ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015128094 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ምዉቕ ሰላምታና ተቐበሉ። ኣብ ውሽጥና ወጻን ብምዃን መደባትና ትከታተሉ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ፍቕሪ፣ ቅሳነት ክስዕበኩም እንዳተመነና፣ ኣባላት ህድሞና ነባሪት ንዓኹም ንምሕጓስ ኣዝዩ መሃሪ፣ ኣዘናጋዒ፣ ካብ ኣስመራን ካብ ስቱድዮን ውጽእ ብምባል ኣብ ዓዲ ክቡሎ እየ መጽየ ዘለኹ። ከም ትርእዩኒ ዘለኹም ናይ ሎሚ መደብና ኣብ ኣብነታውያን ሰብ ሓዳር ኢና ተራኺብና ዘለና። ኣብነታውያን ሰብ ሓዳር ዝተፈላለዩ ነባራት ከምኡ እውን ሓደሽቲ ሰብ ሓዳር ብምዕዳም ነቲ ተዘክሮ ናይ ፍቕሮም ከምኡ እውን ኣብ ሓዳሮም ዘለዎም ተመክሮ ንህዝቢ ዘካፍሉሉ ግሉጽ ዝኾነ መደብ እዩ። ሎሚ ከምዚ ኣቐድም ኣቢለ ዝሓበርኩኹም ካብ ስቱድዮናን ካብ ኣስመራን ውጽእ ብምባል ኣብ ዓዲ ክቡሎ ኢና ዘለና። ኣብዚ ዓዲ እዚ ኣብነታውያን ሰብ ሓዳር ብምባል መሪጽናዮም ዘለና ስድራ ቤት ሒዘልኩም መጽየ ኣለኹ። ስድራ ቤት እንዳ ኣቶ ብርሃነ ፍትዊ ምስ ክብርቲ በዓልቲ ቤቶም ምሕረት ተኽለ ኢና መጺና ዘለና። እዞም ስድራ ቤት እዚኦም ንኸባቢ 38 ዓመት ኣብ ሓዳሮምን ኣብ ፍቕሮምን ጸኒዖም ደቆም ዘዕበዩ፣ ኣብ ዝብጻሕ እውን ዘብጽሑ ስድራ ቤት እዮም። ናይ ሎሚ ዕዱማት ኣጋይሽና ጌርናዮም ኣለና። ንስኹም እውን ነዚ መደብ እዚ ተቋደስቲ ንክትኮኑ ብኽብሪ ንዕድመኩም። መደብና ጀሚርና ክሳብ ንዛዘም ምሳና ክትሓብሩ ብኽብሪ ንዕድመኩም ደጊምና። ክቡራት ስድራ ቤትና ከመይ ቀኒኹም? እንቋዕ ደሓን ጸናሕኩም። ይመስገን። እንቋዕ ደሓን መጻኹም። እንቋዕ ገጸ ገጸ ኣረኣየና። ኣሜን። ከመይ ቀኒኹም? ከመይ ኣሎ ቀውዒ? ቀውዒ ጽቡቕ ኣሎ። ጽቡቕ ኣለና። ብዛዕባ ቀውዒ ቁሩብ ክራማት ቅይር ኣቢልዎ ቀንዩ ኣባጅጎይ ማይ ወቓቒዕና እምበር ጽቡቕ ኣለና። ደሓን እዩ። ብዝኾነ ንሕና ጥዕና ሃበና እምበር መሸላ፣ ጣፍ፣ ዝተፈላለዩ ዓይነታት ዘራእቲ በብዓቕሙ ኣለና። ብዝኾነ ደሓን ኢና። ጽቡቕ ንነብር ሓረስቶት ኢና። ብሰላም ከኣ ኣብ ሰናይ ልደቱ ብጽሓና። ኣሜን፣ ኣሜን። ኣብዚ ግዜ እዚ ሓረስታይ ነዊሕ ግዜ ዝደኸመሉ ግዜ፣ ትምህርቱ ዝሓፍሰሉ ግዜ ኢና ዘለና። ኣዝዩ ናይ ጻዕቂ ዝበዝሖ ስራሕ እዩ እውን ንሓረስታይ ክትብል ከለኻ ኣብዚ ግዜ እዚ ዝጸዓቐ ስራሕ ዝበዝሓሉ ግዜ እዩ። ምኽንያቱ ምህርቱ ዝሓፍሰሉ ግዜ ስለ ዝኾነ ማለት እዩ። ካብ ስራሕኩም ኣጓናቢብና፣ ኣብቲ ናይ ስራሕ ግዜ፣ ግዜ ክትቡና ፍቓደኛታት ስለ ዝኾንኩም መጀመርታ ብሽመይን ብሽም ኩላቶም ኣባላት ህድሞና ነባራይት ብዓቢኡ ከኣ ብሽም ተኸታተልትና ብልቢ እየ ዘመስግነኩም። የቐንየልና። የቐንየልና። ንሕና እውን ንስኹም መጺኹም ከምዚ ጌርኩም ካባና ተማሂርኩም ክትኸዱ ነቲ ሓድሽ ወለዶ ክትምህሩ ከለኹም፣ ንሕና እዋን እዚ እዋን ማእረር ቀውዒ እንድዩ። ብዝኾነ ሰዓት 3 ምስ ተሳእና ኢና ሕጂ ጣፍ ከነኽይድ ሓዲርና። ናይ ለይቲ። ናይ ለይቲ ሰዓት 3 ተሲእና ኣኺድና ሓፊሽና ከኣ ኣብቲ ኣውዲቕና መጺና ኣለና። ሕጂ ቁሩብ ግዜ ረኺብና፣ ሕጂ ዕድል ንስኹም ከኣኒ ግዜ ረኺብኩም ረኺብኩምና እምበር እዚ ወርሓት እዚ ናይ ማእረር ስለ ዝኾነ ጽዕጹዕ ስራሕ ስለ ዝኾነ ብዝኾነ ግን ኣጋጣሚ ኮይኑ ኣብቲ ግዜ ዕርፍትና ኣብቲ ቁሩብ ዘላቒ ስራሕ ዘለና መጺኹም ናይ ብሓቂ ከኣ ንሕና እንዳተሓጎስና እንዳመስገናን ኢና ከምዚ ጌርና ክንምሃር ከምዚ ጌርኩም ክትምሃሩ ከምዚ ጌርና ተረኣኢና ገጽ ንገጽ ንኹሉ ህዝብን ኣብ ደገ ደሎን ኣብዚ ደሎን ህዝቢ ኤርትራ ባህልና ክወርስ ንሕና ከኣ ድልዋት ስለ ዘለና በታ ዓቕምና ከነበርክት ናይ ብሓቂ ደስ እንዳለና እዩ። ጽቡቕ። ኣቐድም ኣቢልና ከም ዝሰማዕናዮ ክቡር ኣቦና ኣብ ፌስቲቫል ናይ ኤርትራ ኣብ ኤክስፖ ዝካየድ ማለት እዩ ንከባቢ 10 ዓመት ዝኸውን ምስ ዞባ ደቡብ ኣብ ትሕቲ ዞባ ደቡብ ማለት እዩ። ዝተፈላለየ ስርሓት ነቲ ናይ ባህሊ ንምልላይ፣ ካብ ባህልና ንኸይንዘልቕ ወይ እውን እቲ ባህሊ ገጥ ኣቢልና ሒዝናዮ ንኽንከይድ እቶም ንኣሽቱ ወለዶ፣ ዓቢ ተራን እጃምን ዝገበርኩም ወላዲ ብምዃንኩም እውን በዚ ኣጋጣሚ እዚ ከነመስግነኩም ኢና ንደሊ። ምስ ክብርቲ በዓልቲ ቤትኩምን ኩሎም ኣባላት ናይ ስድራኹምን ማለት እዩ። ምኽንያቱ ኩላቱም ተሳተፍቲ ስለ ዝነበርኩም። ሓሙሽተ ርእስና ነይርና። ሓሙሽተ ርእስኹም ነይርኩም። እወ፣ ብልቢ ኢና ነመስግነኩም፣ የቐንየልና። ሕራይ፣ ጽቡቕ። እወ፣ ንሕና፣ ናይ 13፣ 14 ዓመት ኮይኑ እዩ ደሓን። 15። ብዝኾነ 15 ኸውን ኢና። 15 ዓመት ኮይኑ? ኮለና፣ 15 ዓመት። ክንከይድ ኮለና ኣብዚ ናይ ብሓቂ ነቲ ዞባ ወኪልና ክንከይዶ ኣለና። ስራሓት ቆርበት፣ ስራሓት ብጭቃ ድዩ፣ ኩሉ ደሎ ያታዊ ናይ ቀደም ንብረት ደስ ደብል ስራሕ ሒዝና ክንከይድና፣ ብልጫታት እንዳወሰድና ከምኡ ክንካየድ ጸኒሕና። ሕጂ እውን ኣይመነውና ንሳቶም፣ ንሕና ኢና ደኺምናን፣ ቁሩብ ጻዕቂ ኮይንና ስራሕ ደኺምና ኢልና ኢና ኣቢናዮም። እወ፣ ነዊሑ ኸኣ። ነዊሑ ግዜ እምበር ንሳቶም ስጋብ ሕጂ ይልምኑና እዮም። ንሕና ግን ሕጂ ወዲእና ኢና፣ የቐንየልና ኢልና ተማሳጊንና፣ ሽልማት ወረቐትና ሒዝና መጺና ኣለና። ብዝኾነ እውን ኣይገደፍናዮምን፣ ብዝኾነ ድጎደሎም ክንምልኣሎም ሰብ ተስፋን ኢና ንሕና እውን። የቐንየልና፣ ብልቢ ኢና ነመስግነኩም። ዓንቲ ወይ እውን ሪኦ ነይረ እንዳኣተኹ ከለኹ፣ ኣብቲ ተጠቂዑ ነይሩ እቲ ናይ ምስጋና ወረቐት ንኸባቢ 10 ዓመት ንዞባ ደቡብ ወኪልኩም ከም ዝተሳተፍኩምን ናይ ምስጋና ወረቐት እውን ተዋሂብኩም። ሓቂ። ጽቡቕ። ሎማዓንቲ ከምቲ ኣቐድም ኣቢለ ዝሓበርክዎ ኣብነታውያን ሰብ ሓዳር ብምባል ኢና ሓጺናኩም ዘለና። ቡን እኳ ባዕልኹም ቀሪብኩም እንዲኹም ጸኒሕኩም፣ ግን ናይ ስድራ ቤት ባዕለይ እንዳስተኹኹም ዕላል ክህልወና እዩ። ክብሪ ሃበልና። ክብሪ ሃበልና። የቐንየልና፣ ክብሪ ሃበልና። ንሕና ኸዓ ናይ ብሓቂ ከም ዝገርኩም፣ ናባና ክትመጹ ከም ዝገርኩም ንምልላይኩም ናይ ብሓቂ ንሕና ኸዓ ነመስግነኩም። ንሕና ኸዓ ኣብዛ ህድሞ እዚኣ መነባብሮና፣ ምስ ደቅና ቀውዒ ክረምቲ ኣብዚኣ ክረምቲ እንዳጠኸና እንዳጎልጎልና፣ ቀደም እኳ ይጥሕና ይድንቅጣ ነይረን፣ ሎሚ ግን ቁሩብ ተመሓይሹ ተባሂሉ ለይቲ ሰዓት 3 ሰዓት 1 ትስኡ ኣውዲቖም ኮኺዱ ንሕና ኸዓ ቅጫ ክንስንክት ጣፍ ተኾይኑ ሕሾ ክንገብር ስዋ ክንጸሙቕ ደድሕሪኦም ንግሆ ናብ ዓውዲ ኸይድና ቡና፣ ቁርስና ሒዝና ናይ ብሓቂ ኣብዚኣ ስድራ ቤት ዝሓዘት ህድሞ እያ። ኣብዚኣ ንነብር። ደዳዕበዩ ደድንኣሱ እንዳበሉ ደዳዕበዩ እንዳተተሓሓቑ ሰብ ሓዳር እንዳገበሩ ደድንኣሱ እንዳዕበና ናይ ብሓቂ እዚኣ ከዓ ንነብር። እዛ ህድሞ እዚኣ ትርእይዋ ዘለኹም፣ ህድሞ መነባብሮ እያ። ልክዕ እዩ። ንሕና ከዓ ኣብ ጤክስዎ ከዓ ብዞባ ደቡብ ናይ ዞባ ተወኪልና ብሄረ ሳሆን ብሄረ ትግርኛን ኮይንና ን15 ዓመት ዝኣክል ምስ ደቅና ሓምሻይ ርእስና ኮይንና ኣካይድና። ዝኾነ ነገር ናይ ቀደም ነበረ ናይ ሎሚ ግዜያዊ ዘይብሉ ቆርበት ይኹን ብጭቃ ምድጃ ኩሉ ባህላዊ። ዘየስታይ እምበር ብጭቃ ጌርና ምድጃ እንዳገበርና፣ መጎጎ እንዳኣጎድና ኣብ ህድሞ መነባብሮ ኣብ ኤክስቦ ንነብር። ኩሉ እቲ ናይ ቀደም ዝኾነ እቲ ናይ ቀደም ዝገብርኦ ነበራ እንዳጠሓና ኣልባ እንዳሓቆንና ቅጫ እንዳፈትፈትና መርዓውቲ ናይ ቀደም ነይሮምና መርዓውትና እንዳሓፀና፣ ደርሆና ጌርና ስዋና እንዳፀሞቕና ኣብኣ ን10 መዓልቲ ኣብ ኤክስቦ ነካይድ። ከምኡ ጌርና ምስ ደቅና ን10 መዓልቲ ጌርና ነካይድ። ዳሕራይ 10 መዓልቲ ምስ ዓፀና ንገዛና ንወፅእ። ከቢድ እዩ ከማን ዝረኣየካ እዩ። ሓዳር ዓፂኻ፣ መነባብሮ ዓፂኻ ን10 መዓልቲ ናይ ብሓቂ። ክትርዳእካ ሓረስ ገዲፍካ፣ ፀሃያይ ገዲፍካ። ኩሉ ነገር ገዲፍካ። እወ፣ ብኸምኡ ኢና ከዓ ኣዲምና ክብሪ ይግባኣኩም ኢልና ክነመስግነኩም ዝፀናሕና። ንኹሉ ሰብ ሕጂ ክትላለይዎ ኣቐድም ኣቢለ እኮ ስማትኩም ክሕብር ፀኒሐ እየ፣ ግን ብድሕረ ባይታኹም ክንጅምር። ኣበይ ዓዲ ኢኹም ተወሊድኩም? ኣበይ ኢኹም ነርኩም ካብ ብንእሽቶኹም? ዝነበረ መነባብሮኹም ኩሉ ግልፅ ኣቢልኩም ሕጂ ኣብዚ ተወሊድና፣ ኣብዚ ዓቢና፣ እሳ ኣብዚ ዓብያ፣ ኣብ ተወሊዳ ኣብዚ ዓብያ፣ ኣነ ከዓ ኣብዚ ተወሊደ ኣብዚ ዓብየ። ክልቴና ደቂ ዓዲ ኢና። ሕጂ ኣብ ጉስነት ብሓደ ዓቢና፣ ድሕሪ ጉስነትና ከዓ ኣብቲ ዕድመ መርዓ ምስ በፃሕና ከዓ ተመሪዕና፣ ኣብ ሓዳር ጌርና፣ ሓዳርና እንዳኣለና ወሊድና ቆልዑ ከምዚ ኢልና ብሓደ ተሓቋፊና ንነብር። እቲ ተሓቋፊና ንነብረልና ስጋ ሕጂ ሸውዓተ ሸሞንተ ቆልዓ ወሊድና ኣለና። ሸሞንተ ቆልዑ ኣለውና። ሓሙሽተ ወዲ፣ ኣርባዕተ ኣዋልድ፣ ሰለስተ ኣዋልድ ኣለዋና። ሰለስተ ኣዋልድ፣ ሓሙሽተ ወዲ ኣለውና። ብኸምዚ ንናበር ደቅና ብጽቡቕ ንኣልዮም። ንሕና ኣነ ነደቓየ ነዲቐ ደቀይ ይዓቢ። ሰበይቲ ከዓ ኣብ ገዛ ኮይና ደቃ ትሕብሕብ። ተቐበለት ንዓይ ስልጣንያ እናጸብሐት ከዓ ኳዕ ደሓን ኣተኻ ኢላ ከዓ ተቐቢላ ከዓኒ እንጀራ ማይ ቀሪባሃለይ ትጸንሕ። ክብርቲ ወላዲትና ኸ ብተዓባብያኺ እንታይ እወ፣ ትብለና? ብተዓባብያይ ኣነ ሕጂ ኣብዚ ተወሊደ፣ ኣብዚ ዓብየ። ሕጂ ከምቲ ናይ ሎሚ ደይኮነ ብንኣሽቱኻ እንዲ ቀደም ዝሕጸ ነይሩ። ሕጂ ናይ ቀደም ወለድና ከምዚ ናይ ሎሚ ዕርክነት ገለ ደይኮነ ጓል ንኽስቶ ኢልካ ብንኣሽቱና ይሕጹይና። ምስ ተሓጸና ከዓ ዳርጋ ዓመት ገለ መለ ንጸንሕ ተሓጺና ገለ። ሕጂ ንሕና ከምዚ ናይ እስታይ ኣይኮነን። ከምዚ በርበረ ገለ መለ ነይርና። ከምኡ ከነስቲ ክንወጽእ ከለና እንድሕር ርእየዮ ንዮ እየ ዝሃድም። ንዑ ክሪኦ ከለኹ ምስ ተሓጸኹም። እዋ፣ ንዑ እንድሕር በዚኣ መጺኡ ብየናይ ሃዲመ እየ ዝኸይድ። ከይርእየኒ። ከይርእየኒ ህድማ ንበይና ዓይነት። ሕጂ ከምዚ ናይ ሎሚ ኣይኮነን። ሽዑ እንዳ ተሓባእኻ ከይርእየካ እንዳ በልካ መርዓኻ ዘይተርፈካ ከሎ። ንኣሽቱ ስለ ዝነበርክን ብዕድመ እውን እወ። እወ። ሕፍረት ኣሎ ኣብ ቦትኡ እዩ ነይሩ። ሕፍረት ንበይና ዓይነት እዩ። ንዑ ክርኢ ከለኹ ኣበይ ድሃድም ነይረ። ሕጂ ረኺ ከምዚ ናይ ሎሚ ዘይኮነ ጌርና ከዓ ኣብዚኣ ማእኸል ዓዲ። ክብሪ ሃበልና እዛ ጓል። ክብሪ ሃበልና፣ ክብሪ ሃበልና፣ ክብሪ ሃበልና። ክቡራት ተኸታተልትና ከዓ ኣብ ዘለኹሞ። ኣብ ዘለኹሞ። ሃበልና፣ ክብሪ ሃበልና። ከምዚ ጌርና ናብራ ጌርና፣ ስድራ ወሊድና፣ ገሊኦም ተመርዕዮም፣ ገሊኦም ዘይተመርዓዉ ኮይና ድማ ኣብዛ ቤትና እዚኣ ድማ እንዳፀሃና፣ እንዳጎልጎልና፣ እንዳሰንከትና፣ እንዳዓፀድና ድማ ኣብዚኣ ስንክት ንሓድር። ንግሆ ቁርሲ፣ ስዋ ፀሚቑና ናብኣቶም ንኸይድ፣ ዕፅድ ከዓ ንውዕል። ምሸት ምስ ኣተና ከዓ እቲ ከቢድ ደሓን ዋላ ብናይ ሰብኣይን ብናይ ሰበይትን ነናትካ እንድዩ፣ ዋላ ናይ ሰብኣይ እውን ብርቱዕ እንድዩ፣ ግን ብዝያዳ ከዓ ናይ ሰበይቲ እቲ ስራሕ ይኸብድ እየ ድብሎ ባዕለይ እምበር። ሕጂ እንታይ ድዩ መሲልኪ፣ ተካል ውዒልካ ምስኦም ክትዓጽድ መጺኺ ገዛ ከ ኣሎ። ቅጫ ክስንክቲ፣ ናይ ናብራ ገዛ ቅጫ ክስንክቲ፣ ማይ ውዕይ ኣውዒኺ፣ ጸብሒ ክትሰርሒ፣ ስዋ ክትጸምቂ፣ መጎጎ ክትኣጉዲ። እሳቶም ግን ምስ ኣተዉ ማይ ውዕዮም ተሓጺቦም ኮፍ ኢሎም እዮም ዝጽበዩኺ። ኮፍ ኢሎም ዝጽበዩኺ ስጋዕ ተቕርብሎም። ንዓኺ ግን ናይ ብሓቂ ይኸብደካ። ድርብ፣ እወ፣ ድርብ ስራሕ እዩ። ሓቂ። እወ፣ እምበር እኳ ኣብቲ ምጽዓን ኣብቲ ገለ ከምቲ ናቶም እንተደይከኣልናዮ፣ እቲ ስራሕ ኩሉ ግዜ ናይ ሰበይቲ ከብድ። ኣለዋ። እኳ እዚ መጥሓንን መለንቀጥን ተሪፍና እምበር፣ ቀደም እኮ ሰዓት 1 ተስየን ኣዴታትና ይጥሕና፣ ይልንቅጣ። መሸን ድማ ጎጎ ገይረን፣ ሃንዛ ገይረን ከዓ ናብኣቶም ይኸዳ። ምስኦም ተካል ውዒለን ከዓ ምሸት መፅኤን ሰናኺተን ከዓ ለይቲ ከምኣ ድማ ጥሒነን። መጥሓን ማኪና ኣይነበረን። ከምኡ ገይረን ሎም ግዳ ክብሪ ረኺብና ጥራይ እታ ምስንካትን ምጥባትን እያ እምበር፣ መጥሓን ማኪና እኳ ሎሚ ናይ ማኪና ስለ ዝኾነ፣ ደሓን እቲ ቀደም ግን ከቢድ እዩ ነይሩ። ኣዴታትና ግን ንኹሉ ክኢለንኦ ነይረን። ንኹሉ። ናይ ብሓቂ ሽዑ ሕማም ኣይነበረ፣ ገለ ኣይነበረ። ሎሚ ደኣ እሞ ጥሑን በሊዕና፣ እንታይ ከጥዕና ረኺቡ ሰብ። ሽዑ ግን ጥሑን ሓዲረን፣ ቆልዓ ማሕዘል ገይረን፣ ሓዚለን። ሎሚ እኮ ኣይንሓዝልን፣ ኣይንሓዝል ዳ ሎሚ። የለን ምሕዛል። እወ፣ እቲ ቀደም ግን ሓዚለን ክጥሕና ሓድራ። መይሸን ጎጎ ገግየን፣ መጎጎ ሃንዛ ገይረን፣ ደድሕሪ ሰብኡት ስዋ መሊኤን፣ ከምዚ ናይ ሎሚ ብራኳ ክስታይ ኣይኮነ፣ ኣብ ሓምሓም፣ ኣብ ሓምሓም ገይረን ጅንው ነይሩ ሓምሓም። ሕጂ ናይ ኣደይ ነይራ ስጋዕ ዝቑሩብ መዓልቲ፣ ላዕሊ ኣቦይ ታሕታ ገዛ ጅንውቲ ነይራ። ጅንውቲ ነይራ። እንታይ እዩ ጅንውቲ? ጅንው ብቆርበት ተጀንያ እንድያ፣ ሓምሓም እንድያ፣ ገጃፍ እያ። ገጃፍ ናይ 15፣ 15 ገለ ትሕዝ። ስጋዕ ዝቑሩብ መዓልቲ ነይራ። 10 ሊትሮ፣ 15 ትሕዝ። ሊትሮ ትሕዝ። ሕጂ በዓ ዓባይ እወ። ሎሚ ብራኳ ገለ መለ እንድዒ ዋላ ስጋዕ በዓል ኣደይሲ ሓምሓም እዩ ነይሩ። ነይሩ እዩ እወ። እወ፣ ሕጂ ንዓኣ ብ3 ሜትሮ ገለ ነፀላ ጌርና ተሓንጊጥናያ ሓፍ ኣይትብልና። ንኸይድ ኣብ ኣገልግል ገይረን፣ ከምዚ ሎሚ እኳ ኣገልግል ኣብ ሸሓነ ገለ ጌርና እንዳበልና እምበር ቀደም ኣብ ኣገልግል ገይረን፣ ሕሻ ሓሽየን ሃንዛ ገይረን ተሰኪመን ንግሆ ክኸዱ ምስ ሓደሩ ይኸዳ። ጥሕን ሓዲረን ጎጎ ገይረን፣ ጎጎ ኣብ ሳናጡን ኣብ ስታይ ገይረን ተሰኪመን ይኸዳ። ሎሚ ግን ዋላ ሃንዛ ገለ እምበኣር ንገብር እኒና፣ ዋላ ሃንዛ እውን እኮ ንገብር ኢና። ዋላ ተማሊኤ ኣለኹ እዚኣ ሃንዛ ኣነ፣ እርሱ እውን። ተማሊኤ ክብሪ ሃበልና። እወ። እምበሪ ባህላዊ ክኾነልና ኢለ። እንዳገበራ የካይዳ ነይረን። ናይ ቀደም ከዓ ጥዕም ነይሩ። ናይ ቀደም ሕማም ኣይነበረን። እዚ ኩሉ ጥሕን ሓዲረን፣ እዚ ኩሉ ጥብት ሓዲረን፣ ቆልዑ ሓዚለን፣ ቆልዑ ብማሕዘል ገይረን ካብ ዝባነን ኣየውርዶም እየን ነይረን። እወ። ሓዚለን እንኳዕ ከዓ እዛ ውዕላ። ናይ ቀደም ልክዕ ከቢድ እንዲ ነይሩ። ስራሕ ተቓሊሉ። ከምኡ ኮይኑ እቲ ስራሕ እቲ መጥሓን ምስ ተረፈ ተቓሊሉ እንድዩ። ግን እቲ ካብ ናይ ሰብኣይ ብዝያዳ ናይ ሰበይቲ ይብርትዕ። እቲ ደራዕሲ ኣብ ጓል ኣንስተይቲ ይበዝሕ ነይሩ። እወ፣ እወ፣ ኣብኡ በዝሕ። በርናሃልካ ሕጂ እዛ ህድሞ መነባብሮና ኣብዚኣ ከምዚኣ ጌርና ንቕመጥ። ስድራ ቤት ዝሓዘት፣ ስድራ ቤት ጠርነፈት፣ ደዳዕበዩ እንዳተመርዓዉ፣ ደዳዕበዩ ደድናእሱ እንዳተክኡ። ዓበዩ ጌርና ኣብዛ ህድሞና እዚኣ ንቕመጥ። ሕጂ ድማ ንስኻኩም ከምዚ ጌርኩም ክብሪ ሃበልና። ናይ ብሓቂ ሕጉሳት ኢና ከምዚ ጌርኩም ክትመፁና። እቲ ናይ ቀደም ባህሊ ድልየት ስለ ዘለኩም፣ ሓሳብ ስለ ዘለኩም ንዕኡ ክስታይንኪ ናይ ብሓቂ እቲ ናይ ቀደም ከምዚ ኢሉ ንክምለስን ክስታይንሲ ናይ ብሓቂ የሐጉሰካ እዩ። እዚ ተዘኻኽሮን ክስታይን ትገብሩሉ ዘለኹም ከዓ ንሕና ብጣዕሚ ከዓ የሐጉሰና። የሐጉሰና ናይ ብሓቂ ክብሪ ሃበልና። የቐንየልና ክብሪ ሃበልና። ተሓጎስኩም እቲ ቀንዲ ዕላማና ናትና እውን ናይ ህድሞና ነባሪት እውን ንሱ እዩ። ነቲ ኣብዚ ዘሎ ብዓብዩ ከዓ እቶም ኣብ ደገ ዘለዉ ቆልዑት ሒዞም ንኸይጠፍኡ፣ እቶም መንእሰያት እውን በቲ ናይ ባዕዳዊ ዝኾነ ነገራት በቲ ባህሊ ከይብከሉ እሞኒ ካብ እቲ ናይ ዓዶም ጭዋ ዝኾነ ባህልን ሕብረተሰብን ዝወፀ ሕብረተሰብ ማለት እዩ፣ ንዕኡ ከይጥፍእዎ ብምባል ዝተፈላለየ ባህላዊ ስራሓት ኢና ንሰርሕ። ዓቕሚ ጥራሕ ይሃበና ኢና ንብል ንሕና፣ ንኹሉ ንኽንበፅሖ ዓቕሚ ይሃበና ኢና ንብል። ንኹላና እግዚኣብሔር ሓግዘና፣ ዓቕሚ ንኹላና ሃበና። ዓቕምና ንኹላና። ጽቡቅ እዩ ጉዳይ ትገብርዎ ዘሎ። ናይ ብሓቂ ደስ ዘብለካ። ትገብርዎ ዘለኹም ናይ ብሓቂ የሐጉስ እንድዩ። እዚ እውን እቲ ሓድሽ ወለዶ ባህልና ይሃስስን። ከምኡ እንዲ ደኣ። ነቲ ድሕር እቲ ናይ ቀደም ነበረ ደኣ ይፈልጦ እንድዩ። እቲ ዳሕረዋይ ወለዶ ግን ክሳብ እዞም ናይ ደገ ናይ ብሓቂ መናብሮና ከምዚ እዩ ኢሎም ንደቆም ሒዞሞ መፁ የርእይዎም እዮም። ኩሉ ቆፎታት እንዳርኣዩ፣ እዚ እኽሊ መልእ እንዳሉ፣ እዚ ሪኢኹሞ እዚ ቆርበት እዚ ከም ዝጠቅም እንዳሉ፣ እዚ ከም ዝጠቅም እንዳሉ፣ እዚ ከም ዝጠቅም እንዳሉ ነቶም ደቆም የላልይዎም። እቶም ንፉዓት እም ቁሩብ ነቲ ባህልና ከይሃስስ ድሓስቡን ድንቀሳቐሱን ንፉዓት ኣለዎ። ገለገለ ወለዲ ገለ ከዓ ርኢ ኣቢሎም ትኪ ኢሎም ሃድሙ። ፈሊጥና ሓውና ኣጉደሉ ትኪ። እዚ ትኪ ንኣጉደለልና ንብሎም እቶም ዓበይቲ ምእንቲ ነቶም ደቆም ክነግርዎ፣ እዚ ትኪ ንኣጉደልና መነባብሮ ዝገልጽ እዩ እዚ ትኪ እዚ። ትኪ ኣብ ትኪ ከም ንነብር ክትፈልጥዎ፣ ህድሞና እንታይ ይመስል ኣሎ ረእይዎ፣ ትኪ ብትኪ ጸሊሙ፣ እዚ ክትፈልጥዎ፣ ኣብ ቦላሶን ቢላን ኣይኮና ንነብር። መነባብሮት ናይ ቀደም ናይ ኣባሓጎታትኩም ንክትፈልጥዎ ከምኡ ጌርኩም ከዓ ግለጹሎም። ስኢልኩም ትኪ ኮይንኩም ኣይተውጽዎም። ስለምንታይ ተውጽኦም ኣለኹም? ሓቂ እዩ። ደስ እንዳለና ብሉ ገሊኦም። ናይ ብሓቂ እንዳ ዓለቦይ ከምዚ እዩ። ኣብ ዓድና እንዳ ዓለቦና እንዳ ኣባሓጎኹም ከምዚ እዩ ኢሎም ገልጹሎም። ናይ ብሓቂ ደስ ዘብለካ እዩ። ትሕጎስ ኻ ከዓ። ናይ ብሓቂ ባ እቲ ህዝቢ ድልየት ናይ ቀደም ኣለዎ ትብል ትኽእል። ነቲ እካ እቲ ረኺብና ትብሉ ትሕጎሱ ንስኹም ከዓ። እቲ ትገብርዎ ጻዕሪ ሲ ኣብ ባይታ ክትርእይዎ ከለኹም ትሕጎሱ። እቲ ድኻም ድኻም ኮይኑ ይስምዓናን ንኽንገልጸሎምን ንኸነእንግዶምን ማንም ተምሃሮ ኣለዉ ሕጂ ንፉዓት ይጽሕፍዎ። መጾም ኣብ እንታይ ዝበሃሎ መጾም ሕቶታት መጾም ድዩ ኣብ ፈተና ድዩ ኣብ ዝኾነ መጾም ድዩ ሕጂ ሓፈሻዊ ፍልጠት ስለ ዝመጾም ይጽሕፉ። ንሕና ከዓኒ ቀስ ኢልና ከዓ ኩሉ ነረድኦም። ንኽመሃሩ ኢልና ትምህርቲ ጽቡቕ እዩ። ተማሂርካ ክምህሩ ጽባሕ ንግሆ ንኽምህሩ ኣነረድኦም ነርና። ሕጂ ከምዚ ንነብር ንሕና ከም ትሪእዎ ዘለኹም ናብራና ከምዚ ኢልና ኢና ኣብዛ ህድሞና ኮይና ንነባበር። ጽቡቕ። ንሕና እውን እታ ሽም ናይታ ቻነልና እውን ብዓቢኡ ህድሞና እያ ትብል። ንዕኡ ንምንጽብራቕ ኢና ከዓ ካብቲ ዝነበረና ስቱድዮ ውፅእ ብምባል ብናይ ጠለብ ናይ ተኸታተልትና ናይ ኩላቶም ኣብቲ ናይ ብሓቂ ህድሞ ከይድኩም ከዓ ሓደ ሓደ ግዜ ነቶም ንፈትዎም ነቶም ንናፍቖም ስድራ ቤትና ኣራኽቡና ስለ ዝበሉ ብናቶም ጠለብ ንዖም ንምሕጓስ ስለ ዝኾነ እውን እቲ ዝዓበየ ዕላማና ናብዚ መፂና ናብዛ ክብርቲ ህድሞ ናብታ ናይ ብሓቂ ህድሞ ምስ ክቡራት ስድራ ቤትና ኣዝዩ ባህላዊ ዝኾነ ክዳን ተኸዲንኩም ፀኒሕኩምና ኩሉ ሽሻይኩም ባህላዊ ኩሉ ነገር ብዓቢኡ ካብቲ ጨና ጀሚርካ ናይተን ከብቲ ኩሉ ባህላዊ ነገር ኣዚና ኢና ተሓጒስና። ብልቢ ኢና ነመስግነኩም። ደጊምና የቐኒልና ክንብለኩም ንደሊ። እንኳዕ ተሓጎስኩም። ከምዚ ኢልካ ገጽ ንገጽ ትረአ ከለኻ ናይ ብሓቂ ደስ ዘብለካ። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ከምቲ ኣቐድም ኣቢለ ዝበልክዎ ኣብነታውያን ሰብ ሓዳር ብምባል ኢና ሎማዓንቲ ናይ ክብሪ ኣጋይሽና ጌርናኩም ዘለና። ክብርቲ ወላዲትና ዓንቶይ ቁሩብ ሕልፍ ኢላታ ነይራ። ኣብቲ ናይ ሕፀ ግዜ ምስ በፅሐት ምስ ረኣየትኩም ትሃድም ነይራ፣ ምሕባእ እውን ነይሩ። ቅድሚኡ ግን፣ ቅድሚኡ ክመልሰኩም፣ እቲ ሌላ ብመን እዩ ነይሩ? ባዕልኹም ዲኹም መሪፅኩም መን፣ ወላስ ከምኡ ነይሩ ድዩ ቀደም፣ ወላስ ብስድራ እዩ ነይሩ? ብምንታይ፣ ከመይ ጌርኩም ኢኹም ተላሊኹም? ደሓን፣ ጽቡቕ። ናባይ ድዩ? እወ። መን ምልስ ባዕልኹም? እወ፣ ደሓን። ወዲኡ ኸዲህ ማለት እዩ። እወ። ሕራይ፣ ንሕና ብወለድና፣ ንሕና እዚኣ ጓል ክስቶ ኣለሃኒ፣ ወዲ ክስቶ ኣለኒ ዝበሃል የለን። ወለድና ባዕሎም ጓል ክሃበኒ፣ ሕራይ ርኸብ ኣይትስኣን ተባሃሂሎም ይኸዱ፣ ይበሃሃሉ። ምስ ተባሃሃሉ ኣብ ግዜ ሕፀ፣ ሕፀ ግበር። ትብጻሕኹም ይበሃል ቅድም። እታ ጓል ኣንስተይቲ ትሕተት ድያ ኣይትሕተትን እያ? ኣይትሕተትን እያ። ኣይትሕተትን እያ። ኣይትሕተትን እያ። ካብኡ ከሎ ባዕሎም እቶም ስድራ ጥራሕ እዮም። እዋ፣ ምሕረት ጓለይ ንብርሃነ ወዲ ፍትው ሂበኪ ኣለኹ ኢልዋ። እወ። ኣቦኣ። ኣቦይ ከኣ ብርሃነ ወደይ ጓል ተኽለ ገብሩ ምሕረት ኣምፂኤልካ ኣለኹ። ኣምፂኤልካ ኣለኹ። የዕሩኽ ድዮም ነይሮም ኣቦታትኩም? እወ፣ ደሓን ፍቕሪ ነይርዎም። እወ፣ ደሓን ፍቕሪ ነይርዎም። ፍቕሪ ነይርዎም። እወ፣ ሕጂ ፍቕሪ ነይርዎም። ትብጻሕኹም መሰባህ እምባ ኮይዶም ጓልኩም ሃቡና፣ ጓል ሕያወት፣ ጓል ዓበይቲ፣ ጓል ከምዚ ዓጽሚ ኢልካ ትኸይድ። ሰለስተ ደው ኢልካ፣ ሰለስተ ኣርባዕተ ኸይድካ ትብሎም። ካልኣይ ርእሲ ኣቦይ ከይዱ፣ ሕጂ እምበኣር ደሓን ርኸቡ ይትስኣኑ ይብሉኻ። ርኸቡ ይትስኣኑ ሰላህ ሽዑ እምባ ክትኮንና መጸግዒ፣ ጎልጎል ክትኮንና መሳፍሒ፣ ጓልኩም ደይና የምጽና ኢልና ጓል ክቡራት ኢሎም፣ ሽዑ ርኸቡ ይትስኣኑ ይብልዎም። ሕፀ ቆጺሮም መጹ ሽዑ። ሕፀ ቆጺሮም፣ ሕፀ ተቆጺሩ ሓንቲ ክዳን፣ ሓንቲ ሻሽ፣ ከም ናይ ሎሚ ስረ ብሉ፣ ኩስማ ብሉ፣ ጫማታት ተፈላለየ ብሉ፣ ብኸምዚ እዩ። ሓንቲ እያ ነይራ። ሓንቲ ሻሽ፣ ሓንቲ ክዳን ምስ ቆምሽጣ ጌርካ ትኸይድ ሕፀ እሞ፣ ምስ ከድካ ብላዕ ትባላላዕ። እንታይ ማለት እዩ እቲ ብላዕ ትባላላዕ? ናይ ወርቂ፣ ብዛዕባ ወርቂ፣ ብዛዕባ እንታይ ኣሎ፣ ፍርቂ ጎኒ ከብቲ ዝበሃል ነይሩ። ፍርቂ ጎኒ ከብቲ ይበልዓካ ኣቦ ጓል። ፍርቂ ጎኒ። እታ ከብትስ ፍርቃ ብላዕ ትብላዕ። ወርቂ ኸኣ ከከም ዓቕምኻ። ወርቂ መስቀል እያ ነይራ። ወርቂ መስቀል 12 ግራም። 12 ግራም እያ። እቲኣ ከዓኒ ወርቂ ርኹብ ተኾይኑ ኸዓ 12 ግራም። እዚአን ካብ 15 ዝበፅሕ ኣይነበረን። ኣብታ ናይ ሕፀ እሰይን ዝፍቀዳ። በቃ እዚ ተቢልካ ተባላሊዕኻ፣ ንሳቶም ከዓ ሽዑ ክልተ ጣዕዋ ድዩ ሰለስተ ጣዕዋ ሃቡኻ። ሰለስተ ተኸብቲ እንድሕር ሂቦምኻ፣ ክልተ ንወድናን ጓልናን፣ ሓደ ተባዕታይ፣ ሓንቲ ንሰይቲ ንወድናን ጓልናን፣ ሓደ ተባዕታይ ከዓ ንሓማትናን ንሓሙናን ኢሎም ህቡኻ። ብኸምዚ ተዋሂብና ሓሊፍናዮ ንሕና። ሰለስተ ከብቲ ኣነ ተገዚመ። ሓንቲ ንሰይትን ሓንቲ ተባዕታይን ተገዚመ። ብዙሕ እዩ እዚ ሽዑ ምሽ? ወመሊኡ፣ ወደ ስጋ 10 ከብቲ ግዞም ነይሮም፣ ግን በቲ ደለዎም ስድራ ቤትና ግን ሓንቲ ኣንሰይቲ ንዓና፣ ሓደ ተባዕታይ ንዓና፣ ሓደ ዝራብዕ ኸዓ ንሓሙናን ሓማትናን ተባሂሉ ስጋብ ሕጂ ይሕረስ ነይሩ። ንሕማና እንዳመስገና፣ እሶም እንዳመስገኑና ብኸምዚ ሓሊፍናዮ። ጽቡቕ። ሕጂ መርዓ ተገይሩ፣ መርዓ ተገይሩ ሕሉፈት ትብላዕ። ጽቡቕ። እቲ ኣዝዩ ደስ ዝብል ዝነበረ ባህሊ ኢኹም ከተዘኻኽሩና ጸኒሕኩም። ብወለዲ ዝወሃበካ ዝነበረ ነገራት ኣሜን ኢልካ ተቐቢልካ፣ ናይ ወለድኻ ዝባርኹልካ፣ ዝመርቑልካ ኣሜን ኢልካ ተቐቢልካ ትኸዶ ዝነበረ ባህሊ እዩ ናይ ቀደም። ከምኡ ኮይኑ ከዓ ተቐቢልኩሞ ሳብ ሕፀ በጺሕኩም ማለት እዩ። እስከ ናብ ክብርቲ ወላዲትና ክነብል። ሕፀ ሓሊፉ፣ ብድሕሪኡ እንታይ ተሰሚዕክን? ክትሕፀይ ኢኺ ምስ ተባሃልኪ ዘይትፈልጥዮ ሰብ እዩ ክመፀኪ ኣብ ህይወትኪ። እንታይ ተሰሚዕኪ? ንስድራኺ ኸ እንታይ ኢልክዮ? ልክዕ በቲ ናይ ቀደም ስድራኻ ዝበሉኻ እንድዩ። ስድራኻ ባዕሎም እዮም፣ ከምዚ ናይ ሎሚ ኣይኮነን። ባዕሎም ሓርዮም፣ ክልተ ሕማ ተራኺቦም፣ ጓልካ እንዳሃበኒ ተባሃሂሎም፣ ሕራይ ክበካ። ሕጂ ንዓይ፣ ወዲ ክስቶ፣ እዛ ጓለይ፣ ምሕረት ጓለይ፣ ኣብ ወዲ ክስቶ ክትሕፀይ ኢኺ ኢልኒ። ከምቲ ናይ ቀደም ሕጂ ዳርጋ ዓመት ገለ ኢኻ ትሕፀ ነርካ። ሕጂ ዮሃንስ ንሕና እኳ ወረ ሓፂሩ እምበር ዮሃንስ ኣሲርና። ፋሲካ ማርያም በቲ ነይሩ። ማርያም በቲ ነይሩ? ዮሃንስ፣ እወ። ተሐፀ ድዩ እሱ ሽዑ ነይሩ? ግንበት ተሓፂኻ ንጥሪ ኸዓ ትምርዖ። ከባቢ 7 ወርሒ ገለ ጌርኩም ማለት እዩ። እወ። ትገብር። ሕጂ ኣብኡ ምስ ተበልካ ናይ ብሓቂ ይድምፅወካ ሲ፣ እቲ ሕጂ ኣነ ኣብ ነፍሰይ ሲ ይፈርህ። ኢለ ተመርዓዊ ኢሎምኒ፣ ድሓር ከዓ በቲ ናይ ቀደም ከም ዘስታይ ኣይኮነን፣ ብንኣሽትና ኢና። ጋል ክንደይ ዓመት ነይርኪ? እዋ፣ 16 ገለ እየ ነይረ። 16፣ 15። 16 ከማን ኣይረገፅኩ። 15። እወ፣ 15 እየ፣ ብንኣሽትና ኢና። ሕጂ እሱ ድማ ወዲ 19 እዩ ነይሩ። 20 ከማን ኣይበለ። ዳርጋ መሳቱ ኢኹም እሞ ነይርኩም። ሎሚ ደኣኒ ኣይመበሉኻን በዚ ናይ ሎሚ ደኣ። እቲ ናይ ቀደም ብንኣሽቶም ሕፅዮም ብንኣሽቶም እንዳበሉ እዩ። ከምዚ ናይ ሎሚ ደም መርመራ ገለ መለ ይነበረ እምበር ሎሚ ከምዚ ናይ ሎሚ ደኣ ኣይመበሉኻን፣ ኣይመርዓውኻን ነይሩ። እወ፣ ኣይምገብ። ሕጂ እቲ ናይ ቀደም ከምዚ ናይ ሎሚ ኣይነበረን። ከምዚ እዚ ክገዝእ፣ እዚ ክገብር፣ እዚ ክገብር። ሕጂ ኣነ ክልተ ሸሓኒ መብልዒ እንጀራ ስፈ ገለ መለ ኣይነበረን። እወ። ክልተ መብልዒ እንጀራ፣ ጥስቲ ጎማ ኣብዚ ክስታይ ድማ ነይሩ፣ ጥስቲ ሸሓኒ ሓፂን። እወ። በቃ ሰለስተ እየን። ንመርዓ መዳለዊ እሱ ጥራሕ ኢኺ ትዳለዊ? ሰኔ ድዳሎ። እወ። ሰኔን ዋላ ከምዚ ናይ ሎሚ እውን ክዳን ኣይነበረን። ሓንቲ ክዳን መሕፀ ገይሮምለይ፣ ሸበጥ ሳእኒ ባፅዕ ተባሂሉ ሽዑ ፈለማ እዩ ነይሩ። ሸበጥ እሳ ገይሮምለይ። ናይ መርዓ ከዓ ሓንቲ ክዳንን ዝርያን። ዝርያ ነይሩ ቀጢን እድያቱ። እወ። ከምኣ ገይሮምለይ። ከምኣ ገይሮምለይ። እቲ ስታይሲ ብጣዕሚ የፍርሃኒ ነይሩ እቲ ስጋዕቲ መርዓ። ደቢል ክሪኦ ከለኹ ብኔው ተሓቢአ እየ ዝኸይድ ናብኣ ገፀይ። ሕጂ በዚ ማእኸል ዓዲ እንድዩ፣ በዚ ናይ ሸኻ ነይሩ ንወፍረሉ። እወ። ብኡ ከይከይድ ተዃሊለ በታ ጥቓ እንዳ ሓሞይ ከይሓልፍ። ከይርኢኹም ንሶም ድዮም? እወ፣ በቲ እንዳ ሓሞይ ከይከይድ፣ በቲ እንዳ ሓሞይ ከይከይድ ርሒቐ ይኸይድ ነይረ። ዋላ እውን ከምቲ ዓንተወይ ደልክዎ በርበረ ገለ ከነስቲ ንኸይድ እሞ ኣብኡ ከይርእዩኒ፣ ዋላ እቶም ቤተሰብ ናቶም እዮም ድህድሙኒ ነይሮም። ዋላ እቶም ናቶም ቤተሰብ ተርእየ ህድማ እየ ድብል ነይረ። እሱ ኸዓ ናይ ብሓቂ ኮይኑ ኸዓ ሕፍረት ድዩ ነይሩ ቀደም? ሕፍረት እንታይ እዩ እቲ ምህዳምሲ? እንድዒ። ሓፂኹም እንዲኹም። እንታይ እዩ እቲ ሕፍረት ድዩ? ሕፍረት። ይሓፍር ንበይኑ ዓይነት። ይሓፍር፣ ይፈርህ ከ። እንታይ ከም ዝኾንኩ ኸዓ ገብኢ ድሕዘኒ ነይሩ። ሓቀይ ይፈርህ ነይረ። ሕጂ ግን ርኢ ከምኡ ጌርና መፋረይቲ ኮይንና፣ ስድራ ወሊድና ናይ ብሓቂ። ጽቡቕ። እስከ ቅድሚ ሓዳር ምእታው ኣብኣ ቁሩብ ቁርጽ ከብለኪ ናብ ድሕሪት ክመልሰኪ። ንእሽተይ ኢኺ ነይርኪ ብዕድመ ጓል 15 ዓመት፣ ብዙሕ እውን ኣይትፈልጥን ነይርኪ ክትኮኒ ትኽእሊ ኢኺ። እቲ መሰረታዊ ዝበሃል ስራሓት ማይ ምውራድ፣ ገዛ ምኽስታር፣ ምጽርራይ ገለ ነይሩ ክኸውን ይኽእል እዩ። ኣዴኺ ኸ ተዳልወኪ ነይራ ዶ? መርዓት ትኣኽሊ ስለ ዘለኺሲ፣ ከይትጽረፊ፣ ብዓቢኡ እውን ናብ ሓዳር ትኣትዊ ስለ ዘለኺ፣ እንታይ እንታይ ኣዳልያ እያ ትሰደኪ ነይራ? እንታይ ኣዳልያትኪ? እንታይ ምሂራትኪ? ከባቢ መርዓ ምስ ኣኸለ። ናይ ብሓቂ ኣነ ኣብ ከፍቲ እንዳወዓልኩ እየ ተሓጽየ። ዋላ ሓንቲ ነገር በጀካ ገዛ ኮስቲረ፣ ኣጣል ሓሊበ፣ ገለመለ እየ ደብል ነይረ እምበር ናይ እንጀራ ማይ ኣይስንክትን እየ ነይረ። ነይረና ንኸዓ ዋላ እውን ደገ ደገ እየ ነይረ። ካብ ከፍቲ ተሓጽየ፣ ካብ ሕጸ ድማ ኣብ መርዓ ቀሪበ። ሕጂ ኣነ እቲ ኣደይ ናይ ምስንካት ገለ እኳ ዋላ እውን ኣይተሰንክተኒ ነይራ፣ ሽዑ ሰንክትስ ኣይበልህንን። ሕጂ ግን እዛ ጓለይ ቅጫ ዳጉሻ፣ ቅጫ ክስታይ ጌርካ ኢኻ ትበልዕ። ናይ ቀደም እኮ ንሕና ከምዚ ኢና ነብል ነርና፣ እንዳላት ቅጫ ዳጉሻ ገለ መለ ጌራ ብነብሱ። ግን ኣነ ኸዓ እንጀራ እታ መርዓ ተቖጸረት እምበር እንጀራ ይብልዓልካን። ውይ፣ ብነፍሰይ ይፈርህ እየ ነይረ እንድዕለ። ሕጂ እምበር ኣደይ ከዓ ቅጫ ዳጉሻ ጌርካ እዛ ጓለይ፣ ከምዚ ጌርኪ ከይተብል ትሕረም ኢኻ። እንጀራ ብልዕ ብልዕ ኣይተብልን ኢኻ። ከምዚ ጌርኪ ቆጥቢ፣ እቲ መግቢ ትበልዖ ድዩ? እወ። ብዙሕ ኣይትብልዒ። እወ፣ ብዙሕ ኣይትብልዒ። ቅጫ ዳጉሻ ከዓ ትሕረም ኢኻ እንዳላት ዋላ እውን ትገብረኒ ነይራ። ሕሾ ከይትሽገር ክትሸይን። እወ፣ ሕጂ ግን ኣነ ዋላ ሽንቲ ትነቅጽ። ክትነቅጽ። ሕጂ ከምኡ እዩ። ሚዛን ከይትውስኽ ኣይኮነትን። ኣይኮነትን። ኣብኡ እቲ ሽንቲ ገለ ከይመጽኣስ ክትሕረም። ቀረባኻ እቲ ሽንቲ ቤት ስለ ዘየለ። ሕጂ ትምርዓዊ ኣለኺ ኢላ ከምኡ ተብለኒ ነይራ። ሕጂ ኣብቲ ድሮ ገለ መለ ከምዚ ምስንካት ገለ እምበር ኣይኩሎን እየ እውን ነይረ እቲ ምስንካት። ምስንካት ሕጂ ኣነ ኣብ እንዳ ሓሞይ ሓማተይ ኣላሚዳህኒ። ኣብ ሓማተይ እየ ሰንኪተ እምበር ኣብ ገዛ ኣይሰንከትኩን። ሕጂ ግን እቲ ድሮ ገለመለ እስከ ከምዚኣ ጌርኪ ሰንክቲ፣ ከምዚኣ ጌርካ ድማ ትስፈ፣ ዋላ ስፈ ኣይሰፈኹን። ከምዚኣ ጌርኪ በዛ ሕጂ ይርእየን። እቲ ናይ ስታይ ግን ይርእየን እንድየ፣ ዋላ እተን ኣሕዋተይ ነይረና እንዳሰፈያ ገለመለ ይርእየን ነይረ። ደሓር ግን ብዙሕ ኣየሸገረንን። ዋላ እውን እቲ ስታይ ሲ ለጊብለይ እምበር ኣነ እቲ ኣብ ገዛይ ኣይለመድኩን። ኣብታ ናይ ሓማት ደሓን ዕሙቕ ዝበለ ዕላል ኣለና እንዶ። ሓማትኪ ብዙሕ፣ ኣብ ሓማትኪ ከይድኪ ኢኺ ኩሉ ነገር ተማሂርኪ ክትብልና ጸኒሕኪ። ዕሙቕ ዝበለ ዕላል ክህልወና እዩ። ናብ መርዓ፣ ናብ ወግዒ ናይ መርዓ ዝነበረ ክመልሶም ንኽቡር ኣቦና። ከብቲ ኣትዮም እጥምቱ እዮም ዘሎ። ሰዓቶም ድኣ ኣኺሉ ኣትዮም ኣለዉ። ደሓን ከይኣጎርጉሩ የዕጽውኹም ኢለ። ደሓን ክዓጽዎ ኢለ። ከይርብሽኹም ኢለ። ኣብ ድምጺ። ጽቡቕ፣ ሕራይ። ይኣትዉ ኣለዉ፣ ግዜኦም ኣኺሉ ይመስለኒ። ጽቡቕ። ኩሉ እቲ ባህሊ እንዳረኣናዮ እንዳተማልአ እዩ ዝኸይድ ዘሎ። ክቡራት ተዓዘብትና እውን ብድምጺ ይሰምዕዎም ስለ ዘለዉ ምሳና ከም ዘለዉ ኮይኖም እዩ ዝስምዖም ዘሎ። ጽቡቕ። ኣብቲ ናይ መርዓ ወግዒ ክንከይድ፣ ሕጸ ተወዲኡ ንከባቢ 7 ወርሒ እውን ንምድላው ንመርዓ ተባሂሉ ተዋሂብኩም ግዜ ማለት እዩ። መርዓ ብድሕሪኡ ከመይ ተኻይዱ? ከመይ እዩ? ሰብ ከመይ እዩ ዝሕግዘካ? ኣዝማድካ ኹን ጎረባብትኻ ኹን ከመይ ከመይ እዩ ነይሩ እቲ ወግዒ? ክቡር ኣቦና። ሕራይ፣ ደሓን ጽቡቕ። ክዳሎ ከሎ ናይ መርዓ እቲ ሓደ ኣነ ገንእን ሓምሳን ክሕግዘካ ይብለካ። ሓደ ሓውኻ ናይ ሽዱሽተ ገረወኛ ኣሎ፣ ገንኢ ተጀነወ ኣሎ፣ ዘይተጀነወ ኣሎ፣ ገንእታት ኣሎ። እንጀራ ከዓኒ 50 ጣይታ። ኩሉ እቲ ሓደ ከምኡ፣ እቲ ሓደ፣ እቲ ሓደ፣ እቲ ሓደ ከምኡ ተሓጋጊዝካ፣ ተሓጋጊዝካ ክትሕልፎ ውራይ። ኣነ ኣብቲ መርዓ እንጀራ ኣምጹልካ? እወ፣ 50 ጣይታ። ኣብቲ መርዓ መዓልቲ ሰለስተ ኣርባዕተ ኣሕዋት ተልዮም ኩሎም 50 ጣይታ። ባዕሎም ሰንኪቶም። እወ፣ ገለ ድቋ ስዋ፣ ምስ ጣይትኡ ስዋ ድቋ፣ ድቋ ስዋ፣ ጣይታ ክብለካ ከሎ 50 ጣይታ። ከምዚ ጌርካ ይቕርቡልካ ስድራ ቤት ኩሉ ብዝረሓቐ ብዝቐረበ። ሕጂ እስኻ ጥራይ ናይ ከብትን በርበረ ዘይቲ ጥራይ ኢኻ ትሓሊ። እዚአን ጨው በርበረ ጥራይ ኢኻ ትሓሊ እምበር፣ ሽጉርቲ እምበር፣ ሽዑ ብጻሕሊ ይስራሕ ነይሩ። ከም ሎሚ ሓደ ድስቲ ኣይኮነ። ጻሕልታት ተር ኣቢልካ ጻሕሊ ርኪብና ኢና ንሕና። ኣብ ጻሕልታት ጌርካ ተር ኣቢልካ ኣብ ጻሕልታት ንኹለን ሰብኡት ኣለዉ መታሮ ዝመትሩ ስጋ። መመቲሮም እዚኣ ከምዚኣ ትኣኽላ፣ እዚኣ ከምዚኣ ትኣኽላ በማንካ እንዳገበርካ ስጋ። ኣዓቂንካ ተእቱ። ኣዓቂንካ። ኣብ ሓደ ኣይኮነን ዝስራሕ። በብናተን። ጉልሻ ለሚንካ፣ ጻሕልታት ለሚንካ እምበር ተር ተብሎ። ከምኡ ጌርካ ሰሪሕካ ጸብሒ ይስራሕ። መርዓ ሓልፍ። ኣብ ከም እንዳ ሓሙኻ ሕሉፈት ሓዲርካ፣ ብእምብልታ እንዳተጻወትካ፣ ጓይላኻ ሓዲርካ። ንሕና ሕጂ ደሓን ኮይኑ ሓዲርና ሕሉፈት ኣነ ሓዲረ፣ ዕሰሊሆ ኣቢሎምና ኣብኡ ንዓና። ሓማውቲ ኸኣ፣ እወ፣ በዚ ኸኣ ሓማውቲ ከይደን ከኣ ምሳና ዕሰሊሆ ተባሂሉ፣ ሳዕሲዕና ሰብኣይን ሰበይትን ዕሰሊሆ ተባሂሉ። ሕጂ ሽዑ ቅርሺ ብዙሕ ነይሩ፣ ቅርሺ ብዙሕ፣ ብዙሕ። ኣነ ሽዑ ከማይ ዝወደቐ ሰልዲ የለን እየ ዝብል ኣነ። ኣነስ ሽዑ 100 ቅርሺ ኸውን ገይረ እየ። ብሽልማት ጥራሕ ዝተጠቃዕኩም? ተጠቃዕና ዕሰሊሆ። ኣሰይ። ወላ ኣብዚ ተጠቃዕንስ ሓቂ እየ። ሽዑ እንታይ ትገዝእ? ስረ። ቅርሺ እወ፣ ቅርሺ ክዳን፣ ሽዑ ክዳን ትገዝእ። ክዳንካ ገዚእካ ኣብኡ ኣብ ቤት ሕማ ትኣቱ። ኣብ ዓድኻ ምስ ሽዑ ካብ እንዳ ጓል ምስ ከድካ እንዳ ወዲ መጺኻ፣ መጺኻ ኣሎ ኢሎ፣ መጺኻ ኣሎ ኢሎ ክጽበየካ ኢለን ንቕበላኻ። ተቐቢለናኻ ትኣቱ እንዳ ኣብ ዳስ ኣቲኻ፣ ኣብ ዳስ ምስ ኣተኻ እንተደሪርካ ንቤት ሕማ ትኸይድ። ቤት ሕማ ዝበሃል ሰለስተ መዓልቲ ዘይተፋትሑ። እወ፣ ንሕና ምሽ ንህለና ክልቴና ሕጂ? ሒማ። ሒማ ኢና ንሕና ሕጂ። ሒማ። ኣብዚ እታ ናይ መጀመርታኻ መጀመርታ ምስ ዝጸናዕካ ማለት ኣብዚ ከባቢ ዘለዉ ሕጂ ናባና እዮም ዝኣትዉ ቤት ሕማ። ኣብዚኣ ንሕጽኖ። እዚኣ ንሰለስተ መዓልቲ። እወ። እዚኣ ክሳብ ሕጂ ኣሎ እቲ ወግዒ? ወሎ ኣሎ። ሕጂ እዚኣ ኸኣ ብውሽጢ ኮይና ኸኣ ገዓቶም ግዕት ኣቢላ ንጎ ታም ደሓን ምምጹሎም። ናታ ኸ ብናታ ኸ ናይ ባዕላ ኸ። ገዓታ ግዒታ ንጎ ንመርዓውቲ እንጉዳ ብኸምዚ ዝካየዱ። ንምንታይ ሕጂ ኣብቲ እንዳ ሒማ ዝበሃል ዘሎ ፋል ክኾነሎም ማለት ድዩ? ሕጂ ሽዑ ውፅእ ኢልካ ኣብዚ ትኣቱን ኢኻ። እንዳ ስዋ እንዲ ሕጂ ሽዑ ማዕታ ጋንእ ፊስቶ እዩ መሊኡ ዘሎ እዚ ገዛ እዚ። ሕጂ ቦታ የለን። ኣብ ቤት ሕማ ኸኣ ከምኦም ክኾኑ ኢልካ ኸኣ እቲ ቤት ሕማ ዝበሃል ከኣ ከምኦም ከምኦም ጸኒዖም ንኽነብሩ። ከምዚ ዝሪኣ ዘለኹ እንታይ እያ ኮይና ደኣ ውጢም ውጢም ትብል ዘላ ናብዚ? እዚኣ ወፊራ ውዒላ እወ። ብራኻ ደልያ ክትሕለብ ደልያ። ትሕለብ። እወ፣ እወ። ሕለብዋ። ሕለብዋ እዞም ደቀይ። ሕራይ። ሕራይ፣ ሕለብዋ እዞም ደቀይ። ሕለብዋ እዞም ኣጋይሽና ኸኣ ክነንጉዶም። እወ፣ ሕለብሎም። ኣነ ኸኣ እንተኾይነ ኣነ ኣብዚ በይና ተፈልያ ትመጽእ ዘላ ብል ኣለኹ። ኣደይ ኣነ እዛ ኣብዚ ዘላ። ነዛ ብተይ፣ ብተይ። ብተይ። እዚኣ ብተይ እያ ትበሃል። ብተይ። ብተይ። ምስ ዓበየት ምራኽ ወይ ጣዕዋ ትብላ። ቁሩብ ካብዚኣ ምስ ጎበዘት። እወ። መዓልቲ መዓልቲ ከምዚ ትገብርዋ ባዕልኹም? ጓል ምሸት ንሓልባ፣ እወ። እዞም ቆልዑት ኣይክእልዋን እዮም፣ ትሕይሎም ዶ? እወ፣ ትብርትዖም። ርሓሰይ፣ ንዕሞታ ደስ ትደልዩ። ፍቱዋት ተኸታተልትና፣ ከምዚ ትርእይዎ ዘለኹም፣ እቲ ባህርያዊ ዝኾነ ጸባ እዩ ዝወጽእ ዘሎ። ናይ ክብሪ ጋይሽና ስለ ዝኾንኩም ከፍልሓልኩም እየ ኢሎም ክቡር ወላዲና ኸዓ ካብ ሞንጎ መደብ ተሲኦም እዮም ባዕሎም ዝሓልቡልና ዘለዉ። የቐንየልና ኣቦዬ። ገንዘብኩም፣ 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 ገንዘብኩም ዞም ደቂ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትርእይዎም ዝጸናሕኩም ክቡር ኣቦና፣ ጸባ ከይሰተኹም ኣይትኸዱን ኢኹም ብምባል ሓድሽ ጸባ ክሓልቡልና እዮም ጸኒሖም። ኣዝያ ብርትዕቲ ላም እያ ዘላቶም። እንተኾነ ኩሎም ተሓጋጊዞም እዮም ክሓልቡልና ጸኒሖም። የቐንየልና ኣቦና፣ ብልቢ ኢና ነመስግነኩም። ገንዘብኩም፣ ገንዘብኩም ዞም ደቀይ፣ ገንዘብኩም። ሕራይ፣ ኣብቲ ኣገባብ ናይ መርዓ ኢና ኔርና። ኣዝዩ ደስ ዝብል ባህሊ፣ ክሳብ ሕጂ እውን ተዓቂቡ ዘሎ ባህሊ ኢኹም ክትነግሩና ጸኒሕኩም። እዚ ዓዲ እዚ፣ ባህሉ፣ መንነቱ፣ ስነ ምግባሩ ሓልዩ ዝኸይድ ዘሎ ክሳብ ኣብዚ ግዜ እዚ ዓዲ ምዃኑ እውን ንፈልጦ እዩ ማለት እዩ። ብልቢ ኢና ኸዓ ባህልኹም ሓሊኹም ትኸዱ ስለ ዘለኹም፣ ተውርሱ እውን ስለ ዘለኹም ብዓቢኡ እነመስግነኩም። እታ ኣዝያ ደስ ትብለካ ነገር ካብቲ ኩሉ እቲ ናይ መርዓስ፣ ሰለስተ መዓልትስ ኣብ ቤቶም ኣይኮኑን ዝሕጸኑ፣ ኣብ ካልእ እንዳ ሒማ ዝበሃል ቦታ ብምኻድ ኣብ ዝኾነ መሪጾም እዮም ዝኸዱ መስለኒ፣ ምሽ? እንዳ ሒማ ጥራሕ ይኹኑ እምበር። ሰብኣይን ሰበይትን ዘይተፈላለዩ። ዘይተፈላለዩ ኮይኖምሲ፣ እወ። ሕጂ መን እዩ ዝመርጾም ንዕኦም? እቲ ዓዲ ድዩ እንዳ ክስቶ ኣብዚኦም ክኣትዉ ትብሎም ባዕልኻ እምበር። ባዕልኻ። ኣቦ ወይ ኣደ፣ ኣብዚኣኹም እዞም መርዓውቲ፣ ኣብዚኦም ዝኣትዉ ገዛኹም ኢልካ ኣብኡ ትእትዎም። የእቲኻ ኣብኣ ቀንዩ ውግን መሰበልካ ወይ ሰሉስ ወይ ሓሙስ እንድሕር ገፋሓካ ኮይኑ ወይ ሰሉስ ወይ ሓሙስ። ተሰሊጥካ ሰሉስ፣ እንድሕር ግዜ ደይረኸብካ ከዓኒ ሓሙስ። እስኻ ከኣ ሽዑ ዓርኪ ሳልስቲ ዝበሃል ነይሩ። ጓልኩም ጸኒሓ፣ ደሓን ጸኒሓን ኢልካ ተኣማኒት እየ፣ ተኣማኒት እየ። ጓል ኣቦይ ክስቶ ተኣማኒት እየ እንዳልካ ከዓኒ ከምዚ ኢልካ ትኸይድ፣ ስዋ ጸንሓካ፣ ጽራይ ተሓቲሙ ጸንሓካ፣ ገዓትካ ትበልዕ፣ ገዓትካ በሊዕካ ሽዑ 50 ቅርሺ ገለ ከየለን ወረ ኣይነበረን። ሽዑስ፣ ቁሩብ ሰልዲ በብሉኻ ከምዚ እዩ ነይሩ። ኣይነበረን ብዙሕ ሰልዲ ኣይነበረን እምበር ቁሩብ ይቡኻ ሰልዲ መምለሲ እግሪ ኢሎም። ኣብ እንዳ ጓል ምስ ከድካ እንዳ ናይቲ ሓጎስ ይቡኻ 50 ቅርሺ፣ መሊኡ ሽዑ 50 ቅርሺ። ከምዚ ጌርና ካብኡ መጺኻ ሽዑ እዚ ጓይላ ሄር ትብል ኣብዚ ትጻወት፣ ትጽውት ምስ እዚ ካብ ቤት ሕማ ናብዚ መጺኻ መርዓትካ ሒዝካ ኣብዚ ገዛኻ ትመጽእ። ኣብታ ናይ ብሓቂ ገዛኻ ትመጽእ። ጸወትካ ኣብዚ ኣዳራራስ ካርታ ኣይነበረን ቀደም። ኣዳራራስ ባህላዊ ጸወታታት። ብእምብልታ ኣብዚ እምብልታ ኣብ እንዳ መርዓውቲ ኢኻ ትላመድ። ኣብ እንዳ መርዓውቲ ኮንካ እምብልታ እንዳወዓኻ ትጻወት። ድሕሪኡ ኣብዚ እንዳተሓጸንካ ኣብ መንጎ እቶም ዳሓገዙ ሓሙሽተ ኮኑ ሽዱሽተ ሰባት ኮኑ ኣብቶም ዳሓገዙ ስድራ ቤት ገገረኛ ስዋ ይዋጻእ ናብዚ ገዛ። ነቶም እወ ጎርዞ ጉይላ ዝበሃሉ፣ እዞም ጎርዞ ጉይላ መን እዮም? እዞም መንእሰያት ዝጻወቱ፣ ሕሉፈት ዝወርድ ዝጻወት ጓይላ፣ ንዕኦም ተኣኪቡ ስዋ ኣብዚ ገዛ ተኣኪቡ እቲ ስዋ። ምሩጻት ድዮም እቶም ኣወዳት? እቶም ዝፃወቱ፣ እቶም ተፃወቱ ዝኾኑ ሕሉፈ ደውረትካዮም ፀዊዕኻ፣ ዋላ ዓበይቲ ኮኑ ፀዊዕኻ ኣብ ስዋ ተስትዮም። ሽዑ ስዋ እንዳሰተኻ እምብልታ እንዳተፃወትካ ብእምብልታ ገለ ጓይላ ሄር ትፃወት። እንድሕር ደይብላ ኮይና እታ ዝፀመቆት ሓገዝ ከዓ ሓደ ጎረኛ ንክበኪልካ ካብ ስትባ ኣብዚ ገዛ ትመልኣላ። ሕጂ ኣብዚ ከምዚ ቀደም እንታይ ነይሩ ክነግረኩም፣ ሓንቲ ሲ፣ ንሕና ብፀናሓና ዛንታ እዩ። ፀናሓና ዛንታ ስዋ ከይፀመቆ ኣሎ። ኣደይ መድህን እያ ትበሃል፣ ሰተበይ ገብረ ህይወት። ሕሉፎት በፂሖም ብላዕ ተበሊዖም ሕምብርቲ ኮይዶም። ካብ ሕምብርቲ እንደገና ሽከት ተሓዲሮም ናይ ወዶም ከምፅኡ መሰምፁ ብዚ መፂኦም ስዋ ከይፀመቆ ህሎም፣ ስዋ ዘይፀመቆ ህሎም ኮይና ኣብ ህድሞ ደይቦም። ኣቦኣ ክኸይድ ምስ ረኣየዋ ኣዲኦም፣ ኣደይ መሃልየት እንደ ሽመን ኣዲኣ ክኸዳ ከለዋ ምስ ረኣይዋ ንእው ኢሎም። እቶም መንእሰያት፣ መንእሰይ ኣይተሓዝ፣ ሕጊ ብዳኛ ይተሓዝ፣ ብሓደ ይተሓዝ። ኮርዮም ማለት እዩ። እዎ፣ ኮርዮም። ህድሞ ወፂኦም፣ ሰለስተ ግዜ ኢሎም፣ ኣደይ መሃልየት ሰተበሉ ለክኤል፣ ኣደይ መሃልየት ሰተበሉ ለክኤል። ሕጂ ሰብኣይ ከዓ ኣበይ ሃለቃ ገብረኣብ ለንቀልቅል ኢሎም ፀኒሖም። ኣያ ገብረኣብ፣ ሆይ፣ እንታይ እዮም ደሎ? ኣዴኺ ደለዋ? ትማሊ እምበር ከይዳ። እሞ ኣደይ መሃልየት ሰተበሉ ለክኤል ንብል። ኣደይ እንታይ ረኸበለ? ኢልካ ነዚ ጨርቂ ቅድጥ ቅዳ ኢልካ ርእሲ ምእሳር ርእሰን። ርእሲ እስር። ኣበለዉ ደኣ ሰብኣይ ሽዑ፣ ኣበይ መዓረ፣ ኣደይ መዓረ፣ ኣደይ መዓረ ኢሉ ሓሚ፣ እቲ ሰብኣይ ጓሎም። ኣበይ ገብረ ህይወት። ኣበለዉ ደኣ ሰብ መርድእ ተልካ፣ ሰብ መርድእ የለ ገለ፣ ደቂ ሓሙተ እዮም። ወዲ ሓሙተ እዩ ከምኣ ገባሪ ኢላ፣ ምስኣቶም ባእሲ፣ ጽልእን ተቋይቓቶም። ሕጂ ስዋ ጸሚቓ ብኣጋባብ ጸሚቓ ሃሎም። ድቋ ዝኾነ ስዋ ምስ ጸሚቑ ሃሎም፣ ጽጺዓተን መድህንየ ርእሲ ኩላተን ኢሎም ስሒቖም። ልበን ምልስ ኣቢሎመን። እወ፣ ተገልቢጦም ሽዑ እቲ ኣውያት ገዲፎም፣ ጽጺዓተር መድህንየ ርእሲ ኩላተን ኢሎም ከምዚ ገይሮም ከ ኣቢላቶም ማለት እዩ። ሕጂ ከምዚ ሓሊፉ፣ ከምዚ ቤተልቦ ዝበሃል ነይሩ። ሕጂ የለን። ጎርዞ ጉላ ኣይፈልጥዎን እዮም እዞም ደቅና። እንታይ ጎርዞ ጉላ ኢልካዮም ሕጂ ኣይፈልጥዎን። ጎርዞ ጉላ ማለት መንእሰያት ማለት እዩ። ከምዚ ሓሊፍናዮ። ስጋ ባባና ነይሩ፣ ንሕና ኣርኪብና ዓሱር ነይሩ። ጽቡቕ፣ ኣዝዩ ደስ ዝብል ዛንታ፣ ገሊኡ እውን ዘይንፈልጦ ዝነበርና ባህልታት ኢኹም እንዳፍለጥኩምና ትኸዱ ዘለኹም። ፍትዋት ተኸታተልትና፣ ከምዚ ትርእይዎ ዘለኹም ውቕ ኢልና ኣዝዩ ባህላዊ ዝኾነ ዕላል እንዳዕለልና ኢና ንኸይድ ዘለና። ንስኹም እውን እቲ ትፈልጥዎ መዘከሪ፣ እቲ ዘይትፈልጥዎ ከዓ መፍለጢ እንዳኾነኩም ኢኹም ትከዱ ትህልዉ ተስፋ እንዳገበርኩ፣ ዕላልና ጌና ቀጻሊ እዩ። ከምዚ ትርእይዎ ዘለኹም ምስ ክቡራት ወለድና ኣዝያ ደስ ትብል መዓልቲ እያ ሎማዓንቲ። ምስዞም ክቡራት ወለዲ ባህሎም ኣጽኒዖም ባህሊ ዘውርሱ ክቡራት ዝኾኑ ወለድና ምስኦም ነሕልፎ ስለ ዘለና ደስ ኢልና ኢና ንሕልፎ ዘለና እዚ መዓልቲ እዚ። ንስኹም እውን ደስ ኢልኩም ንዕላልና ነዚ ዘሎ ወጃዕጃዕ ትከታተልዎ ክትህልዉ ተስፋ እንዳገበርኩ ዕላልና ጌና ቀጻሊ እዩ ዘሎ። እስከ ኣብታ ናይ መርዓ ኣገባብ ኢና ዘለና። እቲ ወዲ መርዓዊ ካብን ናብን ክኸይድ ከሎ፣ ካብ ገዝኡ ናብቲ እንዳ ጓል ክኸይድ ከሎ፣ እታ ጓል ኣንስተይቲ እውን ካብታ መርዓት ማለት እዩ፣ ናብ እንዳ ሓሙኣ ክትመጽእ ከላ ዝተፈላለየ ደርፍታት ነይሩ። ገሊኡ ዝንእድ ክኸውን ይኽእል፣ ገሊኡ እውን ዝነቅፍ። እንታይ ትዝክሩ ኣብቲ ናትኩም ዝነበረ መርዓ? እንታይ ተደሪፍልኩም? ናይ ናእዳ ክኸውን ይኽእል፣ ኣታ ጎበዜ ድዩ? እንታይ እዩ ዝበሃለልኩም ነይሩ? ሕራይ፣ ደሓን፣ ደርፊ ነይሩ። ደርፊ ነይሩ፣ ጽንሒ ኣነ ቅድም ክውዳእልኪ፣ ሽዑ ኸዓ ናትኪ። ሕጂ ደርፊ ነበረ፣ ዕምባባ በለሴ፣ ዕምባባ በለሴ፣ ውፈር እሞ ደሓን ተመለሴ። እንዳለኻ እንዳ ጓል ክኸይድ ከሎ። እንዳ ጓል ክኸይድ ከሎ ማለት እዩ። ዕምባባ በለሴ፣ ዕምባባ በለሴ፣ ውፈር እሞ ደሓን ተመለስ ዝብላኻ። ኣዴታትካ፣ የሕዋትካን ኣንስቲ ሓወቦታትካን። ኣብ እንዳ ጓል ምስ ከድካ ኸዓ፣ ፈልጠካ እንድየ ወዲ ዓደይ ምዃንካ፣ ብለቖታ ጊሐ ክትልምን ደሓገኻ ኣብላኻ። ኣሎ ኸዓ ኣብ ርእሲኡ ኸዓኒ። እተን ጎራዝት እየን እዚአን ጎራዝት። እንድሕር ደኣ ወዲ ዓዲ ኾንካ፣ ከይንጸርፎ ሓውና ኮይንና፣ ከይንገድፎ ንቡርና ኮይንና፣ ከይንጸርፎ ሓውና ኮይንና፣ ከይንገድፎ ንቡርና ኮይንና። እንዳላ ኸዓ እንዳ ጓል ከዓ እንድሕር ኣብ ማእኸል ዓዲ ኾንካ የብላኻ። ኣብ ማእከል ዓዲ ትኾንካ ንመን ክህባኻ ክጸርፋኻ ኣይክእላን እየን ማለት እዩ። እወ፣ ንመን ክህባኻ። ካልእ ከ ክብርቲ ወላዲትና ትዝክርኦ ሽዑ እንታይ ኣሎ? ዝተደረፈልክን ደርፍታት ብመሓዙትክን ክኸውን ይኽእል፣ ብደቂ ዓድኽን፣ በተን ደቂ ከባቢኽን። ኮይኑ እቲ ምቕንጣጥ ነይሩ። ምቕንጣጥ ሰሙን ክተርፎ ከሎ እቲ መርዓ ምቕንጣጥ ዝበሃል ነይሩ። ሕጂ ክቕንጥጣ ሃንዛ ጌርካ፣ ምሸት ከበሮታት ቀሪብካ፣ ምሸት መጻ ኣዋልድ። እወ። ኣዋልድ እከባ፣ መሶብ ጌርካ፣ ንደገ የውጽኣኻ። ሕጂ ኣዳነ ሰብኣይ ክናበሎ፣ ኣብቲ ጎቦ ሓቢ ጠብስ ኣሎ። ኣነ ሰብኣይ ክናበሎ፣ ኣብቲ ጎቦ ሓቢ ጠብስ ኣሎ እንዳላ ኣብኡ ንፍርቂ ሰዓት ገለ መለ ኣብቲ ደገ ጸንሓ። እወ። ኣብ መሶብ ገይረ። ካብኡ የእትዋኻ፣ ኣቲኻ ሃንዛ ይቑረስ። ዓበይቲ ኣንስቲ ኣለዋ ኮፍ ደላ፣ ነቲ ሃንዛ ቆሪሸን ንኹለን ይህበአን። ወዲ ጓል። ሕጂ ትጽውት ሓድራ፣ ኣብኡ ትጽውት ሓድራ፣ ካብኡ ቅድሚ ሰሙን፣ ካብኡ ሰሙን ምስ ኮነ ኸዓ መርዓ ይኣክል። 50 ጣይታን ገንእን ይሕግዘካ። ሕጂ ኣብቲ ወፈያ ኸዓ 50 ጣይታን ገንኢ ስዋን እንዳ ክስቶ ይሕግዙ ኣለዉ። እንዳሉ ኸዓ የብሉ። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ክብርቲ ወላዲትና፣ ኣብቲ ቅድሚ መርዓ ዝነበረ ምቕንጣጥ ከተዕልልና ጸኒሕኪ፣ ዝነበረ ደርፍታት ኩሉ ክትነግርና ጸኒሕኪ፣ እቲ ዝነበረ ወግዒ። ኣብቲ ግዜ መርዓ ኸ ብምንታይ ኸ፣ ቀዳማይ ነገር ብምንታይ ኢኹም ትመላለሱ ነይርኩም? መኪና ነይረን ድየን ወላስ ብመጽዓንያታት እንታይ ዓይነት ኢኹም ትጥቀሙ ነይርኩም? ዝነበረ ደርፍታት ከ ሽዑኡ እንታይ ተደሪፍልክ? እንታይ ተባሂልክን? እንታይ ድዩ፣ ካብ ርሑቕ ጎደቦ ተኾይኑ ብበቕሊ፣ ማእኸል ዓዲ ግን ኣነ ሕጂ ብእግረይ እየ መፅየ። ካብ ታሕታይ ገዛ ንላዕላይ ገዛ እንድየ፣ ማኪና ኣይነበረን ሽዑ። ሕጂ መግዛእቲ እዩ ነይሩ። ከምፁና ከለዉ፣ ክንመፅእ ከለና ክልቲኦም መለይ ብሓደ ተዓቢለይ ብሓደ እንዳላ ከይፀርፎ ክስታይ ኮይኑ እወ፣ ወዲ ዓዲ ኮይኑ እንድዩ። ሕጂ ከይንፀርፎ ሓውና ኮይንና፣ ከይንገድፎ ንቡርና ኮይንና እንዳላ። ክልቲኦም መለይ በለ። መሸን ድማ ክልቲኤን መለይ ብሓደ ተዓቢለይ ብሓደ እንዳላ ይምፃና። ከምኡ እንዳላ ደርፋ ኣይፀርፋናን እየን። ካብ ጎደቦ ተኾይኖም ግን እንዳፀረፋ እንዳበላ፣ ዋላ እውን መርዓት ክትመፅእ ከላ ካብ ጎደቦ፣ ሰተታ ብላይ ናይ ሰተታ ብድሕሪኽስ ኣዴኽ እንድያ መይታ እንዳላ፣ ዋ፣ ገሊአን ስጋዕ ድበኽያ ገብረን፣ ስጋዕ ድበኽያ። ቀደም ሕጂ ዛንታ ጸኒሕና፣ እቲ ወዲ ሓወቦይ ነይራ፣ ከም ስርዓት በኽያ ሓቂ መሲልዋ ብላ። ንኣሽቱ ኸዓ ስለ ዝነበረ። እወ፣ ንኣሽቱ እንድየን ነይረን፣ ሕጂ በኽያ። ዋ፣ ኣንታ በጃኻኩም ኢለኩም ኣቡድልና እዛ መርዓት። ስቕ ኢለን እየን ኣዋልድ ከምኡ እየን ዝጸርፋ። በልወን ገለ መለ እንዳሉ፣ የብላ፣ ክመጽኣ ከለዋ። ድሕር ኮይነን ንቕንጥወን። የሕርር ዓርኪ ይድሕልዋ። ሕጂ እቲ ናይ ቀደም ነበረ በቲ ናሃና ሕጂ ኣነ ክሳደይ ሰሙን ይኸውን ተቐምዜ። ደኒነ ከምዚኣ እየ ምሰልኩ እዚ ክሳደይ ቃንዛ መይተ። ንበይን ዓይነት ምስ ደነንኩሲ ሓቂ እየ ይገብሩና ብልበይ። ከምዚኣ ኢልክ ድማ እቲ ምኹላስ ገለ መለ ደሓን እንዲ ነይሩ ዋላ ተቐቢልካ ከዓ ብጥሜት ከዓ ኣይትበልዕዮን ኢኺ ዋላ ይኸልስኹ ገለ ነይሮም እንዲ። ኣቐዲም ኣቢልክን ከዓ ኣይንበልዕን ኢና ነይርና ከዓ ነቲ መርዓ እውን ንኽልከል ነይርና። እወ፣ ደዋላ እውን ተን ኣዴታት እውን ኣየብልዓኽን እየን ነይረ። ምሕራም። ምሕራም ንመግቢ። ከምኡ እዩ ነይሩ። ቅጫ ዳጉሻ ገለ መለ እንዳላ እውን ሃስየን ክጸንሓ። ሎሚ ደኣ እንታይ ሓቀ ሕጂ ዝክር ኣብሎሞ በቲ ናይ ቀደም ዋይ ኣንቲ ናይ ሎምሲ ዘን ደቅናን ገለን ከ ዋይ ኣነሲ ሰሙን እኮ እየ ክሳደይ ነቒፀ ነይረ። ኣብ ይገብሩ ሓቂ እየ እዛ ክሳደይሲ ብድንን ብድንን ክሳደይ ነቒፀ ብጥሜት መይተ። ኣንቲ ናይ ሎምሲ ሎሚ ኮይኑ መርዓሲ ቀደምሲ ኢለ ናይ ብሓቂ ዝክሮ እሞ ይስምዓኒ ይስምዓኒ በዚ ናይ ሎሚ ስታይል እየ። ንበይን ዓይነት እምበር ዋላ ሕጂ መሓዙት ኣበይ ይርከብ? ባህልና ጽቡቕ። እወ፣ ደሓን። መሓዙተይ ሕጅስ መሓዛይ ነይርሃኒ። ሕጂ መሓዛስ ብልዒ እንዳለት እያ ተብልዓካ። እወ። ሕጂ ይሁ የኸልሱና ዶ ትቕብል ኣቢላሳ በዚ ኩነ መንበር ተስትኾ። ክንዲ ብልዒ ትቕብል ዶ ተብሎ ከምዚ ገይረ ምስ ተቐበል ትቕብል ኣቢላስ በዚ ተስትኾ። በዚ ተስትኾ። ተተቐቢላ እታ መሓዛይ ክንዲ ብልዒ ትብል። ሎሚ ግን ከምኡ ደየለ ሓቀ ናይ ብሓቂ ዝክር ኣብሎት ናይ ቀደም እሞ። ዋ፣ ሰሙን ኸውን ክሳደይ ተቐንዝየ። እቲ ብጥሜት መይተ። ናይ ሎምሲ እንታይ ደለይ እንዳለ ሓቀ ይስምዓካ። እምበር ከምዚ ገርና ረእኹም እቲ ናይ ቀደም ነበረ ከምኡታት እዩ ነይሩ። ዋላ ንዓና እውን ጸሊና እቲ ናይ ቀደምሲ ኣርኪብናሉ ኢና። ሕጂ ድማ ትርእዩ ኣለኹም ክቡራት ስድራና፣ እዚ ኩሉ ዓቐብን ቁልቁልን መጺኹም ናብዚ ብዘኣራእር ማኪና እኳ ዘይትኣትዎ እዛ ዓድና ናይ ብሓቂ ንዓና ከምዚ ጌርኩም ከተብሉ ዓቢ ምስጋናን ዓቢ ሓጎስን ኮይኑ ስምዓና። ናይ ብሓቂ ክብሪ ሃበልና። የቐንየልና። እዚ ኩሉ መንገድን ክስታይን መፂኹምሲ ናይ ብሓቂ ንሕና ተሓጒስና ኢና። ንስኹም ድማ ክብረት ይሃበልና። ንሕና እምበር የቐንየልና። ወላ ሽሕ ግዜ እኳ ድኻም ሃልዎ፣ ከምዚ ዝበልክኖ ቁሩብ ዓቐብ ትርር ዝበለት እያ ነይራ ክንመጽእ እንከለና። ንኹላቶም እዞም ምሳይ ዘለዉ ኣባላት ህድሞና ነባሪት ከኣ በዚ ኣጋጣሚ እዚ ከመስግኖም እደሊ። ከይትደኽሚ ንዒ እንዳበሉ እንዳተሰከሙ እንዳሰሓቡ እዮም ኣምጺኦምኒ። ብልቢ እየ ዘመስግነኩም ክቡራት መሳርሕተይ። ግን ንሕና ዝኸሰብናዮ ይበዝሕ። ባህሊ ስለ ዝኾነ ባህልና ንኸይጠፍእ እሞ ከዓኒ ንኹሉ ተኸታታላይና እቲ ዝደልዮ ንሱ ክንቅርበሉ ስለ ዘለና፣ ከምዚ ኢልኩም ንስኹም ስለ ዝተቐበልኩምና ብልቢ ኢና ነመስግነኩም። ከምቲ ኣቐዲመ ዝበልክዎ ብሽመይን ብሽም ኩላቶም ተኸታተልቲ ህድሞና ነባሪትን የቐንየልና። ዕላል ጥዒምኒ እዛ ቡን ቀዲሐያ ጠጠው ኣቢለኩም ጸኒሐ እሞ ክቡር ወላዲና። ብዘይ ብኣኽብሮት ምቅሪ ብዘይ ብኣኹም። እዛ ጓልና ኣምጺሃልና እንዳ እንጉደት ናይ ብሓቂ ደስ እንዳለና እዩ። ክብሪ ሃበልና። የቐንየልና። ዕድመን ጥዕናን ሃብኪ። ኣሜን። ምሕረት ክሃበና፣ ሰላም ክሃበና፣ ሰላም ከም ደውዓልካ ሰላም ሕድረና፣ ውፉራ ደሓን እትወልና፣ ንበልዖን ንጥዕናን ስጋ ግበረልና። ኣሜን። ኣሜን። ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ አላ አድኅነነ ወባልሐነ እምኩሉ እኩይ ይእቲ መንግሥት ኃይል ወስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ድንግል በሥጋኪ እመ እግዚአብሔር ጸባኦት ቡርክት አንቲ እምአንስት ተፈሥሒ ፍሥሕት ወምልእተ ጸጋ እግዚአብሔር ምስሌኪ ጸልዪ ሰአሊ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ሕራይ እዛ ጓለይ። እስኪ ናዴ ተኸታተልትና ኸዓ ኣብ ዘለኹሞ ሃንዛ። እዛ ጓለይ ብሩኽቲ። ጥዑም ሃብኩም ኣበየ። ሃንዛ። ጥዑም ሃብኩም። ሓቂ ለንቃጦ ናይ ቀደም ለንቂጠን ኣዴታትና። ከምዚ ጌርኪ እዚ ሃንዛ ሃንዚ ክልና መጺኺ። ናይ ኣዴታትኩም ተቐበሉ፣ ካሜራማን ከዓ ተቐበልዋ። ናይ ብሓቂ ለንቂጥኪ እቲ ናይ ቀደም ልንቃጦ ናይ ኣዴታትና ለንቂጠን ሃንዛ ዝገብራ ነበራ። ለንቂጥኪ ናይ ብሓቂ ጽቡቕ ጽቡቕ ሃንዛ። ባህላዊ ክኾነልና ኢልና ኢና። እወ፣ ናይ ብሓቂ። የቐንየልና፣ ብልቢ ኢና ነመስግነኪ ክብርቲ ወላዲትና። ነዞም ኣሕዋተይ እውን ስለ ዝሃብክዮም የመስግኑ ከለዉ ኩላቶም የቐንየልና ብሉ ከለዉ የቐንየልና። ንሕና እውን እንዳመስገና ኢና። የቐንየልና፣ ክብሪ ሃበልና። ክብሪ ሃበልና። እሺ፣ እዛ ጓለይ ብርኽቲ። እንደ ሕዚ ሕዚ። የቐንየልና በለ፣ ክብሪ ሃበልና። ጥዑም። ጥዑም ሃብኩም። ጥዕምቲ። ብዘይ ብኣኽብሮት ምቅሪ ብዘይ ብኣኹም። ጥዑም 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 እዛ ጓለይ ጥዑም። ጥዑም ዶ? ጥዑም ጥዑም ጥዑም። ጥዑምቲ ቡና ጥዑም ቡና። ጥዑም ሃብኩም። ጥዑም ጥዑም። ጥዕምቲ ጥዕምቲ እዛ ጓለይ። ጥዑም ቡና ኣስቲኽና። ጥዑም ሃብኩም። ሕራይ ኣብ ወግዒ ናይ ሕጽኖት ኢና በጺሕና ዘለና። እቲ ዝነበረ ሕጽኖት ከመይ ነይሩ? ኣገባብ ኣዕሩኽ እንታይ እዩ ናቶም ተራ? እቲ ጎረባብቲ እንታይ እዩ ናቶ ተራ? ብዓቢኡ እቲ ቤተሰብን ኣብቲ ጎንኻ ከመይ ገይሩ ይሕግዘካ? በይንኻ ናይ በይንኻ ከም ዘይምዃኑ እቲ መርዓን ሕጽኖትን ኢኹም ክትነግሩና ጸኒሕኩም። ክብርቲ ወላዲትና ብንእሽተኽን ስለ ዝተመርዓኽን ኣብ ናብራ ናይ ጉስነት ኢኺ እውን ነይርክን። ናብ ሓዳር ምስ መጻኽን ናብ ሕጽኖት ቀዳማይ ደረጃ ማለት ናብ ሕጽኖት ምስ መጻኽን ምስ ሓማትክን ከመይ ተላሊኽን? ንዓዕልቲ ነይረን ድየን? ኩሉ እቲ ዝነበረ ኩነታት ክተዕልለና። እቲ ኣብታ ቤት ዝጸንሓክን ከመይ ጸኒሐናኽን? እወ ልክዕ ኣነ ኣብ ቤት ሕማ ቅድም ኢኻ ትኣቱ። ኣብ ቤት ሕማ ኣቲኻ ሰለስተ መዓልቲ ኣብኡ ትገብር። ኣብቲ ቤት ሕማ ሰለስተ መዓልቲ። እወ ሕጂ ሒማ ከምቲ ደለኪ ደይተፋትሑ ሒማ ፈለማ ተመርዕዮም ደይፈትሑ እንዲኻ። ሕጂ ኣብኣ ሰለስተ መዓልቲ ትገብሪ ስጋዕቲ ገዛ ምስ ወጋገነ ከዓ ምሸት ከዓ እቶም ኣዕሩኽ ብጓይላን ብኸበሮን ኩሎም ተኣኪቦም ሂር እንዳሉ ወስዱኺ። ናብታ ገዛ ማለት እዩ። ናብታ ናይ ሕጽኖት ገዛኻ ናብታ ንሓሙኻ። እወ ሕጂ ሓማትካ ትቕበለካ። እንዳ ሓማትካ ትቕበለካ፣ ኩለን ንዓዕልትኻ የሕማኻ። ነይረን ድየን ኩለን? እወ እወ ኣለዋና። ሳልስቲ እንዲ ኣለዋና። እኒአን እልል እንዳላ። ሕጂ እልል እንዳላ መንቀርቀር ሃብያ ትርሓስ። ከም ስርዓት ሂር እንዳሉ ከምዚ ካልኣይ ስታይ ኮይኑ ይቕበሉኻ። ጽቡቕ ትሕጸን ኣብኡ። ኣነን ዓዕልተይ ነይረናኒ። ኣይትወርድ ኣይትብል፣ እታ ምሸት ጸላም ከሽናኻ ይኸዳ እምበር፣ ከምዛ ሕጂ እምበር፣ ካብታ ንእዲ ኣይትወርድን ኢኺ። ሙሉ መዓልቲ ኣብታ ንእዲ። ኣብኣ ኢኺ፣ ኣብ ራኽቲ የቐንዝወኪ፣ ገለ ብለ ከምዚ ናይ ሎሚ ኣይትወርድን ኢኺ፣ ኣብኣ ከለኺ እንጀራኺ፣ ኣብኣ ከለኺ እቶም ኣዕሩኽ፣ ጸባ፣ ዋላ ኣሓ ወይ ኣጣልባ ገለ ክኣትዋ ከለዋ ገለ መለ ሰሪቖም፣ ሓሊቦም የምጹልካ። እወ። ኣይትወጽእን ኢኻ ነርካ። መርዓዊ እንድሕር መጽዩ፣ እንድሕር ወጽዩ ይኣስርዎ እቶም ኣዕሩኽ። ክወጽእ የብሉን። እወ፣ ክወጽእ የብሉን። እንድሕር ኣብ ገለ ወይ ገለ እንድሕር ወጽዩ ይኣስርዎ። ሕጂ ምስ ኣሰርዎ ንዒ ወሪድኪ ፍትሕዮ ይብሉኺ። ነታ መርዓት። እወ፣ ነታ መርዓት። ሕጂ ዋ፣ ኣነ ኣይወርድን እየ፣ ኣየብሎን እየ ተልኪ፣ ክንደይ ድሕሪ ክንደይ ሽዑ ኸይድኪ ትፈትሕዮ። ትሓፍር፣ ትፈትሕዮ። ፈቲሓቶ። እምበር ኣይፈትሕን እየ ኢልኪ፣ ሕፍረት። ኣብኡ ውይ፣ ፈቲሓቶ፣ ክንደይ ትገብሪ? ፈቲሓቶ። ተመርዒኻ ከለኻ ከኣ እታ ሕፍረት። እወ። ፈቲሓቶ፣ ፈቲሓቶ ከይዱ። ተመርዒኻ ከለኻ፣ ሕጂ ፈትሕን እየ ኢልኪ ሽፍን ትብሊ መጋረጃ፣ ደይ ፍቓድ መርዓት ዝተሸፈነ እዩ። ወፊርካ ውዒልካ። ኣበ ኸይዱ ብልዋ። ዋላ እውን። እወ። ክወጽእ ኣይፍቀዶን እዩ። እወ፣ ኣበ ኸይዱ፣ ገይሻ ኣለኹ ኢሉ ተፍቂዱላ። እወ። ኣበ ኸይዱ ብልዋ ኣዕሩኽ። ጽቡቕ። ገይሹ። ሃገር ኣኺ ከምኡ ድሕሪ ነይሩ። ኣፍቂድልኪ ድዩ? እወ። ተደፍቂዶምልካ ጠልጠል ኣብሉኻ፣ እንቁላ ኣፍካ ኣብ ዓንዲ። ኣብ ገመድ ኣስሩኻ ጠልጠል ኣብ ዓንዲ። ኣብሉኻ። መቕጻዕቲ። እወ፣ እወ። መቕጻዕቲ። ከቢድ እዩ ነይሩ ኩሉ ነገር። ከቢድ እዩ ነይሩ። ከቢድ። ናይ ቀደም ከቢድ እዩ ነይሩ። ከቢድ እዩ ነይሩ። ሕጂ እስኻ ኣብኡ ኣብራኽኪ ይሕመኪ ኣይተብልኒ፣ እቲ መጋረጃ ኣቢልኪ ኣብቲ ውሽጢ ስታይ ኮይኖም ኣደራራስ ነይሩ፣ ገለ ነይሩ፣ ከምዚ ናይ ሎሚ ኣይኮነን። ምጽዋዕ የለን። ሽም ኣይትጽውዕን ኢኺ። ዋላ እውን ዝኾነ ኣይትወርድን ኢኺ፣ ኣብኣ ኢኺ፣ ኣብኣ ኮንኪ እንጀራኺ፣ ኣብኣ ኮንኪ ስታይኪ፣ ኣዕሩኽ ነይሮም፣ ደርሁታት መዓት ደርሁ ሕረዳ፣ ኣብኣ ይኸልሱኺ። ዳሕራይ፣ ሓማትኪ ምሸት ከኣ፣ ምሸት ገዓት ገዓት ተቢላ በይንኺ ተምጻልኪ ምስ ከዱ። እወ። ተምጻልኪ ከምኡ ገይራ፣ ማለትሲ መዓት ክብረት እዩ ነይሩ። ገዓት ገይራ፣ ዋላ እውን ከምዚ ርግኦ ገለ መለ ገይራ፣ ዋላ ከም ጸባ ገይራ። ንበይንኺ ከይትጠሚ። እወ፣ ከይትጠሚ እንዳለሲ። ምስ ኣዕሩኽ ዝኽሕድግዋ እዮም ኢላ። እወ፣ ኣይትበልዕን እያ ምስኦም ትስከፍ። እወ፣ እወ። ሕብረት ኣሎ፣ ስከፍ። ከምኡ ንግሆ ዋላ እውን ከይመጹ ከለዉ ጌራ፣ ተብልዓኪ። ንግሆ ዋላ ከይመጸ ከለዉ ገለ ገዒታ ኣበይ እሞ ኣይብልዓልካን እዩ እምበሪ፣ ሓቂ እየ፣ ከምዚ ሎምስ ሓመድ ምገበርካዮ። ሽዑ ደኣ ዋላ እውን ኣይትበልዕዮን ኢኺ። ኣይትበልዕዮን ኢኺ፣ ዋላ ጥሜት ተላጊብኪ ከለኺ ኣይትበልዕዮን ኢኺ። እቲ ስክፍታን ሕፍረትን ድዩ ዘየብልዓካ? እወ፣ እቲ ሕፍረት። ሕፍረት። ሕፍረት እዩ እምበር ናይ ብሓቂ መመሽካሸ ንሕና፣ ከይትብል። እሱ እዩ ካልኣይ እኮ። ከምኣ ኢኻ ከይትሸይን ከይትብል ኢኻ ትኸውን። ከምኡ ጌርና ተሓጺንና በቲ ናይ ቀደምሲ ንዓና እውን ለኺና እዩ። ዳርጋ ኣርኪብናሉ እንዲና። ከምኡ ክብሪ ነይርዎ። ዋላ እቶም ኣዕሩኽ ድዮም፣ ዋላ እንታይ ሽሙ ጸባ ገይሮም፣ ዋላ እውን ከምዚ እንቋቑሖ ገለ መለታት ገይሮም ይከናኸንዋ ነታ መርዓሲ ናይ ብሓቂ ይከናኸንዋ ነይሮም። ከምዚ ናይ ሎሚ ኣይኮነን፣ ናይ ቀደምሲ ናይ ብሓቂ ክብሪ ነይርዎ፣ ክብሪ ነይርዎ። ዳሕራይ፣ ሕጽነትኪ ምስ ወዳእኺ ናይ ቀደም እውን፣ ወርሕን ክልተ ቅነን ገለ እዩ ነይሩ። ናይ ሎሚ ክልተ ወርሒ። ሓጺር ነይሩ። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እስከ ኣብዚ ኣደይ ክሕዘክን፣ ኣብታ ናይ ሕጽኖት ግዜ ሓማት ዝበዝሕ ግዜ ብዝተፈላለየ ነገራት ገይራ ትፍትነካ እያ። ደርሆ ክትፍትነካ ትኽእል፣ እንጀራ ክኸውን ይኽእል፣ ቅጫ ክኸውን ይኽእል፣ ዝተፈላለየ ውሕልነት ናይታ ሰይቲ ወዳስ ክትፍትን ኢላ ብዙሕ ነገራት ትገብር እያ። እወ። ተፈቲንኪ ዶ ኣብታ ግዜ እቲኣ? ኖ፣ ኖ፣ ኣይተፈተንኩን። ኣነ ሕጂ ሽዑ ሓንቲ ነገር ከይገበርካ ትምለስ እንዲኻ፣ እወ። ዳሕራይ ከኣ ይመልሱኻ፣ ትምለስ እንዳ ሓሙኻ። ሕጂ እቲ ዋላ እውን እቲ ነገረይ ብንኣሽቱኻ ክስታይ ስለ ዝኾንካ፣ ስለ ትፈልጠካ፣ ሕጂ ዋላ ኣብኡ እየ ድላበድ ነይረ። ሓደ መዓልትስ ኩሎም ከቢቦም ኣብ መጎጎሲ፣ እቲ መጎጎ ዳርጋ ሻፎ ማፎ ገለመለ እንዳገበርኩሎም ኢለ ቅጫ ክስንክት ኢለ፣ እዛ መጎጎ ለሚዓትኒ ደድሕረይ፣ ደድሕረይ፣ ደድሕረይ ትኸይድ። እወ። ሕጂ ብድድ ኢላ፣ ሸተት ኢላ። ሸተሸ ብድድ ኢላ ባዕላ፣ ደሓን እዛ ጓለይ፣ ባዕለይ፣ ከምዚ ጌርኪ፣ ከምዚኣ እያ ትግበር፣ ማይ እንዳጠማዕኺ፣ እዛ ጓለይ ኢላ ባዕላ ክስስ፣ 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 ክስስ ኣቢላሃለይ፣ ተቐቢላሃኒ። ሕጂ ዳሕራይ ድማ ዋላ ስድራ እዮም ነይሮም፣ ኣብ መቑሎ ኣርስን ኣቢለ፣ ውልውል ኣቢለ ከምታ በለታ እንዳገበርኩ ማለትሲ ኣብኡ እየ ተላሚደ። ዋላ ኣብ ስታይሲ ኣይተላመድኩን። ሕጂ ከምኡ እንዳገበረት ከኣ እታ ሓማተይ ከኣ ብርኽቲ እያ ነይራ። ማለትሲ ምስቲ ቆልዓ ክስታይ ምዃነይ ምስቲ ደይለመድኩ ፈሊጣ ተላምደኒ ነይራ። ከምኡ እንዳገበርኩ ዋላ ጣይታ እንዳበልኩ ከዓ ደሓን እየ ልምድ ኣቢለዮ። ለሚደ። ኣብ ክንዲ ፈተናስ ትምህርቲ እዩ ነይሩ። ትምህረኪ እያ ነይራ ማለት እዩ። ትምህረኒ እያ። ሓልዮት ዝብሎ እዩ ነይሩ። እወ። ሓልዮት ትምህረኪ እያ ነይራ ንእሽተይ ስለ ዝነበርኪ። ተላምደኒ እያ ነይራ እምበሪ። ፍቕሪ ረኣየካ ኣብኡ ከሎ ዝነበረ ፍቕሪ ሲ ማዕረ ክንደይ ከም ዝነበረ ረኣየካ ኣብኡ። ሕጂ ሓደ ኣለና እወ። በልያ ፍቕርና ሕጂ ግን ሓደ ስጋዕ ልልይ ሕጂ ኢልና። ሕጂ ዓብያ ኣቦይ መይቱ እዩ፣ ኣታ ሓሞይ እሳ ግን ዓብያ ሕጂ ዳርጋ ምሳና እያ ደላ። ንዕብ ዝተኣከብ ኢልና እኮ ኣብያህና ኣብታ ገዛኣ ባዕልና ኢና ንኣልያ ደለና እምበር ናይ ብሓቂ ፍቑራት ኢና። ሽዑ ሒዝና ምስ ኣበልና ስጋዕ ሕጂ ፍቑራት ኢና ደለና። ተባኢስና ከማን ኣይንፈልጥን ኢና። እሰይ። ሽዑ ዝተመስረተ ፍቕርስ ክሳብ ሕጂ ይኸይድ ኣሎ ከመይ? እወ፣ ስጋዕ ሕጂ ጽቡቕ ኣለና። ጽቡቕ ኣለና ናይ ብሓቂ። ብዘይ ብኣኽብሮት ምቅሪ ብዘይ ብኣኹ። ወይዛ ሓዳር ብዘይ ብኣኽብሮት ምቅሪ ብዘይ ብኣኹ። ኣቐድም ኣቢልኩም ሕልፍ ኢልኩማ ጸኒሕኩም፣ እቲ ሕፍረ ስለ ዘሎ፣ ዓው ኢልካ ምዝራብ የለን። ንበዓል ቤትካ እውን ወላ ተመርዒኻዮ ከለኻ ቁሊሕ ኢልካ ምርኣይ እውን የለን። ማዕረ ክንደይ እቲ ምክብባር ነይሩሲ፣ እንዳተረዳእካ ይኸይድ ወይ እውን እንዳቐረጽክዎ ይኸይድ ኣለኹ ኣነ። ልዕሊ ኩሉ ክትገርመኒ ዝጸንሐት ከኣ እታ ናይ ስም ነገር ማለት እዩ። ኣብቲ ሕጸ ከሎስ ደሓን እኳ ትሓፍሮ ነይራ፣ ክትብል ትኽእል ኢኻ። ኣብቲ ምስ ተመርዓኹም ግን ወላ ክሳብ ሽዑስ ኣይትጽውዖን እያ ብስማ። እወ፣ ኣይትጽውዖን እያ። ኣይትጽውዖን እያ። ብስም ምጽዋዕ የለን። እወ፣ ኣይጽውዖን እያ። የለን። ከመይ መሲልኪ? ሕጂ እኳ ቁሩብ ኣብዚ እዋን እዚ ሕጂ ክትጽውዓኒ ትደሊ ኣላ፣ ኣብቲ ቆልዑ ምስ ወለድና ጽውዓኒ ኣላ እምበር፣ ምጽዋዕ ኣይነበረን። ኣብ ቀደም ዝጸንሐ ግን ኣቱም ዕንጨት ይፈለጽ፣ ይፈለጽ ወይ ብበኹሪ ወዳ፣ እሳ ብበኹሪ ወዳ፣ ኩሶ ቡን ፈሊሓ ትብል ነይራ። ቀደም፣ ኣደ። ናይ ቀደም፣ ናይ ቀደም። በቲ በኹሪ ወዳ ሕጂ፣ ንሳቶም። ኩሶ ቡን ፈሊሓ፣ እሱ ኸ በታ በኹሪ ጓላ፣ ኩሶ። እሱ ኸኣ ብሽማ ይጽውዕ። ይጽውዓኒ፣ ኩሶ፣ እስከ ሃብ እስከ እዚ ክስታይ ይብላ ነይሩ፣ ከምዚ ሓሊፎም። ሕጂ ንሕና ኣባና ምስ በጽሐ ግን ይሓይሽ፣ ኣብ ሕጹነት ወዲእና ምስ ተመለስና እንዳጻወትና ወሲድናያ፣ እንዳጻወትና ጓይላ ጌርና ሄር እንዳልና ካብዚ ንወስዳ። እወ። ካብ እንዳ ሰብኣያ ናብ ኣዲኣ ኣብጺሕናያ ንሕና። ኣብ እንዳ ማእከል ዓዲ ስለ ዝኾነ። ማእከል ዓዲ ኮይኑ ኣብኡ ከዓ ገዓት ግዒተን ከዓ ተቐቢለናና፣ ስዋ ጸሚቐን ከዓ ጽቡቕ ጌረን ተቐቢለናና። ጽቡቕ። ብኸምዚ ሓለፍናዮ። ሕጂ እቲ ደይ መጸውዒኣ ኣዳራራ ዝበሃል ነይሩ። እወ። ኢድ መን ብላዕሊ እንዳልካ ከምዚ ጌርካ ትጸፍሕ። ኩሶ እንድሕር ኢላ፣ ኣንታ ሓሳዊ መስከር ነርካ፣ ድዩ ሕቖኣ ስጋብ ድሕም። እወ። ዳጋደግ ነርካ። ሽዑ እም፣ እም በሃል ነይሩ። እወ። ከምዚ ጌርካ ኣፍካ ተስሒቕካ ትቕርቀር። ኣቀራኣር በሃል፣ ሸደድ። እወ። ሸደድ ኣብ ኣክስቦ ነርእዮም ነርና ኢና። እወ። ሸደድ ጌርካ ነርና። ኢድካ ትቕርቅራ። መን ሰብኣይኪ? መን ሰብኣይኪ? ኢደን ይስበራ ወረ ነይረን። ይስበራ። ምስ ርኣት ኮይን ይስበራ። ይሓብጥ፣ እዚ ተናሓብጥ፣ ከይነግራ ይበኽያ ስቕ ኢለን። ክንዲ ክሶ ሰብኣየይ፣ ወዲ ክሶ ከይብላ ይኣብያ። ሽዑ ብክንዲ ሓይሊ ይነግራ፣ ክስቶ ሰብኣየይ፣ ኣብ እንታይ ድቅሱ፣ ኣብ መደብ፣ እንታይ ትገብሩ ከደብደብ፣ እንታይ ብዕኽቶም ዓኽታ፣ እንታይ መሰኹም ሽንቲ ኣድጊ፣ ዕምባባታስ፣ ዕምባባታሶስ፣ ደድሕሪ ሃነ ዶ የብል ክተስቶስ፣ ዕምባባታስ፣ ዕምባባታስ፣ ደድሕሪ ሃነ የብለን ተስቶስ፣ ትብል ከም እናለ። እምባባ ርዛና፣ ዕምባባ ርዛና፣ በዚ ሓሊፉ ብርሃነ ወዲ ጎይታና ይብላ። ደድሕሪኡ ከምኣ ትብል። ከምኡ እንዳልና፣ ደሓር እንዳለመደ፣ እንዳለመድካ ትኸይድ፣ ከምኡ እዩ። ከምኡ እቲ ኣምሰለ መጻወት ሸይፍንዎ። ካርታና እዚ እዩ ነይሩ፣ ባህልና እዚ እዩ ነይሩ። ምቕርቃር። እዎ፣ ከም እንዳልና ንጻወት ነይርና። ኣብዚ ግዜ እዚ ኸ እንታይ እንዳበልኩም ትጸዋውዑ ኣለኹም? ሕጂ ደኣ ብርሃነ ትብለኒ፣ ኣነ ኸኣ ምሕረት ትብላ። ነሰይ። እወ፣ ምክንያቱ ሎሚ ኣብቲ ናይ ሓድሽ ወለዶ ኣቲና፣ ኣብዚ ናይ ሕጂ ኣብኡ ኣብ ክልቲኡ ገጽ ስለ ዝጸናሕና፣ እቲ ናይ ሕጂ ስዒሩ። ስለ ዘርከብኩም። እወ፣ እቲ ስለ ዘርከብና እዚ ናይ ሕጂ ኣብኡ ኣቲና፣ ጽቡቕ ንኸይድ ብሓደ። ናይ ብሓቂ። ጸዋዊዕና ንኸይድ። ጽቡቕ። ብሽማትና ንጸዋዋዕ። እቲ ናይ ቀደም ኣርኪብኩምሉ፣ ዘይምጽውዋዕ ዝነበረ ሕፍረት ኣብዚ ደረጃ እዚ ከዓኒ፣ ናይ ክልቲኡ ገጻት ስለ ዘለኩም ብሽም ክትጸዋውዑ ጀሚርኩም ኣለኹም። ዕድመን ጥዕናን ይሃብኩም ክቡራት። ኣሜን፣ ኣሜን ኣሜን። በሉ ንኹላህና። ኣሜን። ኣሜን ንኹላህና። ንኹላህና። ንኹላህና ዕድመን ጥዕናን ሃበና። ሕራይ። ፍቱዋት ተኸታተልትና፣ ከምዚ ትሪእዎ ዘለኹም ኣዝዩ ደስ ዝብል ምቁር ዕላል ናይ ወለዲ ኢና ነስተማቕር ዘለና። ክሳብ መወዳእታ መደብና ምሳና ክትሓብሩ ብኽብሪ ኢና ንዕድመኩም። ዕላልና ጌና ቀጻሊ እዩ። ከምዚ ትሪእዎ ዘለኹም ምስ ቡና እንዳፍላሕና ኩሉ ባህላዊ ነገራት ኣብ ዙርያና ከቢቡ ኢኹም ትሪእዎ ዘለኹም። ባህሊ ናይ ዓድኹም፣ ባህሊ ናይ ሃገርኩም የዘክረኩም፣ ከምኡ እውን፣ ትትናፍቕዎ ነገራት ትረኽቡ ክትህልዉ በዚ ኣጋጣሚ እዚ ተስፋ እንዳገበርና፣ ኣኣብ ዘለኹሞ ንዓኹም እውን ሰላም ኢና ንምነየልኩም። ናብ ዕላልና ክንቅጽል ኢና። ክብርቲ ወላዲትና ብዛዕባ ናይ ሕፅኖት ወዲእና፣ ድሕሪ ሕፅኖት ከዓ፣ ሕፅኖትካ ወዲእካ፣ ወርሕን ክልተ ሰሙን ነይሩ ሕፅኖት፣ ናብ ስድራ ምምላስ ወይ ከዓ ምልሶት ዝበሃል ነገር እዩ ነይሩ። ምልሶት ምስ ተመለስኪ ከመይ ጸኒሕናኺ ስድራ? እቲ ዝነበረኪ ጸቕጢ፣ እቲ ዝነበረኪ ሕፍረት ቁሩብ ተፋኺሱ ዶ? እወ፣ እወ፣ ንላዕሊ ኣቦይ ምስ ከድኩ ሕጉስ ኢለ፣ ሕጉስ፣ ሕጉስ ኢለ፣ ናይ ብሓቂ ደስታ ንላዕሊ ኣቦይ ምስ ኣብጽሑኒ፣ ተሓጒሸ። ወርሒ፣ ክልተ ወርሒ ትገብር ነይርካ። ካብኡ ድማ ይመልሱኻ ንእንዳ ሓሙኻ። እምበር ናይ ብሓቂ ብጣዕሚ ኣነ ንላዕሊ ኣቦይ ምስ ተመለስኩ፣ ዋላ ኣደይ እውን ትምዕደኒ። ሕጂ ከምዚ ግብር ኣቢልኪ ከምዚ ኣይ ማለትሲ ኣብኡ እውን ዳርጋ የብል ነይረ፣ የተለማምደኒ። ምኽንያቱ ስለ ደይለመድኩ ተመርዕየ፣ ሕጂ ኣብኡ እውን ብዙሕ ከኣ ኣይትገብርን ኢኻ፣ ቀልጢፎም ስለ ዝመልሱኻ። እወ። እምበር ኣደይ ትምዕደኒ፣ ከምዚ ግበሪ፣ ከምዚ ግበሪ፣ ከምዚ ግበሪ፣ ከምዚ ግበሪ እንዳለት ኩሉ ትምዕደኒ ክምለስ ከለኹ። ጥሽ መዓስ እያ ትገብር ጓል ኣንስተይቲ? መዓስ እያ ትገብሮ? እቲ ጥሽ ዝበሃል ናይ ቀደም ባህልና ዝነበረ መጸበቒ ናይ ቀደም ደኣኒ ምስ ተመለሰት፣ ምስ ተመርዕያ፣ እወ። ምስ ተመለሰት፣ መርዓት ምስ ኮንካ ንላዕሊ ኣቦኻ፣ ንላዕሊ ኣቦኻ ምስ ኣብ ተመለስካ፣ ምልሶት? እወ፣ ምልሶት። ሕጽኖት ወዲእካ? እወ፣ ሕጽኖት ወዲእካ ንላዕሊ ኣቦኻ ምስ ተመለስካ፣ እወ። ትወብእ። ዋላ ምሸት ምሸት እንዳተዓበጥካ፣ እንዳተዓበጥካ ስጋዕ ትምለስ፣ ኣዴኻ ተብኣካ። ጥሽ። ካብኡ፣ ክልተ ወርሒ ዲኻ ጌርካ፣ ወርሒ ዲኻ ጌርካ፣ ውብእ ትቕኒ፣ ካብኡ እንዳ ሓሙኻ ትምለስ። መሊስካ ጸቢቕካ መልኪዕካ ኢኻ ትምለስ ዘለኻ እወ፣ ማለት እዩ። እወ። እምበር ንላዕሊ ኣቦኻ ዋላ እውን ኣይትወጽእን ኢኻ፣ ዋላ ማለትሲ እቲ ስታይ ደይኮነስ መርዓት ተመሊስኪ፣ ጥሽኪ እንዳወባእኺ፣ ይጻወታ ይመጻኺ፣ ገለመለ ትቐትሪ ዋላ ምስ ተበልኪ ሰለል ጌርኪ፣ ሰለል ጌርኪ፣ ገለመለ ጌርኪ፣ እቲ ምሸት ምሸት ከኣ እንዳውበእትኪ ገለመለ፣ እታ ምስ ተመለስክያ፣ ኣብኣ እንዳተዓበጥኪ፣ ዳሕራይ ወርሒ ዲኺ ጌርኪ፣ ክልተ ወርሒ ዲኺ ጌርኪ፣ እንዳ ሓሙኺ ትምለሲ። እምበር እታ ጥሽ ኣብ ኣዴኺ ምስ ተመለስኪ፣ ኣብ ምልሶት እያ ዘላ። ኣብ ምልሶት ኣዴኺ ተብኣኪ። ካብኡ፣ እንዳ ሓሙኺ ምስ ተመለስኪ ከኣ፣ ኣብ ገዛ ኾንኪ ኣይትወፍርን ኢኺ። ልንቃጦ፣ ዋላ ኣነ እውን ኣርኪበሉ ልንቃጦ። ልንቃጦ ሕጂ ጽይ ኣቢላ ተኣልከለይ ይልንቅጥ። ከም ዝደልኩኹ ድማ እንዳተለማመድኩ ድማ እንጀራ ስንክት ገለመለ። በቃ ኣብኡ ይቕኒ፣ ኣብኡ ድማ ክልተ ወርሒ ሰለስተ ወርሒ ገይረ ከኣ ይምለስ። ናብ ስድራ? እወ። ንምንታይ ትምለሳ ነይርክን? ከይትናፍቓ? እወ፣ ከይትመላለስ ኸውን ድዩ ነይሩ? ተመላልስኻ እዮም ነይሮም። ደሓን ሕጂ ንዓና ኸኣ ኣብሪ ከነብለኩም ሳና ትቐኒ ኢልካ። ሳና ትቐኒ ኢልካ። ስለ ዘላ እውን ኣብ ክልቲኡ ክትብል ኣለዋ ማለት እዩ። ትመላለስ ኢኻ ነይርካ። ጽቡቕ፣ እታ ጓል ኣንስተይቲ ንእሽተይ ስለ ዝነበረት እውን ናብ ክልቲኡ ክትመላለስ ከም ዘለዋ እዩ ዝሕበር ዘሎ። ብናይ መን ፍቓድ እያ ግን ትኸይድ? ሽዕኡ በዓል ቤት ገይራ ኣላ መስለኒ። ንበዓል ቤታ ድያ ተፍቅዶ? ነቦኣ ድያ ተፍቅዶ? ብናይ መን ፍቓድ እያ ትኸይድ? እቲ መርዓዊ ኸ ኣብቲ ምልሶት ይጸንሕ ድዩ? ኣብ ገለ ባህልስ ከምኡ ስለ ዘሎ ማለት እዩ። ኣረ፣ ደሓን። እሱ ፍቓድ ንፍቓድ ተመላሊእኻ፣ ኣብ ምስ ኣቦኻ ፍቓድ ንፍቓድ ትመላላእ። ቆልዓ ክንወስዳ ኢና ኢሎም መጹኻ። ምሳና ትቅኒ ኢሉ ኣቦኣ መጽእ ወይ ሓዋ መጺኡ። ፍቓድ ንፍቓድ ደሓን ብወለድኻ ፍቓድ መሊእኻ ኢኻ ትኸይድ። ብዙሕ ኣሳይ ኣይነበረን። ኣነ መን ነፍቅድሎ ኢልኩም ኣይበሃልኒ። ወለዲ ብዝፈቐድዎ ኢና ነፍቅድ ነርና። ተረዳዲእካ እዩ ነይሩ ኩሉ ነገር። ወለድና ከዓኒ ብኦም ጸወጥ ናይ ወለድና ብኣገባብ ስለ ዝነበረና ብኦም ኢና ንኸይድ ነርና። እና ፍቓድ ወለድና መሊእና ስለ ተመርዓና ብፍቓድ ወለድና ከኣ ስጋብ ክንዲ ሰብ ንኸውን ሓዳርና ንውጽኣ ብፍቓድ ወለድና ኢና ጸኒሕና። ንሳቶም ይረዳድኡ፣ ወስዳ ደሓን ከነዕርፈኩም ኢና ወስድዋ ትኸይድ። እትዋት ዝበሃል ኣሎ። ንሕና እትዋት ኣይንፈልጦን ኢና። እትዋት ዝበሃል ጤል ሒዞም ወጠጦ ሒዞም ይኸዱ ምሽዑ ኣብ ምልሶት ኣብኡ ይቕኒ እቲ መርዓዊ። በብኸባቢኡስ ነናቱ ባህሊ ኣለዎ። ኣባና ከምኡ የለን። ንሕና ኣብጺሕና ኣብ ማእከል ዓዲ ኮይኑ ተብጽሓ፣ ድሕር ጎደቦ ኮይኑ ከኣ ኣፋንው ኣቢልካ፣ ኣብ ቁልቁል ኣፋንው ኣቢልካ፣ ነቲ ዞማኻ ድዩ ዋላ ደቂ ሓወቦኣ ኣፋንው ኣቢልካ ትምለስ። ከምዚ እዩ ናህና። ሕጂ፣ ክልተ ወለድኻ እንድሕር ኣፍቂዶም ወዲእኻ ኢኻ። ካብ ፍቓድ ወለድኻ ኣይትወጽእን ኢኻ። ከምዚ እዩ ዝኸይድ ነይሩ ናህና። ሽዑ ትምለስ፣ ትመጽእ፣ እንዳተመላለስካ ፍቓድ ተመላሊእካ ትኸይድ። ብኸምዚ ኢና ንኸይድ። ካብ ዕላልኩም ክግንዘቦ ከም ዝጸናሕኩ፣ ካብ ዓንተወይ ኣትሒዝና፣ ካብቲ ምልላይ ኣትሒዝካ ኩሉ ነገር ብፍቓድ ናይ ወለዲ እዩ ዝኸውን ነይሩ። ኣብዚ እውን በዓልቲ ቤትኩም ኮይና ክንሳ፣ ጌና ኣብቲ ክትመላለስ ከላስ ብናይ ፍቓድ ናይ ወላዲ እዩ ኩሉ ነገር ዝካየድ። ማዕረ ክንደይ ኣብቶም ወለዲ ክብሪ ነይርኩም፣ ቃሎም እውን ማዕረ ክንደይ ኣጽኒዕኩም ትኸዱ ከም ዝነበርኩም ኢኹም ትሕብሩ ዘለኹም። ኣብዚ ኣተኲርኩም እንታይ ክትብሉና ትኽእሉ? ምስዚ ዘሎ ግዜ ማለት እዩ። ማዕረ ክንደይ ኢኻ ንወለድኻ ቃሎም ከተኽብሮ ዘለካ? ኣብቲ ሽዑ ዝነበረ ግዜ ተማእዚዝኩሞም፣ ዋላ ዓበይቲ ኮንኩም ከለኹምስ በታ ናቶም ፍቓድ፣ በታ ናቶም ዝደልይዋ ኢኹም ትኸዱ ነይርኩም። ምስዚ ናይ ሕጂ ወለዶ ኣረኣኢኹም እንታይ ክትብሉና ትኽእሉ? እወ፣ ሓቂ እዩ። ስጋብ ዕለተ ሞቶም ወለድና ቋሕ ኢልና ኣይረኣናዮምን። ብኣገባብ ንሳቶም እውን ዋላ ተተቋየቑ ኣይንሕዘሎምን ኢና። ሸለል ንብሎ ነቲ ናቶም ወለዲ እዮም። ወለዲ እዮም፣ ዕድመ ኣሎ፣ ንቋየቖም ኢና። ሕጂ እውን ንቆልዑና ንቋየቖም ኢና። ሓደ ሓደ ግዜ የንጸርጽሩ እሞ ብበትሪ ኢኹም ክትሃርሙና ኢሎም ብበትሪ ንብሎም። ሕጂ ሰጋእ ኢሎም ንሶም ከኣ ይጠዓሱ፣ እቲ ዘረባ ዝሓሰብዎ ገድፍዎ። ይጠዓሱ እምበር፣ እወ ሎሚ ከቢድ እዋን እዩ። እምዳኒ ባዕልኻ ትፈልጥ ብላ። እንታይ ትብሎ ንውላድካ ሎሚ? ግን እቲ ናይ ቀደም ዝሓለፈ ክምለስ እንተድሪእዎ፣ ምልስ ኢልካ ተትሪኦ፣ ናይ ብሓቂ ነብኡ ቁሊሕ ኢሉ ጥምት የለን። ሳለምዎም ነይሮም፣ እግሮም ሓጽዎም ነይሮም ደቆም። ዋላ ሕጂ እውን ክሓጽበካ ትብለኒ እዛ ቆልዓ ሕጂ ንዓይ። ሓንዛ ጓለይ ብረኽ ትብላ ሓቂ እያ። እዛ ጓለይ ክሓጽበካ ባባ እያ ትብለኒ። ባባ እያ ትብለኒ። እግራ ክሓጽበካ ትብለኒ። ዋላ ቆልዑትና እውን እዚኦም ስጋብ ሕጂ ምእዙዛት እዮም። ብዙሕ ንደቅና ኣይነምርርን ኢና። እዋ፣ ድምረር ተኾይኑ ክተምሮ ግቡእ እዩ። እዋ፣ ብሓፈሻ እቲ ዘሎ፣ እዋ፣ እቲ ዘሎ እንዲና ንዛረብ ዘለና። እዋን እዚ ተሪር እዋን እዩ። ተኣፋፋይ እዋን ኮይኑ። ሕጂ ንሕና እንታይ ንደሊ? ኣብቲ ናይ ቀደም ባህልናን ድሌትናን ደሎ። ኣብቲ ናይ ቀደም ተድምለስ ዳ እሞ። ሕጂ ግን ክምለስ እዩ ድመስል ዘሎ። ንሪኦ ኣለና ሓደ ሓደ ግዜ። ሕጂ እንታይ መፂኡ ኣሎ ባና? ቤለው ተሪፉ ብጥልፊ መፂኡ ኣሎ። ብኣጋባብ። ሕጂ እንዳተመልሰ ኸይዳ ኣሎ። ኣብ ዝኾነ መርዓታት ክትሪኦ ከላ እውን ሕጂ ሓደ ሓደ ብቕርጫት መኣዲ መፅእ ኣሎ። ኣብ መኣዲ ብሕብረተሰብ መፅእ ንርኢ ኣለና። ፅቡቕ ባህልና መፅእ ኣሎ። ቡን እንዳሰተኻ ገለ ፅቡቕ መፅእ ኣሎ። ናብኡ እንተንምለስ ከምኡ ገይሩ ድቕፅል። ንሕና ንደቅና ንምዕዶም ኣቦኻን ኣዴኻን ኣኽብር፣ ኣቦኻን ኣዴኻን ኣኽቢርካ ኸዓ ንብጻይካን ሓውኻን ኣኽብር። ብኸምዚ ኢና ንምነ። ብሓቂ ኣነ እንታይ ደስ ዝብለኒ መስለኩም? ከምዚ ኢልኩም ሩባን ሽንጭሮን ሰጊርኩም መጺኹም ንዓና ኣብዚ ድገቐረብናልኩም ዶ የብልና? እሞ ከየዳለኹምና እኳ ዳሊኹምና እትኾኑ ሲ ሳልስ ዳሊኹምና እትኾኑ ብኣጋባብ ጌርና ምስ ተቐበልናኩም። ሕጂ ግን ኣብዚ ሓንቲ ዘይብሉ እዚ ንዓና ከልኩም መጺኹም። ያለ ኩሉ ተቐሪቡ ክብሪ ሃበልና። ዓቐብን ሽንጭሮን ደይብኩም መጺኹም ዘለኹም ንሕና ደስ እንዳለና እዩ። ከምቲ ዞባ ንዓና ወኪሉ ደስ እንዳለና ኣርየና ነበረ፣ ንስኹም እውን ደስ እንዳለና ብኣኹም ተሓጒስና ኢና። ምስጋናና ወሰን የብሉን። የቐንየልና። ንህለ ኩሉ ተቐሪቡ ዝጎደለ የለን። ካብቲ ዝደቐቐ ክሳብቲ ዝዓበየ ንዓና ንኸተእንግዱ ከማን ክንዲ ምንታይ ሸበድበድ ኢልኩም ዓንተወይ ንሪአኩም ኔርና ኢና። ከምቲ ዝበልክዎ ናይ ስራሕ ግዜኹም ኣቃጺልኩም ምሳና ምውዓልኩም እውን ንሕና ኢና ከነመስግነኩም ዝግባኣና። ብልቢ ኢና ነመስግነኩም። የቐንየልና፣ ክብረት ይሃበልና ክቡራት ወለድና። ኣብዛ ኣልዒልናያ ዝጸናሕና ኣርእስቲ ተወሳኺ ተለኪ ኣዴ? እዚ ናይ ሎምን እቲ ናይ ቀደምን ዘሎ ናይ ብሓቂ እቲ ናይ ቀደምሲ ኣበይ እሞ እቲ ናይ ቀደምሲ እቲ ናይ ቀደም ጽቡቕ ናይ ቀደም ብትሕትና ብስድራኻ ተኣዚዝካ ትኸይድ ነርካ። ናይ ብሓቂ ኣነሲ ከምቲ ናይ ቀደም ስጋብ ሕጂ ጸኒሑ እንደ ድኸውን በቲ ናይ ቀደም ስጋብ ሕጂ ናይ ብሓቂ ኣነ ጸኒሑ እንደ ድኸውን ከምኡ እንደ ድኸውን እየ ድብል። ናይ ቀደም ኣበይ እሞ ርከብ ስድራኻ ድእዘዘካ ሎሚ የለን የለን። ቀደም ግን ስድራና ድልና ንሕና ሕጂ ከምቲ ድቋጸሩለይ እንዳ ሓሞይ ከለኹ ይኹን ገዛይ ከለኹ ይኹን ነዚ መዓልቲ እዚ ክንወስዳ ኢና ከነብርየኩም ኢሎም በሉ ከምዚ እዚ ክልተ ቀነ ድዮም ሰለስተ ቀነ ድዮም ወርሒ ድዮም ይቋጸሩለይ ዋላ እንዳተመላለስኩ ከምኡ ሽዑ እስኻ ኣይትሰምዕን ኢኻ በሊ ከምዚ ጌርኪ ተቋጺሩልኪ ኣሎ ኣቦኺ ክወስደኪ እዩ ተቋጺሮምልኪ ኣለዉ እንዳ ሓሙኺ ኸዓ ክትከዲ ኢኺ ኢሎም በቃ ኩሉ ሲ ብስድራ እዩ። ክዳንኪ ሕጸቢ ብናይ ስድራ እዩ ዝኸይድ ነይሩ። እቲ ናይ ስድራ ሲ እቲ ናይ ቀደም ሲ ናይ ብሓቂ ብጣዕሚ ጽቡቕ እዩ ነይሩ። ቀደም ባእሲ ይነበረን እኮ ባእሲ ይነበረን። ንሕና ሲ ወለድና ኣኽቢርና ትእዛዞም ሰሚዕና ዝበሉና ሰሚዕና ኢና ንኸይድ ነርና። ብወለድና በቲ ዝኣዘዝናዮ ንሕና ብርእስና ሲ እዚኣ ከምዚኣ እንድያ ኣይንብልን ኢና። ንሳቶም ክብሪ ናይ ወለድና ንሳቶም ደሉና ብፈቓዶም ንሕና ኣይንኸይድና ነርና። ናይ ብሓቂ እቲ ናይ ቀደም እቲ ናይ ቀደም ናይ ብሓቂ ብጣዕሚ ጽቡቕ እዩ ነይሩ። ንሕና ስጋዕ ንዓና ኣርኪብልና እዩ ብስድራና ተኣዚዝና ኢና ንኸይድ ነርና። ጽቡቕ ኣዝዩ እቲ ናይ ቀደም ወለዲ ውሉዳቶም ተኣዚዞሞም እዮም ዝኸዱ ነይሮም። ሓንቲ ቃል ካብቲ ናይ ወለድኻ እውን ሰተት ኣይተብልን ኢኻ ነርካ። ንዓኻ እዩ ከዓ ዝሕሸካ። ምክንያቱ እንዳተመረቕካ፣ ኩሉ ፀፅቡቑ ከጋጥመካ ኣብ ቅድሜኻ እንዳመረቑ እዮም ዝሰዱኻ ነይሮም። እሱ ከዓ ንመንገድኻን ንሂወትካን ከዓ ስንቂ ይኾነካ ነይሩ ማለት እዩ። ስለዚ ንሕና እዞም ኣብዚ ዘለና ወለዶ እውን፣ ኣብ ዝሃለና ሃሊና ማለት እዩ፣ ቃል ናይ ስድራና ክነኽብር፣ ትእዛዝ ናይ ስድራና ንኸይነዕብር እዮም ዝመኽሩና ዘለዉ ክቡራት ወለድና። እሱ እንተ ደኣ ጌርና ከዓኒ ምርቓ እዩ ክስዕበና። ምርቓ ከዓ ማዕረ ክንደይ ኣብ ሂወትካ፣ መንገዲ የማን ይመርሓካ፣ ማዕረ ክንደይ ንሂወትካ ከዓኒ ብርሃን ይገብረልካ ከዓ ንኩላትና ርዱእ ስለ ዝኾነ ቃል ወለድና ኣብ ዝሃለና ሃሊና፣ ከነዕብሮ የብልናን እዩ ዝበሃል ዘሎ። ስለዚ እንሰምዖ ዘለና ምኽርታት ንኩላትና ይምልከት ስለ ዝኾነ ነብሲ ወከፍና ነብስና እንዳሓኸኽና ክንከይድ ኣለና። እቶም ዝበዝሑ ሓቂ ዘረባ፣ ቃል ናይ ስድራኦም እንዳኽበሩ፣ ናይ ዘረባ ናይ ወለዶም እውን እንዳተኣዘዙ እዮም ዝኸዱ። ሓደ ክልተ ግን፣ ኣይሰኣንን ስለ ዝኾነ፣ በዚ ዝወሃበና ዘሎ ምኽሪ ናይ ወለድና ጌርና ነብስና ሓኺኽና ናብቲ ንቡር ሂወትና ናብቲ ወለድና ዝብሉና ነገራትን ናብኦም ክንከይድ እዩ ዝምከር ዘሎ። ምዕባለን ቴክኖሎጂን ካሊእ እዩ። ንስድራኻ ምእዛዝ፣ ንስድራኻ ናቶም መንገዲ ምኽታል ከዓ ካሊእ እዩ። ስለዚ እቲ ክቡር ባህልና ንኸይጠፍእ ንስድራና ክንእዘዞም ኣለና እዩ እሞ፣ ኣብ ዘለናዮ ንስድራና ክነኽብርን ማዕዳናቶምን ክንሰምዕ ኢና ንምከር ዘለና። እቲ ዝተባሃለና ነገር ከዓ ኣብ ተግባር ከነውዕሎ በዚ ኣጋጣሚ እዚ ክንሕብር ንፈቱ። ኣሜን። ኣሜን። ጽቡቅ። ኣሜን። ጽቡቅ። ኣቦና ኣለኩም መስለኒ ተወሳኺ ለበዋ ነዞም ዘለና፣ ወለዶ ናይ ሕጂ? እወ፣ ደሓን እንታይ ድዩ? ኩሉ እኳ ሓደ ኣይኮነን። ንኩሉ ኣይኮናን መንእሰይ ንብል ዘለና። እዚ እዋን እዚ እዋን ቴክኖሎጂ እንዲ ኮይኑ እዋን ምዕባለ እዩ። እወ፣ እቲ ምዕባለ ደምፅኦ ብዙሕ ገለ መሃሪ እዩ። ምዕባለ እዚ ሕጂ ቀሊል ኣይኮነን። በቲ ናይ ቀደም ንኸይድ ጥራይ እንተልና እውን ናይ ቀደም ብዘይ ትምህርቲ ተደቂሱ ዝነብር መንእሰይ ነይሩ እዩ። ንሕና ኣብ ጉስነት ኢና ዓቢና። ኣነ ካልኣይ ክፍሊ ተምሃሮ ኣይበጻሕኩን። ትምህርቲ ብልናን ክልቴና እዚኣ ተሓይሽ ተማሂራ ነይራ፣ ኣብ እንዳ ዓረብ ብሎ ብህዝባዊ ግንባር ተማሂራ ነይራ። ቁሩብ ሒዘ ኣነ እውን ክንደይ ትኸውን? ሕጂ ባዕለይ ነይሩ ንመንግስቲ። እ? ባዕለይ ደኣ ኣለየ። ሕጂ ናይ ዋላ ካልኣይ እውን ኣብ መንግስቲ ተማሂራ እንድያ። ግን ባዕለይ ኣነ፣ ተማሂረ። ኣብ ውትድርና ከምኡ እንዳገንጸልኩ ጋዜጣ ድዩ ሓደ እንዳበልኩ ከንብብ ጀሚረ፣ ክጽሕፍ እውን ጀሚረ ቁሩብ ዓቕመይ። እምበር ኣነ ብጉስነት ምስ ዓበና፣ ድሕሪኡ ኣብ ስራሕ ስደት ከድና፣ ብኸምዚ ኢና ንነብር ኢና። እዚ ቴክኖሎጂ፣ እዚ እዋን እዚ ግን ምዕባለ ናይ ብሓቂ ሓደ መሃሪ እዋን እዩ። ሓደ ኸዓ ንዓና ሃሳይ ክትብሎ ትኽእል ኢኻ። እንታይ እየ ክብል ደልየ መሲሉኪ? ነቲ ክፈልጥን ከጽንዕን ደልየ እዘን ሞባይል ዝብላ ናይ ብሓቂ ምዕባለ እዩ እዚ። ብአን ድመሃር ብዙሕ ሰብ ኣሎ። ካብአን ወሲዱ ድመሃር ኣሎ። ገለ ኸዓ ንዓባ እዚኣ ኣምጻያ እናልካ ሕራይ ደኒኑ ፊልም ክርኢ ዝውዕል ሰብ ኣሎ። ሕጂ ሓደ መሃሪ፣ ሓደ ከዓኒ ደቋሲ ኮይኑና ኣሎ። እምበር ንድበዝሕ ግን መሃሪ እዩ። እዚ ኣብዚ ሓደ ሓደ ደኣ ኣለዉ ደቋሲ ዝብለኪ ዘሎ እምበር ንብዝሒ ህዝቢ ይምህር ኣሎ። ቴክኖሎጂ እዋን እምበር ንሕና ንደቅና ንምዕዶም፣ ኣቦኻን ኣዴኻን ኣኽብር፣ ድበደለ ግደፍ፣ ኣይትበኣስ። ሎሚ እንታይ ኮይኑ? ኣረቂ ዝሰቲ ኣብ እንዳ ባር ከይድካ ኣረቂ ሰትዮም ነዛ እንዳ ክስቶ ዳስ ንረብሽ ይብሉ። ስጋብ ሕጂ ምስኦም ንሓድር ንሕና። ግን ይሓፍሩና። ኣቦታት ስለ ዝኾና፣ ዋ፣ ስነ ስርዓት ግበሩ። እንታይ ናበይ ክትርብሹ ደልዮም? እንዳ መን ዳስ ክትርብሹ እንዳልና ከዓኒ ንምዕዶም። ግስጥ ሓይሊ ተብልዎም። ኣብ ጓይላ ደኣ ኣብዚ ናይ ኣውደ ኣመት ደኣ ኢልካ ክትስዕቦም ደይትኽእል፣ ብብዝሒ ካልእ ደይትፈልጦ ድእከ እምበር ኣብ ዓድኻ ክተስምዖም ትኽእል ኢኻ። ኣስሚዕና ከምዚ ጌርና ምስኦም ሓዲርና ዓገብ እንዳልና ክንጻወት ንሓድር። ምስ ጎደቦ ኣይትበኣሱ። ንዓና ከጸብቑ እዮም መጺኦም እንዳልና ንደቅና ንቋየቖም ኢና። ሰምዑና እዮም እውን ምስማዕ ብዙሕ ደይሰምዑና ኣይኮኑን። ናይ ብሓቂ፣ ባህልና ግን ኣብ ባንድን ዲጀይን ምስ መጸ ቁሩብ እቲ ናይ ቀደም ባህሊ እንታይ ኮይኑ? ሳዕሳዒት ተሪፉ፣ ኩዳ። እወ። ኩዳ ኣርኪብና ኢና። ድግድጊት ተዓጢቅካ፣ በዓል ወዲ መስመር እልያስ ነይሮም ዋጣ፣ በዓል ወዲ ገብሩ ነይሮም፣ ተኽልኪኤል ገብሩ ብኽራር፣ ኩሎም እዚኣቶም ቀዳሞት በዓል በረኸት መንግስተኣብ ነይሮም። ኩሉ ስጋብ ሕጂ ነይሩ በረኸት መንግስተኣብ ኣብ ኣስመራ ሓዲርና ምስኡ ተጻዊትና። ሕጂ ግን እንዳተረፈ ከይዳ ኣላ። ሓደ ሓደ ኣብዚ ባህሊ ኣብ ዞባ ክመጽእ ከሎ እዚ ናይ ፈስቲቫል ግን ዋጣ ትርኢ ከለኻሲ ኣብቲ ናይ ቀደም ትምለስ። ዋጣ ክትርኢ ከለኻ ኩዳ ጌርካ ክትስዕስዕ ከለኻ ጀዲድ ገይረን ድየን፣ ሽፎን ገይረን ክስዕስዓ ከለኻ ሕጉስ ትብል። ናይ ብሓቂ ደስ ዘብለካ። ኣነ ኸ ሎማዓንቲ ሕጒሰኩም ዶ? ሕጂ ጀዲድ እንደ ገይረ መፅየ ዘለኹ። ንዓና ከምዚ ጌርክዮ ቁሩብ ዘለኺ ጀዲድ ዘመናውነት ዝለበሰት ኮይና ደኣ እምበር። ደስ ዘብል። ከምዚ ጌርክን እንተትኸዳ እውን ናይ ብሓቂ ደስ ዘብል እዩ። ምልኩዕ ክዳን ኢኺ ተኸዲንኪ ዘለኺ። ከምኡ ጌርኪ ትውድኡ የግበርኪ እዛ ጓለይ። ኣሜን፣ ኣሜን። ተመርዒኺ ተኾንኪ፣ ውላድ ተወሊድኪ፣ ውላድኪ ይምራሕ። ኣሜን። ዕድመን ጥዕናን ሃብኪ ንዓኺ ኸዓ ምስ በዓል ቤትኪ። ኣሜን፣ ኣሜን። ጽቡቕ እናተሓጎስና ኢና። ኣብ ስራሕ እንተለኻ ኣብዚ እውን ኣብ ስራሕ መጺኺ ዘለኺ እምበር ካልእ ኣይኮነን። በዓልቲ ሓዳር፣ ኩሉ በዓል ሓዳርን በዓል ናብራን እዩ። ኩልኹም ሰብ ሓዳር ትኾኑ። ሰብ ተስፋ ኢና። ተደይ ተመርዕዮም ከዓኒ መጺና መርዓ ምሳኹም ክንውዕል ከኣ ሰብ ተስፋ ኢና። ክብሪ ሃበልና እንዳልና ኣልና ንዓጽ። ዘይተመርዓው ኣለዉ ደሓን ብሕጂ ንዕድመኩም ኢና መርዓ። ንመጽእ። ስዕስዕ። ሕራይ። ፍትዋት ተኸታተልትና፣ ምስዞም ትርእዩና ዘለኹም ክቡራት ስድራና፣ ኣዝዩ ደስ ዝብል ምዉቕ ዕላል ናይ ስድራ ቤት ኢና ንዕልል ዘለና። ኣሰሮም ተኸቲላ እውን ኣዝያ ንፍዕቲ ዝኾነት ጓል እያ ዘላቶም ከተቀባብለን ጸኒሓ ኣላ። ኣብዚኣ ትርሓስ ሓፍትና ብልቢ እየ ዘመስግና። ንሳ እውን ኣብቲ ናይ ኤክስፖ ተካይድዎ ናይ ባህሊ ነገራት ምሳኹም ኣሰርኩም ተኸቲላ፣ ንዝተፈላለየ ዓመታት ምሳኹም ኣብ ጎንኹም ኮይና ሰሪሓ እያ። ስእሊ እውን ተርእየኒ ነይራ ዓንተወይ ቅድሚ መደብ ምጅማርና። ብልቢ ኢና ነመስግና። ዕድመን ጥዕናን ይሃባ። ኣብ ትምህርታ እውን በሊጻ ንኽትረአ በዚ ኣጋጣሚ እዚ ጽቡቕ ምንዮትና ክንገልጸላ ንፈቱ። እሳ እያ እዚ ጸባ እዚ ሂባትኒ፣ ኣፍሊሓ ኣብ ውሽጢ እያ ሂባትኒ። ኣኔለይ ትርሓስ ሓፍተይ፣ ብልቢ እየ ዘመስግነኪ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ ቁሩብ ናይ ዕረፍቲ ግዜ ክንምለሰኩም ኢና። ምሳና ጽንሑ። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይዛ ሓዳር ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ቀዳማይ ምርጫኹም ህድሞና ነባሪት ምግባር ምሳና ሓቢርኩም ዘለኹም ፍትዋትን ክቡራትን ተኸታተልትና፣ ከምዚ ትርእዩና ዘለኹም ካብ ኣስመራ ውፅእ ብምባል፣ ብዓቢኡ እውን ካብ ስቱድዮና ውፅእ ብምባል፣ ኣብቲ ትደልይዎ ናይ ብሓቂ ህድሞ ብምኻድ ድሌታትኩም ንምምላእ ኢና ኣብዚ ቦታ እዚ ተረኺብና ዘለና። ነቲ ትህቡና ዘለኹም ዝተፈላለየ ርእይቶታት ከምኡ እውን ሃናጺ ነቐፌታ ብልቢ ኢና ነመስግነኩም። ሕጂ እውን ንዝህለኩም ዝተፈላለየ ሓሳባት ኣብ ኮመንት ሴክሽን ክትገድፉልና እንዳ ሓበርና፣ እዚ መደብ እዚ ምስ ትፈትውዎ ላይክ፣ ሼር ክትገብሩ፣ ብዓቢኡ እውን ከምቲ ኩሉ ግዜ እንብሎ ኣባላትን ስድራ ቤትን ናይ ህድሞና ነባሪት ንምዃን ሳብስክራይብ ጌርኩም ምሳና ስድራ ቤት ክትኮኑ፣ ምሳና ክትሓብሩ ብኽብሪ ኢና ንዕድመኩም። ዕላልና ጌና ቀጻሊ እዩ ዘሎ። ጸባና ፈሊሓ ኣላ። ነዞም ኣሕዋተይ ካሜራማናት ቅድሕሎም እያ ኢላትኒ ትርሓስ ሓፍተይ፣ ብልቢ እየ ዘመስግና። ናብ ዕላልና ክንከይድ ኢና። ቅድሕሎም ኣብዮም ዞም ደቀይ። እቲ ወላዲ ዝገበረልካ ቀሪቡ፣ ዝቐረበ ቀሪቡ ዝገበረ ገይሩ ዘይዓግብ ስለ ዝኾነ እዩ እምበር፣ ንህሊ ኩሉ ተቐሪቡ። እንታይ ከረኺብኩም ወደ? ማንካ ኣምፅላ ትርሓስ። ንእሽተይ ማንካ። የቐንየልና። ነዚኦም ቀረፅቲ ስእሊ ከዓ ከይደኽሙ ብምባል ዝገበርኩምሎም ሎማዓንቲ ከዓ ብልቢ ኢና ነመስግነኩም። ተኸታተልትና ከዓ ኣብ ዘለኹሞ ከምዚኣ ትርእይዋ ዘለኹም ሓፋስ ጸባ ካብ ላም ውፅእ ዝበለት ዋላ ሓንቲ ዘይተሓወሰታ እያ። እዚኣ ትርእይዋ ዘለኹም ንሳ እያ ጓሎም ትርሓስ፣ ሙሉእ መዓልቲ ክትለኣኸኒ ዝወዓለት ኣዝያ ንፍዕቲ። ይበልዑ ኣለዉ፣ ሒዞም እዮም ዘለዉ። የቐንየልና ብልኹም ኣለዉ ከዓ ትርእይዎም እንድሕር ደኣ ኣለኹም ኮንኩም። ገንዘብኩም ዞም ደቀይ ገንዘብ። የቐንየልና እንዳበሉ እዮም። ገንዘብኩም እንታይ ቀሪብና ኣላ? ኩሉ ቀሪብኩምልና። ተቐረበ የለን። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይዛ ሓዳር ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ሕራይ፣ ንኹሉ ዝገበርኩምልና እንጉዶት እንዳመስገና ኢና። ኣነ ይረአ ስለ ዘለኹ እምበር፣ እዞም ምሳይ ዘለዉ ኣሕዋተይ ኩላቶም ኣባላት ናይ ህድሞና ነባሪት እውን እንዳመስገንኹም እዮም ዝኸዱ ዘለዉ። የቐንየልና ብልኹም ኣለዉ። እንታይ ገርናልኩም? ናይ ትሕዝቶ ገንዘብኩም እዩ። ዝሓዝና የብልና። ዝቐረብና የለን። ሒዝኩሞ ዝመጻኹም እዩ ግን ብዝኾነ ደሓን ገዛኹም ኣቲኹም ትወፁ። ንኻልእ መዓልቲ መላለዪ ይኾነና ደሓን። እወ፣ ክንመጽእ እንዲና ድሕሪ ሕጂ። ንኻልእ መዓልቲ ካሕሳኹም ሃበና እምበር እንታይ ቀሪብና? ሃንደበት እኳ እንታይ ዶ ቢልና ባዕልኹም ሒዝኩሞ ዝመጻኹም እምበር እንታይ እሞ ቀሪብና? ኣይተዳለናን ኣየዳለኹምናን እምበር ካልእ ክቕረበኩም እንድዩ ንዓኹም። ናይ ሃንደበት እንድያ ጽብቕቲ። ካሕሳኹም ሃበና ናይ ብሓቂ ደሓን ብሓደ ኣለና እምበር እንታይ ጌርናልኩም ደኣ? ብልቢ ኢና ነመስግነኩም። ከም ዝበልኩሞ ሕጂ ስድራ ቤት ኮይንና ስለ ዘለና፣ ዝምርዓዉ ኣካላት ኣባላት ህድሞና ነባሪት ኣለውና፣ ክንዕድመኩም ኢና። ንሕና እውን ኣብዚ ክንመጸኩም ኢና። ኣብ ዝተፈላለየ ጉዳያት ክንራኸብ ኢና። ኣምነልና። ሕራይ። ኣዝዩ ምዑዝ ዝኾነ ምኽሪ ዝዓብለሎ፣ እንታይ ክንገብር ከም ዘለና ኣብ ቀጻሊ ህይወትና፣ ነገራት እንዳነገርኩምና ኢኹም ትኸዱ ዘለኹም። ብልቢ ኢና ነመስግነኩም ንህትቡና ዘለኹም ኩሉ ሓበሬታ ዘይንፈልጦ ዝነበርና ኣብቲ ናይ ባህሊ ብፍላይ ከዓ ጸቒጥኩም ክትዕልሉና ጸናሕኩም ብልቢ ኢና ነመስግነኩም። ዕላልና ከም ዝበልክዎ ቀጻሊ እዩ። እንታይ ክሓተኩም ንደሊ፣ ካባኹም ክንፈልጦ ንደሊ ነገር ብዙሕ ስለ ዘሎ፣ ሕጸ ሓሊፉ፣ መርዓ እውን ሓሊፉ፣ ኣብ ሓዳር ኢኹም ኣቲኹም። ንእሽተይ ጓል ኢኹም ተቐቢልኩም ነርኩም። ተመሳሳሊ ዋላ ኹን እቲ ዕድሜኹም፣ ግን በዓልቲ ቤትኩም ኣብቲ ግዜ እቲ ንእሽተይ እያ ነይራ። ኣብ ሓዳር ከዓ ዝኾነ ዘይምርድዳእ ወይ ከዓ ምፍሕፋሕ ከጋጥም ይኽእል ይኸውን እዩ። ነዚኢታት ብኸመይ ትፈትሕዎ ነርኩም? ስድራ ቤትኩም ተእትዉ ዶ ነርኩም? ተራ ናይ ሓሙኹም፣ ሓማትኩም እንታይ ይመስል ነይሩ? እወ፣ ደሓን፣ ሓቂ እንድዩ ዘሎ እዩ። ናብራ ኲናት ኣብ ናብራ እዩ። ኲናት ዝበሃል ናብራ እዩ። ኲናት ይቐትለካ፣ ትድቅስ ዋላ ሓንቲ ኣይተብሎን ኢኻ። ናብራ ግን ኲናት እዩ። ምዕባይ ቆልዓ ሓያል እዩ። ግን ንሕና መስገን ኣምላኽ ንኣምላኽና ከይመስገና ኣይንሓልፍን ኢና። ሰብ ዝሰምዖ ባእሲ ወይ ከምዚኣ ገይረ ሓንቲ መዓልቲ ሃሪመ ኣይፈልጥን። ንሳ ድማ ደልክዋ እያ ትቐርበለይ። ኣነ እውን ካብቲ ዝወፈርኮ ወፊረ ዝኣትዎ እውን ዘድልያ ኣስቤዛ እንዳሃብኩ እስካብ ሕጂ ብልቢ ከምዚ ደሓን እዞም ኣሕዋትና ሪኦ ከለዉ ዘለዉ ሰምዑ ኣለዉ። ዋላ እውን ንሕና እንታይ እዮም እዚኦም ክልቲኦም ካብ ሓደ እንታይ እዮም እዚኣቶም ሰብኣዮም ሰበይቶም ካብ ዝሓለፈ ኣይኮነ። እዛ ዓዲሲ ዞባ ደሎ ዞባ ኣብ ዞባ ዝመፁ እዞም ኩሎም ዞባ ደቡብ ንዓና ደይፈቱ ንዓና ደየፍቅር የለን። ኣብኡ ከይዶም እንዳ ብርሃን እንዳ ለብዘበን ዓቕሎም ፀቢብዎም። ማይ ደሊ ማይ፣ እንጀራ ደሊ እንጀራ፣ ካብቲ ዞባ ድሃበና ተማቒልና ኢና ንበልዕ ነርና። ንሕና ነእንግዶም ነርና። ንህልክ እዚ ቶኒ ትርእዮ ኣለኺ፣ ነእንግዶም ባዕላህና። ባኒ በልዑ ይጠምዩ እሞ እንኳ ሓደ ባኒ ክልተ ባኒ ስለ ዝበልዑ ይጠምዩ፣ ቁርስ ኣቢላ ጣይታ ትቦ። እንዳኣተበሎ እዩ ዝበሃል ነርካ። ሕጂ ኸዓ ንሕና ስጋብ ሕጂ ለይቲ ሎሚ ብፍቕሪ ጸኒሕና፣ ስጋብ ሕጂ ብፍቕሪ ኢና ዘለና። ሓዳርና እንዳኣለና ጽቡቕ ንነብር። እቲ ክሽግረና ከሎ ተላዚብና ሂን ምሂን ተባሂልና፣ እኽሊ ክሽምት ደልየ ተኢላሃኒ ተሊን ንህባ፣ ደይብለይቲ ኮይኑ ኸዓ እዋእ ምድሓን። ካብቲ ሓደ ድኳን እንተለቂሕ እሞ ሰሪሐ ከምጽእ እንዳኣለ፣ ካብ ከምኡ ጌርና ኸዓ ነካየድ። ተረዳዲእኩም። ደይሽምት የብልናን። ናብራ ከምኡ እዩ። ከምኡ ስቤዛና እንዳገበርና ተረዳዳዲና ንኸይድ። ብኸምዚ ሓሊፍና ስጋብ ሕጂ ኸዓ ምሉእ ግበረልና። ስጋብ ሕጂ ብሰላም ንነብር ኣለና። እዘን መዳሓንኩም እዞም ደቀይ። ኣሜን። ኣድም ኣቢሉ ከምዚ ዝበልኩሞ፣ ወልዱ፣ ናባኹም እንዳመጸ ንኸለና ኩሉ ጽቡቕ ነገር ናትኩም እንዳገለጸ፣ እቲ ኣብ ፌስቲቫል ብሓፈሻ ብሓንሳብ እውን ስለ ዝነበርኩም ኩሉ ብደቂቕ ይፈልጠኩም ስለ ዝኾነ ኩሉ ናትኩም ነገራት እንዳነገረና እዩ ድመጽእ ነይሩ። ንሕና ኸዓ ብጣዕሚ ተሃንጢና ኢና ናብዚ ገዛ እዚ መጺና። ናቱ ምስክርነት ካብ ባዕልና እንህለና ኣብዚ ገዛ ምስ መጸና እውን ብፍሕሽው ገጽ፣ ዘለኩም ፍቕሪ ዘለኩም ኣብነታውያን ኢልና ዝመረጽናኩም ኣብ ባይታ ጸኒሕና እዩ። ኣብዚኣ ግን ክመልሰኩም ቁሩብ፣ ንስኹምሲ ኣይተባእስኩምን ማለትሲ ምግርጫው ኣይነበረን፣ ክሳብ ናብ ስድራ ዝኸይድ ምግርጫዋት ኣይነበረን። ንኻልኦት ንምኽሪ ንክኸውን፣ ንኻልኦት ንልቦና ንክኸውን ግን እንታይ ኢኻ ክትገብር ዘለካ? ኣብ ሓዳርካ ሰጢምካ ክትከይድ፣ ሽግራትካ ናብ ካልኦት ኣሕሊፍካ ንኸይትህብሲ እንታይ ኢኻ ክትገብር ዘለካ? ከመይ ዓይነት ህይወት ኢኻ ክትነብር ዘለካ? እወ፣ ህይወት ሕልፎ እንድሕር ደኣ ማዕረ ማዕረ ኮንካ ክልቴኻ ትታርኽ እስኻባ እስኽባ ወይ ብሃብቲ ናታ ትንየት ተኾይና ወይ እሱ ብሃብቲ ናቱ ድንየት ተኾይኑ ኣይናብራን እዩ እዚ። ክልቴኻ ግን እንታይ ክትኸውን ኣለካ? ክልቴኻ ተወሃሂድካ ናብራኻ ትመርሕ። ሕጂ ናይ ኣቦኻ ገንዘብ ወላዲኻ እኳ ኣይጠቕመካን እዩ። ገንዘብካ ይጠቕመካ። እስኻ ርሂጽካ ተምጽኦ፣ እሳ ወፊራ፣ እሳ ተደይወፈረት ዋላ በዚ ንሕና ደለናዮ መነባብሮ ደሓን፣ እሳ በዚ ንሕና ደለናዮ መነባብሮ ሲ፣ እሳ ኣብ ገዛ ኮይና፣ ኣነ ሰሪሐ መጽእ፣ ተረዳዲእና ንኸይድ። ከተማ ግን ክልቴኻ ስራሕ ትወፍር። እንድሕር ነቲ ዝሰራሕኻዮ ወይ ደጥረኻዮ፣ እንታይ ኣለካ ኣብ ገንዘበይ፣ እዚ እባ እንድሕር ትበሃል ኮንካ፣ ናብራ ክኸውን ኣይክእልን እዩ፣ ኣይምራሕን እዩ። ሓዲኻ እንዳተሓመቕካ፣ ሓዲኻ እንዳሓመቕካ። ንስኻ ኸዓ፣ እሳ ሕጂ መፂአ ኣንፀርፂረ ክዛረብ ከለኹ፣ እንድሕር ኣንፀርፂራ መሊሻለይ ክንበኣስ ኢና። እንድሕር ኣብኡ እንታይ ደኣ ኾንካ፣ ኣዲኣ መልካ ጌርካ፣ እንታይ ደኣ ኣብዚ ብፂሕካ፣ ምስ መን ኢኻ ሓሪቕካ? እንድሕር ኢላሃካ፣ ንስኻ ምልስ ኢልካ፣ "ዋ፣ እንታይ ደኣ ኮይነ ደኣ ሓሪቓ ፀኒሐ?" ኢልካ ትምለስ ኢኻ። ትረዳዳእ ክልቴኻ። እንድሕር ተረዳዲእኻ፣ እቲ ናብራ ክምራሕ ይኽእል እዩ። እንድሕር ደይትረዳዳእ ኾንካ፣ እንታይ ይኸውን? ወላዲ ጽዋዕ፣ ኣቦ ወዲ ጽዋዕ፣ ኣቦ ጓል ጽዋዕ፣ መንጎኛ ትእትወሉ። ኣንቺ እታ ጓለይ እንድሕር ኢልካ ስኻ፣ ወይ እቲ ወደይ እንድሕር ኢልካ፣ እንታይ ይኸውን እቲ ሓዳር? ይብተን። እቶም ቆልዑ ናበይ ደሊኹም? ንዓናይ እስከ ተባእሾም ኣለዉ እዞም ቆልዑ ንጉንሓዮም እንተኢሎም ክልተ ወለድኻ ጎኒሖም ኣብ ቦታኻ መልስኻ። እንታይ እዩ ዝበኣሰኩም ዘሎ? እንታይ እዩ ሽግርኩም? ንሕና ደይ ንፈትሖ? ክንፈትሓልኩምስ እንታይ እዩ ጸገምኩም? ስኢንኩም ዲኹም? እንታይ ኢኹም ኮንኩም? ጠሚኹም ዲኹም? እንድሕር ኢሎምኻ፣ ኣይጠመና፣ ኣይጸማእና፣ ከምዚ ኢላሃኒ። እቲ ቆልዓ፣ እንታይ ማለት ከም ትብልዮ? ኣብ ቅድሚኡ ክንዲ ምባል፣ ከምኡ ይብላ ምሽ ኣብ ቅድሚኡ፣ ብድሕሪኡ ግን፣ እንታይ እኳ ከም ትገብሪ? ኣንቲ ስዲ፣ ስነ ስርዓት ጌርካ ኺዲ። እዚ ወዲ ይበደለን፣ ወይ ድማ እታ ቆልዓ፣ ስነ ስርዓት ጌርካ፣ እዛ ቆልዓ ኣይበደለትን፣ ንስኻ ኢኻ በዲልካያ። እንታይ ደየድልየካ ስራሕ ትሰርሕ ክብለካ ኣሎ። ኣብ ቅድሚኣ ብዙሕ ኣይዛረብን እዩ ወላዲ። ቁሩብ ዝጻረፍ እንድዩ፣ ግን በይንኻ ገይሩ ክገንሓካ ኣሎ። ንውላድካ ሕጂ ሰብኣይን ሰበይትን ኮንካ፣ እንድሕር እቲ ወደይ ኢላ ሰበይቲ፣ ወይ እቲ ወደይ እንተ ኢላ ኣነ፣ ናብራ የለን። ሽዑ እንታይ ትገብር? ኣነ እንድሕር ነዞም ደቀይ ጸሪፈዮም፣ ዋ፣ ስድታት ኣቦኹም እንድዩ። ትጎንሖም ምሽ? ብሓቂ የድለኪ ደለኹም። ነቦኻ ትብሎ፣ ወይ ኣነኻ ወይ ነዴኹም በልዋ የብሎም። ኣነ ሕጂ ክበትሪ የብሎም። ድሕሪ እንታይ ትብል? ስቕ የበዲልኪ። እንታይ ከም ትብልዮም? ከምዝን ከምዝን ጉድለት ናት ገዲፍክስ ከም ትብልዮም ይብላ። ሕጂ ነቲ ጉድለት ናትካ በይንኻ ትረዳዳኣሉ። ንቆልዓኻ ኣብ ቅድሚኦም ድሕር ደኣ ትበኣስ ኮንካ ግን እቲ ናብራ የለን። ቆልዓኻ ዝሰምዑ ጽባሕ ንግሆ ከኣ እቶም ደቅኻ ከምኡ እዮም ዝኸዱ። ከምኡ ኢሎም ከምቲ ናትካ እዮም ዝኸዱ። ናትካ ኣሰር እዮም ዝወስዱ። ናይ ወለዶም ክወስዱ ግን ብናትካ ትሕትናን ስነ ስርዓትን ገይሮም ክዓብዩ ኣለዎም። እዚ እንዳልና እንዳተረዳዳእና ናብራና ንመርሕ ስጋብ ሕጂ ኣለና። ከምዚ ናህና ንኻልእ ፍጠረሉ ኢና። ኣሜን፣ ኣሜን ኣቦይ፣ ኣሜን። ኣደይ ተወሳኺ እንድሕር ደኣ ኣለክን፣ ምስ በዓል ቤትካ ተሰማሚዕካ ክትከይድ፣ ከመይ ጌርካ ኢኻ ክትሕዞ ዘለካ? ምኽንያቱ ከም ዝፍለጥ፣ በዓል ቤት ኩሉ ግዜ ደገ ደገ ምስ በለ እንድዩ፣ ኣብ ገዛ ከመይ ጌርካ ኢኻ ክትቅበሎ ዘለካ? ብዓቢኡ እውን ሰላም ናይታ ገዛ ንኸተስፍን፣ እታ ጓል ኣንስተይቲ ዝለዓለ ኢድ ስለ ዘለዋ፣ እንታይ እያ ክትገብር ዘለዋ? እወ፣ እዚ ልክዕ እዩ። ልክዕ ሰበይቲ ድማ ኩሉ ግዜ ሰበይቲ ኣብ ገዛ ዘላ ሰበይቲ ክትጸውር ኣላ። ዋላ ሰብኣይ ዕጨ ግዳም እዩ። ሰበይቲ ግን ኩላ ናይታ ገዛ ሰበይቲ ስለ ዝኾነት መፍትሓ ንሰብኣይ ሰበይቲ ክትጸውሮ ኣለዋ። ዋላ ንሂሩ ተመጸ፣ ዋላ ገለ ሰበይትስ ተሰካሚት ናይ ኩሉ እንድያ። ሰበይቲ ክትጸውሮ ኣለዋ እምበር ናብራ፣ እምኒ ንእምኒ ከማን ይጋጮ፣ ትጋጮ ኢኻ። ናብራ ኲናት እዩ፣ የባእሰካ፣ የሰሓሕበካ። ግን ተጸዋዊርካ ንደገ ከይወጻኻ፣ ጨጓር ንውሽጡ እብሉ ጌርካ፣ ጨጓር ንውሽጡ እብሉ፣ ናይ ቀደም ጨጓር ንውሽጡ ጌርካ ተወሓሒጥካ ንደገ ከይወጻኻ ኣብዚ ናብራኻ ትገብር እምበር፣ ደይበዳደል የለ፣ ደይባእስ የለ። ናብራ የባእስ እዩ፣ ስእነት የባእስ እዩ። እዚ ግን ኩሉ ግዜ ሰበይቲ እያ ትጾሮን ሰብኣይ እምበር፣ ሰብኣይ ወሪድዎ ዕጭ ግዳም እዩ። ሰበይቲ እያ ኩሉ ተብል፣ ሰበይቲ እያ እውን ነታ ገዛ። እሳ ግን ዋላ ሓሪቑ መጺኡ፣ ዋላ ንሂሩ መጺኡ፣ ዋላ እውን ከም ዝገበረት ጌራ ናብራኣሲ ባዕላ ካብቲ ሓደ ካብቲ ሓደ ቀናጢባ ተብል እያ። ሰብኣይ እውን ዋላ ሃበኒ ተለቶ ሕጂ እንድሕር ስኢንላ የብለይን። ሕጂ ኣለዋ። እቲ ክስታይና ብዙሕ እዩ። ብዙሕ እዩ። ፍጥረትናሲ ብዙሕ እዩ። ዋላ እውን ትሰርሕ ኣለኻ፣ ሃበኒ፣ የብለይን። ኣብዚ እውን ክንደይ ምስሕሓብን ክንደይ ባእስን ስጋብ ስድራ፣ ስጋብ ዝፋትሑ እውን ኣሎ። እዚ ግን ተወሓሒጥካ ኩሉ ግዜ እታ ሰበይቲ ጸዋር ስለ ዝኾነት፣ ዋላ ድግበረት ገይራ ቀናጢባ ናብራኣ ንሰብኣይ ከይለመነት ብጽቡቕ ክስታያ፣ ብጽቡቕ ገጻ፣ ዋላ ገሹ ክኣቱ፣ ዋላ ወፊሩ ክኣቱ እንዳተቐበለት ሰበይቲ ናብራ ተገብር ሰበይቲ እያ። እዚ ከምዚ እናገበርካ ረኢ እምበር፣ ሰብኣይ ደኣ ወሪድዎ እንታይ እሞ ኣለዎ፣ እንተለዎ ክባ እዩ፣ ተደይብላ የብለይን ክብላ እዩ። እንድሕር እሳ እንድሕር ከምዚ እንዲኻ፣ ከምዚ እንዲኻ ትብሎ ኮንካ ግን ብኡ የብሎ። እዚ ግን ናይ ብሓቂ ሰበይቲ ንኹሉ ትጸውር ስለ ዝኾነት ከምዚ ገይራ ናብራኣ ክትገብር የብላ። እወ። ኣገዳስነት ናይ ቃልከ ኣብ ሓዳር ማዕረ ክንደይ እዩ? ንኣብነት ጥዑማት ቃላት ምዝራብ፣ ልብኻ ዘረስርሱ፣ ልብኻ ዝመልሱ ቃላት ምዝራብ ማዕረ ክንደይ ኣብ ሓዳር ተራ ዘለዎ ትብሉ ንስኹም? ናይ ብሓቂ ታራ ኣለዎ። እንድሕር ጽቡቕ መሊሽካላ ንሰበይታ፣ መርሓባ ከመይ ውዒልኪ እንድሕር ኢልካያ፣ እንኳዕ ደሓን ኣታ መዓልካ ተይልሃካ፣ እንታይ ኮንካ ኣለኻ እዚ? ተረዳዲኣ ኢኻ ትኸይድ ኣለኻ። ጽቡቕ ምምላስ ከኣ እንድሕር ሕማቕ ትምልስ ኮንካ፣ ንስኻ ሕማቕ ትምልሰልካ። ጽቡቕ ተመሊሽካላ ግን ጽቡቕ ትምልሰልካ። እምበር እዚ ደኣ ድሕር ሕማቕ መሊሽካላ ግድን እያ ክትምልሰልካ እያ። ገለገለ ተጸቒጠን እንድኸዳ ኣለዋ፣ ዶ ይምልሳ ኣለዋ። ዋላ እንዳተጸርፋ ዋላ እንዳበላ። ገለ ኸዓ ከዓበድ ትምልሳልካ ኣለዋ። ብዙሕ እዩ ፍጥረትና፣ ተፈላሊና ኢና። ገለገለ ከዓኒ ንሓዳረን መሪሐን መርሓባ እንዳላ ትኸዳ ኣለዋ። እዚ ከም ተረዳዲእኻ ትኸይድ፣ እቲ ሓዳር እንታይ ይኾን ሽዑ? እንዳሰሰነ እንዳማዕበለ ንኸይድ። ድሕር ደኣ ህኮት ኮይኑ ገዛኻ ግን ኩሉ ሻብ ህኮት እዩ። ድሕር ሰላም ኮይኑ ኸዓ ኩሉ ሻብ ሰላም ኢኻ ትነብር። ብኸምዚ ትኸይድ። ስለዚ ቃላትናስ ክንቆጻጸሮም ኣለና ማለት እዩ። ቃላትና ተቋጻጺርና። ጥዑማት ቃላት። እንድሕር ተደይ ተቋጻጺርና ኸ ሰበይቲ ጽንዕ ኣቢላ፣ ኣይ፣ ኣይሱን እዩ ወይ ተባእሹ ኣሎ ኢላ፣ እንታይ ደኣ ከምካ ከምዚ ትምልስ ዘለኻ ትብሎ ትኽእል እያ። ተረድእ ትኽእል እያ። ጽቡቕ፣ ኣዝዩ ደስ ዝብል መልሲ ኢኹም ትህቡና ዘለኹም። ን38 ዓመት ኣብ ሓዳርኩም ጸኒዕኩም ምኻድኩም እውን ናይዚ ኣብነትን ናይዚ ኣርኣያን ኮይኑ ይስምዓካ። እስከ ክሳብ ክንድዚ ዘኸይደኩም ምኽንያትሲ፣ ናብ ክብርቲ ኣዴና እያ እዛ ሕቶይ። ኣቦና ጥዑም ስለ ዝነበረ ዶ ይኸውን? ንኣብነት ካብ ካልእ ወሊዱ ተዝመጽእ ነይሩ እንታይ ምበልክን፣ እንታይ ምተሰማዓክን ነይሩ? ኣብ ናይ ቀደም ኣቦታትሲ ይረአ ስለ ዝኾነ፣ ሕልፍ ሕልፍ ኢልካ ወይ እውን ብብዝሒ ይረአ ስለ ዝነበረ እየ እዛ ሕቶ እዚኣ ኣልዒለ እያ። እወ፣ ደሓን፣ ርእሳ ጽቡቕ ነስነስ ኣለኺ። መበል። እወ፣ ጽቡቕ ኣለኺ። ሕጂ እሱ ባህሬና ብዙሕ እንድዩ። ሕጂ ወሊዱ ክበሃል ከሎ ከቢድ እዩ። በቲ ሓደ ኸዓ ዋላ ወዲ ተባዕታይ ኣጋጣም ጸገም ይረክብ ወይ ገለ እውን የጋጥሞ። እሱ ምጽውዋር ደሊ። ገለ ወሊዱ እዚ ሳርጊጽኒ ፋታሐ ኢልካ እስታይካ ትገብር። ገለ ኸዓ ዋ ደሓን እንታይ እሞ ተወለደ፣ እንታይ ከብለለይ ደልዩ ደይነቶም ደቀይ ኣሕዋት ኾኖም ይለድ ኢልካ ድማ ኣብቲ ሓንጎል እንታይ ምበልክን ንስኺ? ዋ፣ ኣነ ደኣ ይለድ ኢለ ኣብ ሓንጎለይ ኣይመበልኩን። ጥራይ ኣይደጋግም እምበር፣ ሕጂ ዓይና ኢልኪ ኢኺ ሕጂ። ጥራይ ኣይደጋግም እምበር፣ ሓንቲ ደኣ፣ ሓደ ደኣ ለድ። ዋሕሳት ኩሉለይ ከይደግም። ከይከይድ። ሕጂ ድማ ከይከይድ እምበር፣ ሕጂ ደሓን። እንድሕር ድደግም ኮይኑ ግን፣ ዋሕሳት ኩሉለይ እንተ ደጊሙ፣ ክፈላለ። ነታ ቀዳመይቲ ጌጋ ብይቕረ ምባል ምተሓለፍክና ነርክን፣ ካልኣይ ጌጋ እንድሕር ደኣ ኮይኑ ግን ኣይምተቐበልክን። ካልኣይ ጌጋ ዳ ኣይቅበልኒ። ኣይ ለሚዱ እንዲ ኸይድ እንዲ ኩሉ ሳዕ ከምኡ። እንታይ ወስደልኪ? ብርኽቲ ሰበይቲ እያ ዘላትኒ ኢሉ እንደኸለ ንዓዲ ክበጽሕ። እዋ፣ በጽሐን እዎ እንድሕር እዚኣ ስቕ እያ ትብል፣ ኣይ ሓሊፉ ወልድ። እዋ ምቁሮ። ሕጂ ግን ከምኡ ገይረ ምስ ተቐበልክዎ፣ እታ ሓደ ሸለል መልክዎ፣ እንተ ዋሕስ ምስ ኣትከሉለይ እንድሕር ንዕኡ ረጊጹ ኸይዱ ኸዓ፣ ዋ፣ መዚ ዳ ኣፈላለይኒ እምበር፣ ኣይከይድን እንዲ ሕጂ ደኣ መመይሹ ክምቁሮ ኢለ ኸዓ፣ እተፈላለኹ ተዳ። ጽቡቕ፣ ነቲ ዝጸንሐ ሃዋህው ቅይር ንኸነብሎ ኢለ እየ። ወሓቂ ክንዲኹሞ፣ ጽቡቕ ኣለኺ፣ እዚ እኮ ናብራ እዩ፣ ከምኡ እውን ደሎ እዩ። ዝጸንሐ እዩ። ከምኡ ዝጸንሐ እዩ። ዘሎ ይረአ ስለ ዝኾነ እውን ብተደጋጋሚ ስለ ዝረአ። ኩሉ ሻዕ፣ ኩሉ ሻዕ እንዲ ከምኡ ዝረአ ደሎ እዩ። እሱ ደኣ ሓቂ ክንዲኺ። ኣሎ። ኣብቲ ህይወት ዘጋጥም ስለ መሊኡ፣ መሊኡ ኣሎ። ካብ ቀደም ዝጸንሐ እዩ እዚ ደኣ። ጽቡቕ፣ ጽቡቕ ነገሩ ግን ክቡር ኣቦና፣ ኣብ ሓዳሮም ዝጸንዑ፣ ከምቲ ኣቐዲምና ዝበልናዮም 38 ዓመት፣ ብዘይካኽን ካልእ ኣይረኣዩን። ብሓንሳብ ቃል ኪዳንኩም ኣጽኒዕኩም ብፍቕርን ብሰላምን ትነብሩ ዘለኹም ስድራ ኢኹም እሞ፣ በቃ እግዚኣብሔር ኣምላኽ ነዚ ሓዳርኩም ብርኽ ከብለልና ክሳብ መወዳእታ ዕድመን ጥዕናን ከኣ ንኹላህና፣ ኣሜን። ንኹላህና ኣሜን። በብዘለና ንኹላህና ሓዳርና ማሙቐልና። ናይ ብሓቂ ክብሪ ሃበልና፣ ክብሪ ብወድና ሃበልና። ብጓልና። እዚ ከምዚ ጌርኩም ዝሓዝና ዘይብልና ዘየዳለኹምና እምበር ንዓኹምሲ እንታይ እንታይ ካልእ ዝቕረበኩም ነይሩ። ግን ሃንደበት ኮይኑ እንታይ እሞ ረኺብኩም? ክብሪ ይሃበልና ናይ ብሓቂ፣ ካሕሳኹም ድማ ይሃበና። እምበር እንታይ ረኺብኩም እሞ? እንታይ ቀሪብና ብገንዘብኩም? ብዘይ ብኣኽብሮት ምቅሪ ብዘይ ብኣኹም። ወይ ዝሓዳረ ብዘይ ብኣኽብሮት ምቅሪ ብዘይ ብኣኹም። ሕራይ፣ እስከ ብናይ ቃል ወላዲትናስ ናተን መልሲ ሰሚዕና ኣለና። ናብ ክቡር ኣቦና ከብላ እዛ ሕቶ፣ ንስኹም ከ ክሳብ ክንድዚ ዓመታት ጸኒዑ ዝኸደኩም ምኽንያት እንታይ እዩ ነይሩ? ዘይከምቶም መሳትኹም ኣብ ከባቢኹም ዝነበሩ ወይ እውን ሕልፍ ሕልፍ ኢልካ ዝረአ ዝነበረ ናብ ካልእ ምኻድ፣ ብዓቢኡ እውን ንስኹም እውን ክስታይ ንስራሕ ክትብሉ እውን ናብ ከተማታት ትዛወሩ ነይርኩም ኢኹም። ልዑል ባይታ ነይርኩም እዩ ንኽትጋገዩን ናብ ካልእ ነገራት ንኽትከዱን እሞ ጸኒዕኩም ኣብ ሓዳርኩም ሓንቲ መስመር ሒዝኩም ክትከዱ ዘግበረኩም ምኽንያት እንታይ እዩ ነይሩ? እወ፣ ጽቡቕ ኣለኺ። ኣነሲ ኣንደይ ከድክዎ ቦታ የለን። እዚ ሰሜን ቀይሕ ባሕሪ ከይደ፣ ስጋ ኣፍዓበት በዚ በዓል ባጽዕ ብስራሕ ከይደ፣ ድሕሪ ናጽነት ከይደ፣ ብደርጊ ከይደ፣ በዓል ባጽዕ ብደርጊ ከይደ፣ ብድሕሪኡ እዚ ናጽነት ምስ ኮነ እውን ባጽዕ ሕርጊጎ ከይደ፣ በዓል እዚ መን ኢኺ ትብሊ ኣፍዓበት ከይደ፣ እዚ በዓል ጋሽ ባርካ ወሪደ። ሕጂ ስጋብ በዓል ጊንዳዕ ስጋብ ሓሙሽተ ኣርባዕተ ወርሒ ዝገበርኩሉ ኣሎ። ከይመጻኹ ነጆ ሰለስተ ወርሒ ዝገበርኩሉ ኣሎ ድዮም ከይመጻኹ። ሕጂ ብዛዕባ ሰበይቲ ብዛዕባ ስራሕኻን ብኸመይ ናብራ ይዕብድ ኣልና ነርና እምበር ብዛዕባ ሰበይቲ ኣይረኣየናን። ብኸምዚ ንጻወት ንኸይድ እንዳባር ንኣቱ ንሰቲ ሰላሕ ኢልካ ንገዛ መደቀሲና። እዚ መስተ ንሰቲ ኢና። ዋላ ሕጂ እውን ኣብዚ ኸይድና ንሰቲ ስቲ ኣምሲና ኸዓ ንገዛና። እንዳሰሓቕና ጽዑቕ ኣቢልና ካብ ሕጂ ምስ ከባቢና እንዳሰሓቕና ንጻወትና ንሓልፎ። እምበር ብዛዕባ ሰበይቲ ናይ ብሓቂ ካብ ሕጂ እኳ ኸይዱ ዕድመ ተፋሪቑ እዩ። በቲ ዝሓለፍናዮ ግን በዓልቲ ኪዳንና ርኢና ብሰላም ስጋብ ሕጂ ደሓን ኢና። ኣይወለድና ኣይተቐማጣዕና። እወ፣ ዝተፈላለየ ቦታታት ኩሉ ኸይደ እየ። ርእየዮ እየ። ምስ ትግርኛ ኸይደ፣ ምስ ብሄረ ኩናማ ርእየ እየ። ምስ በርሀ ዝኾነ ሕዳርብ ሕጂ ብብዝሒ ምስ ሕዳርብ 4 ዓመት ገይረ እየ። ብሄረ ዳዌት ደቡብ ሱዳን ምሳይ ነይሮም። ስጋብ ሕጂ ክስቦም መጺኦም ንዓይ ከይረኸቡኒ ይከዱን ዓካት ሒዞምለይ ይመጹ። ኣነ ኸዓ ገዛይ መነባብሮ የርእዮ ኢለ ይውዕሎም እየ። የርእዮም። ጽቡቕ። ብዓቢኡ እውን እንድሕር ደኣ እቲ በዓል ቤት ወሊዱ መጺኡ ነታ ጓል ኣንስተይቲ ማዕረ ክንደይ ኣብ ሓንጎላን ኣብ ስምዒታን ሃስያ ኣለዎ እውን ርዱእ ነገር እዩ። ምኽንያቱስ ካብ ካልእ ወሊዱ ክመጸካ በዓል ቤትካ ኣሚነይ ትብሎ ኣሚንካዮ ትኸይድ ዝነበርካ ሰብ ካብ ካልእ እንድሕር ደኣ ወሊዱ መጺኡ ከምዚ ዝበልናዮ ኣዝዩ ሃስያ እዩ ዘለዎ። ነዚ ተረዲእኩም ኪዳንኩም ኣጽኒዕኩም ዝኸድኩም ኣብነታዊ ክቡር ኣቦና ኸዓ በዚ ኣጋጣሚ እዚ ክብረት ይሃበልኩም፣ ክብረት ይሃበልና እንዳበልና ኢና። ንሕና እውን ክብሪ ሃበልና፣ የቐንየልና። ክብሪ ሃበልና። እምበር ውሑዳት እየን፣ ውሑዳት እየን። ሕጂ ድሕሪ ወሊዶም ውሑዳት እየን ዝሰማምዓ። ሓቒፈን ዝኸዳ እውን እኳ ኣለዋ፣ ውሑዳት እየን ግን። ውሑዳት እየን። ካብ 100 10 ጽቡቕ ብሓደ ኣካየዳ ይኸዳ። እምበር ስጋብ ባእስን ምድርባይን ወረ ብርእሰን ወረ መናጨታ ግን ውሑዳት ግን ኣለዋ ተፋቒረን ዝኸዳ ማለት እዩ። ይርዳእካ እዩ ግን እቲ ስምዒት እቲ ውላድ ኣይኮናን ጸሊኤንኦ፣ እቲ ካባኻ ከይዱ እቲ እምነት ምጉዳል፣ እቲ ንዓኻ ኣትሒቱ ምርኣይ እዩ ዝጸልኦ እምበር ውላድ ኣይኮነን ዝጸልኦ ኮይኑ ይስምዓኒ ኣነ ብናተይ ርእይቶ ማለት እዩ። ከምኡ ክኸውን ይኽእል። ጽቡቕ፣ ንነዊሕ ግዜ ኢና ሒዝናኩም። እቲ ሕቶታትና ናብ ምዝዛም ገጽና ኢና። ከምቲ ኣድም ኣቢልና ዝበልናዮ ንፌስቲቫል ኤርትራ ንምባል ብብዝሒ ናብ ከተማ ትኸዱ ኢኹም። ንኸባቢ 10 ዓመት እውን ኣብቲ ባህልን ናይ ጎስጓስ ናይ ባህልን ነይርኩም ኢኹም። እስከ ንዓኹም ንኽልቴኹም እትምልከት ሕቶ ክሓተኩም፣ ነስመራ ክትከዱ ከለኹም በይንኹም ትዛወሩ ነይርኩም ዶ? ትወስድዋ ነይርኩም ዶ? ብሓንሳብ ማለት እየ፣ ትወስድወን ነይርኩም ዶ? ንክብርቲ ወላዲትና ተዛውርወን ነይርኩም ዶ? ዋ፣ ክንገሽ ኮና ሓደ ኢና ንገሽ። ቤተሰብ ዝብጻሕ ተሊና ተተሓሒዝና ከይድና በጺሕና ንመጽእ። ኣብ ፌስቲቫል ካ ንርኢ። ንሕና ግን ግዜ ብዙሕ የብልና እንድዩ። ብታሪ ሓዴና ንሕሉ፣ ሓዴና ኸይድ። ነቲ ኩሉ ኤግዚቢሽን ገለመለ ትሪኦ ኸይዳ። ድሕሪኡ ኸዓ ኣነ ኸይደ የሪኦ። እቲ ገዛ ክንገድፎ ኣይንደልን ኢና። ብደይ ብኣና ስለ ዘይኮን ንብረት። ሕጂ እቶም ምሳና ዝሳተፉ ኣይፈልጥዎን እዮም እቲ ንብረት ኣማጻጽኡ። ንሕና ግን ዝስበር ኣሎ፣ ድርገጽ ኣሎ። ነቲ ንብረት ብኸመይ ንዕቅቦ ንሕና? እንዳዓቀብና ስለ ንኸይድ፣ ህልክ ኣጎዛታት ሕጂ ኣብቲ መደብ ነጸግዖ። ምስቲ ጽበት ገዛ ሕጂ እንታይ ይኸውን? እቶም ቆልዑ ጎዮም ረግጽዎ። ነቲ ቆፎ እንታይ ኢሎም ስሕብዎ? ነቲ ዋላ ነቲ እንታይ ክትብልዮ እዚ መጉዲ በጎ ብልኦ ዘይፈልጦ ክሰኣላሉ። እዘን ደቀይ ቀስ ጌርክን ጭቃ እዩ ኣይትሓዝኦ። ኣብኡ ከለኽን ጥራይ ትሰኣላ ምለን ከምዚ ገይረን ይሰኣላ። ሕጂ እሳ ብውሻጠ እንዳሓለወት ኣነ ብድርቤት እንዳሓለኹ ኣብ ደገ ሒዘ መርሓባ እተው ስኢልኩም ከኣ እዚ መገዲ ኣይኮነን እዚ እንዳሓተትኩም ነቶም ቆልዑኹም ኣፍልጥዎም። እንታይ እዩ ዝመነባብሮ፣ እንታይ ዝገልጽ እዩ፣ እንታይ ክንገብር ነጀ መጽእ ኣሎ፣ እንታይ ክንገብር ሓዳርና ደሪብና ንመጽእ ኣለና። ነዚ ሓድሽ ወለዶ ንኸንገልጽ ንኸፈልጥን ኢና ኣምጺእናዮ ዘለና እምበር ንሕና ኣብ ገዛና ገዛና ገዲፍና ኢና መጺእና፣ ንሓዳርና ገዲፍና ኢና። እንዳገለጽኩም ሓቆም እዮም ዝብልኩም ዘሎ ስምዕዎም ነቶም ተምሃሮ። ጽባሕ ንግሆ ሓፈሻዊ ፍልጠት ክመጸኩም እዩ። እንታይ እያ እዚኣ ብልዎም። ጅምርዎም ነቶም ቆልዑ። እዚኣ ኸ እንታይ እያ? እዚኣ ኸ እንታይ እያ? ጽሑፍ ንገብረሉ ንሕና ሕጂ። ጽሑፍ ኣሎ። ነቲ ጽሑፍ ዘይተረድኦ ኸ ኣቦ እዚኣ ኣይተረድአኒ እንታይ እያ? ይብሉና። እዚኣ ከምዝን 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 እያ ትገልጽ ንብሎም። ንገልጸሎም፣ ነረድኦም። ሕጂ ኣብ ትምህርቲ ክመጹ ብኸምዚ ንካየድ። ንሕና ስጋብ ሕጂ ናይ 15 ዓመት እዩ፣ ደሓን 10 ዓመት ገይሮም ኣለዉ። ንሕና ምሄርናስ ኣሕሊፍናዮም ኣለና። ነቶም ድሕሬና ዘለዉ ከዓ ከምዚ ናህና ዓወት የፈጽሞም ንብል። ጽቡቕ። ከምዚ ክትነግሩና ጸናሕኩም፣ እቲ ዘድልያ ነገራት ብመልክዕ ናይ ገንዘብ ትህብዋ እሞ፣ ንሰን ከዓ ክብርቲ ወላዲትና ከይደን ይገዝኣ እየን ነይረን። ብውልቂ ኸ ዋላ ካብ ኤክስፖ ወጻኢ፣ ኣብ ዝኾነ ኣጋጣሚ፣ ዝኾነ ነገር ትገዝኡለን ነይርኩም ዶ? ወደስ ድብለን እንተረእየ ዶ? እወ። እዚኣ ተድልያ ኢለ ገዝኣላ። ዝኾነ ጫማ ድዩ? እወ። ዋላ ክዳን እውን ከም ዝሪኦ ዘለኹ እኳ፣ ዝኾነ ክዳን ኣብ ከይደ ክሪኦ ከለኹ ክሽየጥ ከሎ ደስ ዝብለኒ፣ ገዚአ ተማሊአላ መጽእ። ኣይጸገም ኣሎ። ደስ ዝብላ ኢለ ክትሕጎሰለይ ኢለ ገዝኣላ። ዋ። ኣብ ግዜ ጥምቀት ከ? ኣብ ግዜ ጥምቀት? ዋ። ኣብ ግዜ ጥምቀት ባዕለይ ክዳና ኣውሪፀ ኣምጻላ። ተደልያ ክዳን። ልክዕ ከዓ ሓንቲ መዐቀኒ ወስድ ክዳን፣ ልክዕ ንዓ ደስ ዘብል ከዓ ከድና። ኣይጸገም ኣሎ። ኣብቲ ግዜ ቀደም፣ ኣብ ግዜ ደርጊ፣ ዳርጋ ክልተ ቆልዑ ወሊድና ነርና። ኣብዚ ግዜ ደርጊ ሽዑ ብዙሕ ጓል ኣንስተይቲ በይና ይዛወር ከምዚ ነይሩ። ባዕለይ ከይደ ዓቂነ ክዳውንቲ ይገዝኣላ ነይረ። ሽዑ እንታይ ዝበሃል ነይሩ? ዕጥርጥር ይበሃል ነይሩ። ተወገን ይበሃል ነይሩ። ቦሊስቴር። ዕጥርጥር ከዓ ቦሊስተር ኮይኑ ቦሊስቴር ከዓ። ዕጢሮም ዕጥርጥር ተባሂሉ ከዓ ይኽደና ነይረ። ከም ናይ ሎሚ ሽፎን ብዙሕ ኣይኮነን። እቲ ሽፎን ከዓ ከምዚ ቆምሽጢ ዓይነት ጓማ ደሎ ከምኡ ዓይነት እዩ ነይሩ። ሽፎን ብዙሕ ውሑድ እዩ ነይሩ ሽፎን ሽዑ። ሓይሉ ኣብ ናይሎን ዓይነት እዩ ነይሩ ክዳውንቲ። ጓማ ዓይነት። ንምንታይ እዚ ሕቶ ኣልዒለዮ? ከም ህያብ ኮይኑ ዘይስምዓኩም ዝነበረ ምናልባት ክኸውን ይኽእል እዩ። እቲ ህያብ ግን ኣኽቢርካ ምሃብ እንድዩ። ነቲ ምሳኻ ዘሎ መጻምድትኻ ማዕረ ክንደይ ኣኽቢርካ ትህቦ ኣለኻ፣ ማዕረ ክንደይ ኣብ ልዕሊኡ ዘለካ ፍቕርን ተገዳስነትን ትገልጸሉ ከም ዘለኻ መግለጺ እዩ። ብፍላጥ ይኹን ብዘይፍላጥ ብዘይተረዳእና መንገዲ እውን ክቡራት ወለድና እውን ነዴታትና ትህብወን ነርኩም ኢኹም ዝተፈላለየ ህያባት፣ ብፍላይ ኣብ ግዜ ሕርስን ጥንስን፣ ዘይትኽደን ኣደ፣ ዘይትረግጽ ኣደ ዳርጋ ኣይነበረትናን ክንብል ንኽእል ኢና። እዚ እውን ከም ዓቢ ህያብ እዩ ዝቑጸር። ኣብዚ ግዜ እዚ መልክዑ ቀይሩ ጊፍት ሳፕራይዝ እናበልና ንብሎ ዘለና። ደሓን ህያብ ደኣ ኣሎ። ሕጂ ንኣብነት ስራሕ ከይደ ኣነሲ ኣብ ስራሕ በዚ ጋሽ ባርካ ምስ ከድና ሰለስተ ኣዕሩኽ ነርና። ዘዙሪአን ገዚእና ኣምፂናለን። ነንስና ህያብ እዩ ንርእሱ ገዚእና። እዚኣ ደስ ክብለኪ ሓደ ዓይነት ክዳን ከዲንናየን። ብሓደ ኮይና ኣዕሩኽ ኮይና ኩላህና ከዲንናየን። ከምዚ ኣምፂናለን ህያብ እዩ ንርእሱ እዚ እውን ከዲንናየን። ደስ ክብለን ኢልና ንኸድነን ከምዚ ዙርያ ድዩ ዝኾነ ነፀላ ዙርያ ገለመለ ደስ ኢልሃካ ግዛእ ኢልካ እዚኣ ኸዓ ነፀላ ኣምፂአልኪ ትብላ። ኣብዚ ግዜ እዚ ተዝኸውን ሳፕራይዝ ገይርኒ ሰብኣየይ ብምባል ሰን ከዓ ኣብ ማሕበራዊ ገጻት ምተቃልዖ ነይረ። ዋ፣ ሓቂ፣ ሓቂ። እቲ ግዜ እቲ በብናቱ ነይሩ፣ ወልስቴር ዝበሃል፣ ዕጥርጥር ዝበሃል፣ ተወገን ዝበሃል ነይሩ። ብዕራይካ ሽጦ፣ ክዳን ተወገን ለውጦ እንዳልካ ደርፊ ነይሩ። ከምኡ ተወገን በብዓይነቱ። ሽጦ፣ ክዳን ተወገን ለውጦ እብላ ነይረን። ሕጂ ድመፀሲ በብሽማቱስ ነይሩ። በብስታይስ ኣብ ገግዚኡ እቲ መፂዎ ነበረ። ሕጂ ኣብ ጥምቀት፣ ኣብ ጥምቀት፣ ኣብ ጥምቀት ኩሉ ግዜ ንኽደኖ ነይርና። በብዓይነቱ እቲ ክዳን። ሕጂ ኣብ ከምኡ እቲ ክዳንሲ ኣይተረፈን ካብ ቀደም ንኽደን ኢና። ጥምቀት፣ ጥምቀት ንኽደን ነይርና። በብሽማቱ ድማ ዕጥርጥር፣ ወለስቴር፣ ተወገን፣ ሽፎን። በብግዚኡ፣ በብግዚኡ ሲ እቲ ክዳን ተኸዲንናዮ ኢና። ክዳንሲ ኣይተረፈን። ሳእኒ፣ ሳእኒ ጫማ ከምዚ ናይ ስታይ እኳ ኣየበለን እምበር፣ ዋላ ከምዚ ሸበጥ ዓይነት ገለመለ ከምኡታት። እው፣ ኣብቲ ግዜ እቲ እው፣ ኣብቲ ግዜ እቲ ነበረ ሲ ሽዑ ሕቱም ጫማ ነይሩ ኮንጎ። ሕጂ ብድሕሪኡ እንታይ መፅዩ? ከምኡታት ነይሩ። ሸበጥ ባፅዕ ተባሂሉ ካብ ባፅዕ ሸበጥ መፅእ ኣምፂናለን ረቀቕቲ ዘለዋኺ ኣለዋ እንደ ስጋ ሕጂ ተረቀቕቲ እሰን ነምፃለን ነርና ከምዚ። በቲ ነበሮ ደረጃታት ሲ ኩሉ ሲ ሕጂ ርእሲ ጫማ ጫማ ኣይተደራረበ ከሎ። እወ፣ ተረፈን። ከምዚ ሓሊፍናዮ እዞም ደቀይ። ጽቡቕ ሓሊፍኩሞ። ናይ ቀደም ፍቕሪ፣ ናይ ቀደም ስድራናታዊ ከባቢርኩም ትኸድዎ ዝነበርኩም ኣዝዩ ደስ ዝብል እዩ። ንዕኡ ንምግላጽ ኢና ንሕና ኣሰርኩም ክንስዕብ ስለ ዘለና፣ ካባኹም ክንወስዶ እንደሊ ነገራት እውን ብዙሕ ነገር ስለ ዘሎ ኢና ኸዓ ክብሪ ሂብና ኣብዚ ኣብነታውያን ሰብ ሓዳር ዓዲምናኩም ዘለና ሎማዓንቲ። ንነዊሕ ዝበለ ግዜ ሒዘኩም እየ። የቐንየለይ። ብሽመይን ብሽም ኩላቶም ኣባላት ህድሞና ነባሪትን ብሽም ተኸታተልትናን ብልቢ እየ ዘመስግነኩም። ኣብ መወዳእታ ንዓኹም ዕድል ክህበኩም፣ ነዚ ኣብዚ ግዜ እዚ ዘሎ ወለዶ ኣብ ሓዳር ዘሎ ክኸውን ይኽእል፣ ብሓፈሻ እውን ዝኾነ ርእይቶ ተሕልፍሉ እንድሕር ደኣ ኣለኩም ኮይኑ፣ ምኽሪ እንድሕር ደኣ ኣለኩም ኮይኑ፣ ናይ ኣባታውን ናይ ኣደን ዝኾነ ምኽርታት ክትቡና እሞ መደብና ክንዛዝም ኢና። ሕራይ፣ ኣነ ብናተይ ወገነይ ርእይቶይ ድላወቦ ብዝኾነ፣ ሰብ ፍቕርን ሰላምን ይሃልዎ። ድሕር ተፋቒርካ፣ ድሕር ፍቕሪ ኣልዩካ፣ ኩሉ እንጀራ ኣሎ። ሰብኣይን ሰበይትን ድሕር ተፋቒሮም ከኣ እንጀራ ኣብ ገዛኻ መሊኡ እዩ። ቁራስ ባኒ ስድራ ቤት ተድርር እያ። እንታይ እዩ? ብብሩህ ገጽ ሰበይቲ ተተቐቢላቶ፣ ብብሩህ ገጽ ከኣ ሰብኣይ እንድሕር ኣትዩ መጺኡ፣ እቶም ቆልዑ እንታይ ይኾኑ ኣለዉ? ዓጊቦም ኣለዉ። ብፍቕሪ፣ ብሰሓቕን ብፍቕርን እንጀራ ጸጊቦም ኣለዉ ማለት እዩ። እንድሕር ደኣ ሰብኣይ ክኣቱ ከሎ ገልጠምጠም ኮይኑ ግን እንታይ ይኾኑ? ሰብኣይ ክኣቱ ከሎ ኩሎም ይስቕረሩ እቶም ስድራ ቤት፣ እቶም ቆልዑ። ሕጂ ኸ እንታይ እዩ ክብላኒ ማማ? እንታይ እዩ ክበሃል? ኢልካ ትሰቓረር ኢኻ፣ ሽቑርር ትብል ኢኻ። እንድሕር እንዳሰሓቐ ድኣቱ ኮይኑ ግን እቲ ገዛ ኩሉ ሰሓቕ እዩ። እንጀራ ኸኣ ከይበላዕኻዮ ትጸግብ። ሽሻይ ይመልእ። ተፋቒርካ ምንባር እዚኣ ሓደራ ይብል። ተፋቒርና ክንነብር፣ ብሰላም ክትነብሩ እዞም ደቅና ንስኻትኩም ነዚ ሓድሽ ወለዶ ብሰላም ብፍቕርን ክነብር ይላቦ። እዚ ዓዲ እዚ ኸኣ ተቐባሊ ጋሻ እዩ። ሓቂ ሓይሽ ኣነ ንኽንታይ ግዜ ተሳቲፈ ኣለኹ ኣብዚ። ኣብዚ በዓል ማና ኪዳነ መርዓ ብደረጃ ሃገር ኣብዚ ተሳቲፉ እዚ ዓዲ። ኣብ ደረጃ ሃገር ትርአ ኤልሳ ኪዳነ ደጊማታ ደላ። ኣብዚ ዓዲ ወዲ መናብር ኤልሳ ኪዳነ ማና ኪዳነ እንደካየድዎ እዩ። በዓል መን ሽሙ ደይርከቡ ሕጂ። እዚ መን እዩ? ዋይ፣ ኢሳያስ ጸጋይ። በዓል ኢሳያስ ጸጋይ ሲ መሃርትን ኣገደስትን ዝነበሩ ሰባት እዮም። ሎሚ ደይርከቡ ንሳቶም ደካየድዎ ኣብዚ ን10 ግዜ ኣብዚ ዓዲ መጺኡ ኣሎ። ባህሊ ክሳተፍ ኣብ ዝኾነ ህዝቢ። ኣብዚ ዘይሰርሐ ሰብ የለን ኣብዚ ዓዲ። ኣብ ዓጺድ ኣነ ኣለኹ ሕጂ። እንዳወፈኹ መኽፈልቲ ክትርእይዎ ከለኹም ደሓን ኣብቲ ዜና፣ እንዳ ዜና ትኾንኩም ባዕልኹም ትግንጽልዎ። ኣብኡ ኣሎ ቁርሲ እንዳወፈኹ ከለኹ። ጤል ሓሪዳ እንዳበላዕና። ብጽቡቕ እሶም ከኣ ሚኒስትር ትምህርቲ ደካየደቶ እዩ እዚ። ሕጂ ብጣዕሚ ደስ እንዳለና እስኹም ከምዚ ንሕና ሰብኣይን ሰበይትን ኮይንና ሰላም ንነብረልና፣ ሰላም ክትነብሩ፣ ሓዳርኩም ክትገብሩ ንዝመጽእ ወለዶ ብኸምኡ ንምነ። ሕጂ ክብሪ ሃበልና፣ ሕደሩ፣ ኣብዚኣ ምሳና ሓዲርኩም ከም ሕዱር ንግሆ ክንሰደኩም ኢና። ንግሆ ስራሕ እንዲና። ሕጂ እታ መኪና ኣብቲ ታሕቲ ኢና ገዲፍናያ ዘለና፣ ክትኣቱ ስለ ዘይከኣለት ዓቐበት ጥራሕ ኣብኣ ተፋንውና እሞ ከነፋንወኩም እንዲና ግን ሕደሩ። ደሓን ኣቦይ፣ ንግሆ ኣለና ኮይኑ ስራሕ እምበር ደስ ምበለና ምሳኹም ክንዕልል ምሓደርና ነርና። ደሓን ስራሕ ኣለና ኮይኑ ንግሆ። ኩላትና ስራሕ ኣለዎም፣ ኩላቶም ከም ትርእይዎም ዘለኹም። ደሓን ጸገም የለን። ኣብኣ ጥራሕ ኣፋንውና ምስ እዞም ደቅኹም ኮንኩም እሞኒ። ደሓር ግን ክንከይድ። ክብርቲ ወላዲትና ናይ ምኽሪ ናይ ማዕዳ እንድሕር ደኣ ኣለክን ኮይኑ ኣብ ዝተፈላለየ ኣብ ደስ ዝበለክን ኣርእስቲ ነዞም ተኸታተልትና ክትብልኦ ነገር ክንሰምዕ እሞ መደብና ክንዛዝም ኢና። እወ፣ ደሓን እሱ ሓቂ ክንዲኺ ቅድሚ ኩሉ ኣብ ዓለም ፍቕሪ፣ ፍቕሪ፣ ፍቕሪ ዘለዎ ሰላም ዘለዎ ኩሉ ግዜ ሰላም እዩ። ብዘይ ሰላም ከዓ እንድሕር ህኮት ኣሎ ኣብ ዝኾነ መነባብሮኻ ወዲ ሰብ ፍቕርን ስምምዕን እንተልይዎ ኩሉ ግዜ ጽቡቕ እዩ። ሕጂ ከዓ ንሕና ኣብዚ ደለናዮ ሰብ ክፋቐር፣ ሰብ ክፋቶ፣ ባእሲ ክጠፍእ፣ ነዚ ዳሕረዋይ ወለዶ ኣብ ገዛ እንድሕር ሓደ ሰብኣይን ሰበይትን ህኮት ተልይዎ እቲ ውላድካ እውን ናትካ ርኢ እዩ ደብል። ኣብ ገዛ ግን ዋላ እዛ ቁራስ እንጀራ ንብስድራኻ ብፍቕሪ ተማቒልካ ዋላ ኩባያ ሻሂ ሰቲኻ ትሓድር ኢኻ። ኩሉ ግዜ ከዓ እቲ ፍቕሪ በረከት ናይ ገዛ ስለ ዝኾነ እዞም ሕጂ እዚ ኩሉ ዳሕረዋይ ወለዶ ዘሎ ተፋቒሩ ክነብር፣ ተፋቒሩ ደቁ ክመርሕ፣ ናብርኡ ክመርሕ ንሕና እዚ እንዳተተምነናን እንዳበልናን ንላቦ። ለወባ ፍቕሪ ኣብ ዓለም። ሕጂ ድማ ንስኻኩም ድማ ናይ ብሓቂ ከምዚ ጌርኩም እዚ ኩሉ ኩርቢትን እዚ ኩሉ ዓቐበትን ደኺምኩም እሞ ከዓ ኣብዚ ደየዳለኹምና ዝረኸብኩም ደይብልኩም። ኩሉ ቀሪብኩሞ ኢኹም። እዚ ባዕልኹም ሒዝኩሞ ዝመጻኹም በርታይ ቀሪብና ጸኒሕና። ኣዳሊኹምና ተትኾነ ንዓኹም ካልእ እዩ ዝቕረብ። እዚ ግን ንሕና የቐንየልና፣ ክብሪ ሃበልና፣ ካሕሳኹም ድማ ይሃበና። ሓደ ኣለና፣ ካሕሳኹም ንኽሕሰኩም ንኸውን እምበር፣ እዚ ከምዚ ጌርኩም ደርገፍ ኢልኩም፣ እዚ ክንዚ ሰዓት ኣይድብላዕ ኣይድስተ እንታይ ረኺብኩም? ንሕና ግን ደሓን ብሓደ ኣለና፣ ካሕሳኹም ሃበና፣ ንኽሕሰኩም መዓልቲ እውን ይህልወና ይኸውን። የቐንየልና፣ ክብሪ ሃበልና። እዚኣ እንዳልኩ ቃለይ ይዓጹ። የቐንየልና። ኩሉ ተቐሪቡ እዩ። ኩሉ እቲ ካባኹም እንደልዮ ነገር ኩሉ ወሲድናዮ ኢና። ብልቢ ኢና ነመስግነኩም። ንነዊሕ ሰዓታት ሒዝናኩም ውዒልና ኢና። ብልቢ ኢና ነመስግነኩም። ኩሎም ኣባላት ስድራ ምሳና ውዒሎም ኣብ ኩሉ እቲ እንገብሮ ዝነበርና ንጥፈታት እውን ተሳቲፎም እሞ ብልቢ ኢና ነመስግነኩም። የቐንየልና። ነዛ ቤትኩም ከዓ እግዚኣብሔር ኣምላኽ ይባርካ። ብልቢ ኢና ነመስግነኩም ደጋጊምና። የቐንየልና። ኣብ ካልእ መደብ ብስፍሕ ዝበለ ክንራኸብ ከዓ ተስፋ ንገብር። ኣሜን ኣሜን። ንኹላህና ብሰላም ብሓጎስ ጥዕና ይረኸበና። ጥዕና ናይ ብሓቂ ንኻኩም ግን ንኽሕሰኩም ንኸውን እምበር ሕጂሲ እንታይ እሞ ኣይተዳለና። ኣይተዳለናን። ቁሩብ እኳ ተዳሊና ንኸውን ሃንደበት ኮይንና። እንታይ ረኺብኩም እሞ? ኩሉ ተዳልዩ እኒሀ። የቐንየልና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ድሮ ሰዓት 8:15 ኮይኑ እዩ ዘሎ፣ ናይ ምሸት እዩ ዘሎ። ካሜራማን እንድሕር ደኣ ትሪኣ ሃሊኻ ኮንካ ሞባይለይ። ሕጂ ግን ክትሓድሩ 8:15 ኮይኑ ኣሎ። ሕደሩ። ነኖ ክንከይድ ማማየ፣ ንጎ እንድዩ ዘለና ስራሕ ኮይኑ። እንታይ እሞ እንዳዚ ኣብቲ እንዳዚ ናቶም ኩሉ 8 እዮም ጅምሩ። መብጻሕናኩም። ደሓን ክንከይድ ክንፋነዎም ንክቡራት ተኸታተልትና እሞ ንሕና ከዓ ክንከይድ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ኣቐድም ኣቢለ ዝነገርኩኹም ድሮ ሰዓት 8:15 ኮይኑ ኣሎ። ኣዝዩ ደስ ዝብል መዓልቲ ኢና ውዒልና። ካብ ኣስመራ ክንብገስ ከለና ዳርጋ ሰዓት 9 ናይ ንጎ ኢና ተበጊስና። ብዙሕ ዝሰኣል ነገራት ስለ ዝነበረና፣ ነዚ ዓዲ ኩሉ ክንበጽሖ እውን ስለ ዝነበረና ነዊሕ ዝበለ ግዜ ኢና ወሲድና። ሕጂ ናብ ቦታና ኢና ክንምለስ። ከምዚ ክቡራት ስድራ ቤትና ኣብ ቅድሜኹም ዝብልዎ ዘለዉ፣ ሕደሩ ምሳና ሓዲርኩም ጽባሕ ንጎ ትኸዱ እዮም ዝብሉና ዘለዉ። ተኾነ ግን ዝተፈላለየ ስርሓት ነፍሲ ወከፍና ስለ ዘለና ክንከይድ ኢና። ዘቕረብናልኩም መደብ ናይ ሎማዓንቲ ተሓጒስኩም፣ ዓጊብኩም፣ ከምኡ እውን ገለ ትምህርቲ ረኺብኩም ክትኮኑ ተስፋ ንገብር። ከምቲ ኩሉ ግዜ እንብሎ ጽቡቕ መደባት፣ መሃሪ፣ ኣዘናጋዒ፣ ከምኡ እውን ባህሊ ዘፍልጥን ዘዘኻኽርን መደባት ምቕራብ ናባና፣ ምክትታል ድማ ናባኹም እዩ እሞ ብልቢ ኢና ነመስግነኩም። ኣኣብ ዘለኹሞ ሰላም ሃልዉ። እዚ መደብ እዚ ብጽፉፍ ኣገባብ ናባኹም ንኽሓልፍ ንዝገበሩ ኩሎም ቀረጽቲ ስእሊ፣ ቀራጺ ስእሊ ቢንያም በንጆ ነጋ፣ ከምኡ እውን ህድሞና ቲም ብምዃን ኢና። ምስ ኩሎም ኣባላት ህድሞና ነባሪት፣ ኤዲተራት፣ ኣካየድቲ ስራሕ፣ ኣወሃሃድቲ መደብ ብልቢ ኢና ነመስግነኩም። ኣብ ቀጻሊ ብስፍሕ ዝበለ መደብ ክሳብ ንራኸብ ኣኣብ ዘለኹሞ ሰላም ሃልዉ። ቻው። የቐንየልና።